ወበከመ ዐቀብከነ እምነግህ እስከ ሰብሕ። ወበከመ ዐቀብከነ እምነግህ እስከ ሰብሕ። ዕቀበነ እግዚኦ እምነግህ እስከ ሰብሕ። ዕቀበነ እግዚኦ ሰብሕ እስከ ነግህ። ዕቀበነ እግዚኦ እምሰብሕ እስከ ነግህ። ዕቀበነ እግዚኦ እምሰብሕ እስከ ነግህ። ወበከመ ዐቀብከነ እምነግህ እስከ ሰብሕ። ወበከመ ዐቀብከነ እምነግህ እስከ ሰብሕ። ዕቀበነ እግዚኦ እምሰብሕ እስከ ነግህ። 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 ወበከመ ዐቀብከነ እምነግህ እስከ ሰብሕ። ወበከመ ዐቀብከነ እምነግህ እስከ ሰብሕ። ዕቀበነ እግዚኦ እምሰብሕ እስከ ነግህ። ዕቀበነ እግዚኦ እምሰብሕ እስከ ነግህ። እግዚኦ እምሰብሕ እስከ ነግህ። መዝሙሩ እግዚኣብሔር ዝተመስገነ ይኹን። እንታይ ክንብል ኢና ጸኒሕና? ካበይ ኢና ኣምጺእናዮ? ስለምንታይ ከምኡ ንብል? ቅድስት ቤተ ክርስቲያን ቅዱሳን ኣቦታት ሰሪዖሞ ምግቢ ነፍሲ፣ ምግቢ ስጋ ክኾነና ኩሉ ግዜ ኣብ ስብሐተ ነግህ፣ ኣብ ጸሎተ ሰርክ ዝጽለ ጸሎት እዩ። እሱ ኸዓ ንግሆ ቤተክርስትያን ክንትስእ ከለና፣ ወበከመ ዐቀብከነ እምሰርክ እስከ ነግህ፣ ዕቀበነ እግዚኦ እምነግህ እስከ ሰርክ። እንታይ ማለት እዩ? ልክዕ ከምቲ ሰላም ለይቲ ኣሕዲርካ ናብዚ ብርሃነ መዓልቲ ዘብጻሕካና ነመስግነካ ኣለና። ካብ ንግሆ ክሳብ ምሸት ክትዕቅበና ኸዓ ንምሕጸነካ ኣለና። ምሸት ኣብ ጸሎተ ሰርክ ክኸውን ከሎ ኸዓ፣ ወበከመ ዐቀብከነ እምነግህ እስከ ሰርክ። ልክዕ ካብ ንግሆ ክሳብ ሕጂ ብደሓነ ሰላም ስለ ዝዓቀብካና ነመስግነካ ኣለና። ካብ ምሸት ክሳብ ንግሆ ብደሓነ ሰላም ዓቂብካ ከተሰጋግረና ኸዓ ንምሕጸነካ ኣለና እዩ። ምናልባት ከም ኣብ ንግሆ ዝተሳተፍኩሞ ሰሚዕኩሞ ኣለኹም። ብኸምዚ መልክዕ ኣይኮነን ዝቐርብ። ወበከመ ዐቀብከነ እምሰርክ እስከ ነግህ፣ ዕቀበነ እግዚኦ እምነግህ እስከ ሰርክ። የማነ ጸጋም ንመላልሶ ካብቲ ቀንዲ ናይ ኣምልኾ ጸሎትና እሞ ብሩኽ ምጅማር ይግበረልና። ስለ ዝተፈቕደለይ የመስግን። ንመዝሙር እግዚኣብሔር ጽን ኢልኩም ስለ ዝሰማዕኩሞ፣ ተሲእኩም ብኣንቃዕድዎ ስለ ዘሰነኹሞ ኸዓ ደጊመ የመስግን። ቃለ ህይወት የስምዓልና። ብሩኽ ምጅማር ይግበረልና። ኦኬ፣ ዶክተር ልኡላ ኸዓ ዘረባ ፈቱ ኢላ ሓንቲ ዘረባ ሂባኒ የቐንየለይ። 9GZY303። ማኪና 9GZY303። መኪና ቦታ ዓፂኹም ኣለኹም እሞ ብኽብረትኩም ኣልዕሉልና። ሓራይ። ከመይ ውዒልኩም? ከመይ ጸኒሕኩም? እግዚኣብሔር ኣምላኽ ዝተመስገነ ይኹን። ብሓቂ ጽቡቕ ግዜ እግዚኣብሔር ሂብና፣ ከምዚ ኢልና እዞም ብሩኻት ቤተክርስትያን ከዓ ጽቡቕ ይከናኸኑና ኣለዉ፣ ነመስግኖም። ብፍላይ እተን ኣብ ክሽነ ኮይነን ናይ ብሓቂ ነዚ ጉባኤ ከምዚ ኢሉ ከስተማቕሮ፣ ነዚ ጉባኤ ምእንቲ ክኽእል በብዓይነቱ ምኡዝ ዝኾነ መኣዲ ምግቢ እንዳዳለዋ ዝከናኸናና ዘለዋ ኣዴታትና ኣዚና ኣዚና ነመስግነን። ሕጂ እምበኣር ቀጺልና ዝህልወና መደብ ናይ ተዋህዶ ቲዮሎጂ ቤት ትምህርቲ ኣብ ዝሓለፈ ዓመታት 2 ዓመት ዝወስድ ኮርስ እዩ። ምናልባት ካብኡ ንላዕሊ እውን ወሲዶም ዝውድእዎ ክህልዉ ይኽእሉ እዮም። ወዲኦም ዝተዳለወ ኮርሳት ወዲኦም ዝመፁ ዝምረቑ ተምሃሮ ኣለውና ሎማዓንቲ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ካህናት ይኹን ካብ ዲያቆናት ቤተ ክህነት እውን ዘለዎ ኣዝዩ ደስ ዘብል ምዕባለ የርኢ ኣሎ። ኣብዚ ዓመት እዚ 21፣ 19 ተምሃሮ ነመርቕ ኣለና። 19 ተምሃሮ ኣዝዩ ብዙሕ ምስቲ ዝሓለፈ ዓመታት ዝጸናሕናዮ። ስለዚ እስኪ ብጣቕዒት ናብ ኣምላኽ ነመስግኖ። 19 ተምሃሮ ብሰርቲፊኬት ወይ በቲ ንህቦ ሰርቲፊኬት ይምረቑ ኣለዉ። ካብዚኣቶም፣ ካብዞም 19 ድማ ብኣካል ምሳና ተረኺቦም ዘለዉ ሓሙሽተ ተምሃሮ ኣለዉ። ንዓኣቶም ኣብ ቅድሚ ጉባኤ መጺኦም ሰርቲፊኬቶም ክቕበሉ ብፁዕ ኣቦና ባሪኾም ክህቡልና እዮም። ስለዚ ናብቲ ሰረሞኒ ቅድሚ ምኻድና ግን ብዛዕባ እቲ ቤት ትምህርትን ምስኡ ተኣሳሲሩ ንእሽተይ ናይቲ መመረቕታ ሓንቲ ንእሽተይ ቪድዮ ዝተዳለወት ኣላ። ንሳ ብጽሞና ክንከታተላ ኢና እሞ ብድሕሪኡ ሓውና ፕሮፌሰር ብርሃነ ነቲ ሴረሞኒ ክመርሓና ዕድል ክህቦ እየ። ተመስገን ተመስገን ዘይከምቲ ድኻመይ ከዕበ ጸገማተይ። ብምሕረት ተጠሚተ እተን ጥቕስታት ትሪእወን ዘለኹም ናይቶም ተመረቕቲ ምሩፃት ጥቕስታት ማለት እዩ። ቀስ ኢልኩም ከተንብብወን ማታ ናይ ኣሳራን ቀስ ኢላ ራን ትገብር ዘላ 10 ደቂቃ ክትውዳእ። ኣቦ ቀሺ ገብረሂወት ካብ ፈረንሳ እዩ። ኣቦ ቀሺ ዮናስ ካብ ስዊድን። ኣቦ ቀሺ ተክለሃይማኖት ካብ ናታ እሶም ዝመረፅዋ ጥቕሲ ከዓ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ የሱስ ክሕልዎ እዩ። ፊልጵስዩስ 4:7 ዝመረፅዋ ጥቕሲ እያ። ጌታ ይከኣል። ኣብ መጀመርያ ሞት ኣቢላ። እማሆይ ምላሹ ባህታ፣ እግዚኣብሔር ጓሳይ እዩ፣ ዝጎድለኒ የብለይን፣ ኣብ ልሙዕ ሽኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ ኢለን፣ ኢታይ ዝሃባና እየን። ብጣዕሚ ኢና ነመስግን። ዲያቆን ቢንያም ካብ ሆላንድ። ህድእ በሉ እሞ ኣነ ኣምላኽ ምዃነይ ኣስተብህሉ። ኣብ ማእከል ኣህዛብ ዕልል ክብል፣ ኣብ ምድሪ ዕልል ክብል እየ። ዲያቆን ተስፋኣለም ካብ ጀርመን። መጀመርታ ጥበብ ንእግዚኣብሔር ምፍራህ እዩ። እቲ ቅዱስ ምፍላጥ ከኣ ምስትውዓል እዩ። ምሳሌ 9:10 ናቱ ምንጭ እያ። ኣበባ ምሕረተኣብ ካብ ካናዳ። ዝመረጾ ጥቕሲ ኸኣ እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ዳዊት፣ መዝሙር ዳዊት 118 ቁጽሪ 1። ኤደን በራኺ። ኤደን ኩሉ ግዜ ተምሃሪት እያ። ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ኤፌሶን 4:15። ሓረገወይኒ ኸዓ ካብ ኣሜሪካ። ምሕረቱ ኣይወደአን እሞ ጥራስ ዘይጠፍኣና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃንካ ዓብዪ እዩ ኢላ ኸዓ ካብ ድጉዓ ኤርምያስ ምዕራፍ 3 ቁጽሪ ኣቤል ኣምሃ ካብ ጀርመን። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። ፊልጵስዩስ 4:4። ኣማኑኤል ገርግሽ። ኣማኑኤል ዝመረጸ ካብ ሲያትል ከኣ ጸውዓኒ እሞ እምልሰልካ፣ ዘይትፈልጦ ዓብይን ስዉርን ነገር ከኣ ክነግረካ እየ። ኤፍሬም ኪሮስ ካብ ጀርመን። እንሆ ኣሕዋት ብሓደ ሓቢሮም ክነብሩ ናይ ክንደይ ጥዑም እዩ። ገብረህይወት ብርሃነ። ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወልድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ከዓ። ክብሮም ተወልደ። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰን ኣብ የማን ኣምላኽ ዝተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት። ዕብራውያን 12። ዮሴፍ ምሕረተኣብ። ንስኻትኩም እትጽዕሩን ጾር ዝኸበደኩምን ኩልኹም ናባይ ንዑ፣ ኣነ እውን ከዕርፈኩም እየ። ማቴዎስ 11። ገለገለ ርእይቶታት ካብ ምሩቓት ከዓ። Okay, sorry. I think ኣላ፣ sorry. ኣቶ ቀሺ ዮናስ ዝበልዎ ሓንቲ ግዜ ከይንወስደልኩም ማታን ብጣዕሚ ኢና ነመስግን። እምበር እዚ ናይ ስነ መለኮት ዘይጠቐስናዮም ኣቦታት ስለ ዘለዉ እዮም። ኣቦ ቀሺ ግርማይ ካብ ፈረንሳ፣ ኣቦ ቀሺ ነጸረኣብ ኣለዉ፣ ምሳና ኣለዉ ካብ ከሎ። ኣቦ ቀሺ ግርማይ ከዓ ካብ ፈረንሳ። That was it. ኣዚኣ እና መስለኒ፣ እዚ ናይ ስነ መለኮት፣ ተዋህዶ ስነ መለኮት ትምህርቲ መደብና ንነዊሕ ዓመታት ዝኸደ እዩ። ብዙሕ ሓጎጽጎጽ ነይሩና እዩ። ሕጂ ግን እግዚኣብሔር ይመስገን ስሩዕ ዝኾነ ትምህርቲ ኣብ ዓመት ሰለስተ ሰሚስተር ንህብ። ኣብዚ እዋን እዚ ዳርጋ 160 ተምሃሮ ኣለውና። 18 ኮርሳት ንህብ። ካብዘን 18 ሽዱሽተ ማንዳተሪ እየን፣ እተን ካልኦት ግን ኤሌክቲቭ ማለት እየን። ስለዚ ከም ትሪእዎ ዘለኹም ካብ ኩሉ ዓለም እቲ ግራጁዌሽን ዘሎ። ስለዚ እቲ ናትና ራእይ ኣብዚ ጥረ ጠጠው ዝብል ኣይኮነን። ሕጂ ብዲፕሎማ ጀሚርና ኣለና። ጽባሕ ኣክረዲትድ ጌርና ንዕኡ ናብ ዲግሪ፣ ናብ ማስተርስ፣ ናብ PhD እሞ ከዓ ኣብ ዓድና ዩኒቨርሲቲ ናይ ተዋህዶ ኮሌጅ ሰሪሕና፣ እሱ እዩ እቲ ናትና ራእይ። ስለዚ ናብኡ ክንበጽሕ ኩላትኩም ጸሎት። ሕጂ እምበኣር ኣቦና ምሳና ስለ ዘለዉ እዞም ሕጂ ዝምረቑ ኣሕዋትን ኣዴና ኢታይን ክኣትዉ እሞ ብመዝሙር እናዓጀብናዮም ክመፁ ናብዚ ይዕድሞም ኣለኹ ማለት እዩ። መዝሙር እንታይ ንመርፅ? እስኪ ምርጫ መዝሙር ኣለኩም? ሰናይ፣ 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 ሰናይ። ዘለኹም ኣብዚኣ ክትመፁ ዕድመኩም ኣቦ ቀሺ ቴድሮስ፣ ኣቦ ቀሺ ዲበ፣ መምህር ተኽሉ፣ ኩላትኩም ኣብዚ ዲያቆን ፀሃየ፣ ኔክስት የር ኩላትኩም ከዓ ናታትኩም ጋዋን ሒዝኩም ክትመፁ ተስፋ እገብር። ሕጂ ግን ኩላትኩም ኣብዚኣ ደይቡ እሞ ኣቦ መርጌታ ንስኹም ደጀ ድዑ። ናይቶም መምሃራን እንተዘይብሎ መምሃራን። ሕራይ እምበኣር ሕጂ ናይቲ ዲፕሎማ ፕሮግራም ኣብ ክንህብ ኢና። ኣባታችን ኣቦና ኣቦይ ሽኖዳ ከዓ ክህብዎም እዮም ማለት እዩ። እንዳንበርኩ ምስ ፀዋዕኩን ኩላትና እንዳተኻዕና ንሰደዮም ኣብ ብፁዕ ኣቦና ድማ ነዘን ዲፕሎማ ክህብልና እዮም። እሺ፣ ቀዳማይ ተመራቓይ ናይዚ ዓመት እዚ ቀሲስ ተክለ ሃይማኖት ኣብርሃ። ቀሲስ ነጸረኣብ ገብረማርያም። ሳልሳይ ኣማኑኤል ገብረገርግስ ተኽለኣብ። ቀፂልና ኣደይታይ ምላሹ ባህታ። ኣደይታይ ሰላም በሉ። ድርብ ድርብ ኢና ኣደይታይ ድርብ። ኣነ መን ከለዋ እየን መፂአን ኣብዚ እሞ ኣብዚ ምስ መፃ ግን ጥዒና ኣለዋ ኣደይታይ እሞ ደጊምና ነጣቕዓለን። ቀፂሉ ዘሎ ተመራቓይና መምህር ክብሮም ተወልደ። መምህር ክብሮም። ናይ መወዳእታ ዘላ ዲፕሎማ እዚ ዝምዕድላ ኤደን በራኺ። ኤደን በራኺ ክትብል ስለ ዘይከኣለት ኣብ ክንዳኣ ግን ኣቦና ኣቦይ ቀሺ ጴጥሮስ ክቕበሉና። ሕራይ እምበኣር ናይ ንኩላትና እንደገና ነቶም ሓደስቲ ዝተመረቑ ንኩልኻትኩም ንኩሎም እንደገና ብሓባር ነጨብጭበሎም። ሰናይ ሰናይ ሰናይ። ንዓኒ ንዓኒ። እግዚኣብሔር ይመስገን፣ እግዚኣብሔር ይመስገን። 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 Sorry. እግዚኣብሔር ዝተመቐጠረ ትምህርቲ ዝተረፈ ግን ንሃዝቡ ቀንዲ ኣይኮነን። ኣብ ስደት ብዙሓት ኤርትራን ጉራጌን ኣመሓደርታ ንምስራሕና ቀንዲ ኣይኮነን። እግዚኣብሔር ኣብ ብዙሓት ቤተክርስትያን ሓደ እዩ። ኣብ ዕቤት እውን እግዚኣብሔር ንዓኹም ኣሜን። ክብርን ከዓ ግን ሓንቲ ነገር ኣይ ልጅነት ዝነበረ ንሳ ክትቅረብ ዘለ እያ። ገና 2 ዓመት ተማሂርካ ቀሺ ኣይትበሃልን። ኣብ ምንም ቴዎሎጂ ይኹን ኣብ ምንም ኣካዳሚ ይኹን ኮርስ ይበሃል። ናይ ሸሞንተ ናይ ክርስቶስ ናይ ሓደ ወርሒ ኣብ 3 ወርሒ ኣይተበዝሕ ኮርስ ይበሃል። 2 ዓመት ዝኣክል ግን ኮርስ ኣይበሃልን። ኣብዚ ጸገም ኣሎ። ኣብ ምንም ቴዎሎጂ ይኹን ኣብ ምንም ዩኒቨርሲቲ ይኹን ካብ 3 ወርሒ ንላዕሊ ኮርስ ኣይበሃልን። ኮርስ 3 ዓመት ተማሂርካ ክትረኽብ ግን ኣነ ደስ ይበለኒ። ኦኬ። 2 ዓመት ኣቕርቡ፣ ኣቕርቡ። ኣቕርብ ኣብሉ፣ ኣብሉ። ምክንያቱ እዚኣ ሲ ኮርስ ወስዶ ኣለኹ መለኮ ኮርስ ይኽበል ኮርስ 3 ወርሒ ካብኡ ንላዕሊ ኮርስ ኣይበሃልን። ወይ ዲፕሎማ ክበሃሉ ወይ ከዓ ዲፕሎማ እዩ፣ ዲፕሎማ። ኮርስ መፅሓፍ 2 ዓመት ሲ ኮርስ ክበሃሉ ንዓይ ኣይተሓደለይ ክእረም ኣለዎ። ኣብ ቃልሲ ኣብ ጽሑፍ ኣይኮን፣ ጽሑፍ ኣይኮን። ሓቅኹም ጽቡቕ ኣሎ። ጽቡቕ ኣለኹም ኣቦና። እግዚኣብሔር ይመስገን። ንተመረቕቲ ሶሪ፣ ኣብዚ ኮፍ ዝበሉ መስለካ። ኣረ፣ ንተመረቕቲ እንኳዕ ሓጎሰኩም። መጀመርታ እሞ እንኳዕ ኣብዚ ኣብጽሓኩም፣ እንኳዕ ፍረ ጻማኹም መዛዘሚ ክትርእዩ ኣብቅዓኩም። ቀጺለ ንእሽተይ ብዛዕባ እቲ ቤት ትምህርቲ ቴዎሎጂ፣ ከምዚ ዶክተር ብርሃነ ንእሽተይ ተናኺፍዎ ዝነበረ፣ ኣብ ውሽጢ 2 ዓመት ክውዳእ ዝኽእል 18 ኮርሳት ምስ ፈጸምካ ዝውዳእ ናይ ዲፕሎማ ፕሮግራም እዩ ዘለዎ። ካብኡ ንላዕሊ ኮርሳት እውን ኣለና፣ ግን ነቲ መመረቕታ ክተማልኦ እንተኾንካ እቲ 18 ኮርሳት ክትወስድ ኣለካ ማለት እዩ። ስለዚ ከመይ ጌርና ኢና ክንኣቱ ንኽእል፣ ናብቲ ቤት ትምህርቲ ክንምዝገብ ንኽእል ትብሉ፣ በብእዋኑ ኣብቲ ቲቪ ተዋህዶ ወይ ናይ ዩቱብ ቻነል ተዋህዶ ቲቪ ዝብል ቀጻሊ ይመጽእ እዩ። ካብኡ ሓሊፉ ኣብ tewahedo.org ብዛዕባ እቲ ቤት ትምህርቲ ሓበሬታታት ክትረኽቡ ትኽእሉ ኢኹም። tewahedo.org ትብል ዌብሳይትና ማለት እዩ። ምናልባት ብኣካል ክትረኽብዎም ትኽእሉ ዶክተር ብርሃነ ፖይንት ማን ኣሎ፣ ናይቲ ቤት ትምህርቲ ዳይሬክተርና እዩ ማለት እዩ። ብናይ ስቱደንት ኣፌርስ እውን ምናልባት ካልኦት ኣለዉ። ንዝኾነ ግን ምእንቲ ክጥዕመኩም ናይ ዶክተር ብርሃነ ቴሌፎን ረኺብኩም ክትሓቱ ትኽእሉ ኢኹም። ናብ መን ከም ትኸዱ ድማ ክሕብረኩም እዩ ማለት እዩ። ስለዚ ኩሉ ሰብ ክመሃር፣ ኩሉ ሰብ ድማ ፍልጠት ክዓጥቕ፣ እቲ ቤት ትምህርቲ ይኸይድ ይህብ ስለ ዘሎ እቲ ቤት ትምህርትታት ክትካፈልዎ ብጣዕሚ ብዙሓት ሰባት፣ ብጣዕሚ ብጣዕሚ ብዙሓት ሰባት ይርብሑ ኣለዉ። ስለዚ ኩላህና ከምቲ ቃል እግዚኣብሔር ዝብለና ፍልጠት የናግፍ። ፍልጠት እንታይ ዝገብር? የናግፍ ስለ ዝኾነ ኩላህና ፍልጠት ክንዓጥቕ ዕድመና እዩ። ነተባብዓኩም ድማ ነተን ቤተክርስትያናት እውን ሓገዝ እዩ። ነተን ዘለዋና ቤተክርስትያናት ናይ ቤት ትምህርቲ ሰንበት መምሃራን ኮይና ዲና ክንምህር፣ ነቶም ኣቦታት ክንድግፎም ብጣዕሚ ዓቢ ሓገዝ ስለ ዝኾነ ኩላትኩም ኣብቲ ቤት ትምህርቲ ዘይተመዝገብኩም ዘለኹም ክትምዝገቡ ነተባብዓኩም ማለት እዩ። እሞ እግዚኣብሔር ከም ዝበለ ዕድል ስለ ዝሃበና ነመስግኖ። ኣብ ጸሎትኩም ከዓ ዘክርዎ፣ ብዙሕ ስራሕ ክሰርሕ፣ ብዙሕ ተወፈይቲ ዝኾኑ ኣገልገልቲ ክረኽበና። ወዲእና ኣለና። Okay. We have time. እሞ ምናልባት ካብዞም ተመሪቖም ዘለዉ ኣብ ማእኸልና ዘለዉ ቁርጢ ዝኾነ ምስክርነት ክትብልዎ ትኽእሉ እንተልዩ ዕድል ክንህበኩም ንኽእል ኢና። ኣነስ በቃ ምስጋና እንታይ ክብል፣ እግዚኣብሔር ይመስገን። ንብሓቂ ካብ ልበይ ንእግዚኣብሔር ኣመስግኖ። ኣብዚ ከምዚ ዝበለ ስታይ ክበፅሕ እግዚኣብሔር ዝደገፈኒ ምስጋና ክብርን ንዕኡ ይኹን። ኣብ ትሕቲኡ ከዓ ነቶም ኣቦታት ነዚ ኮሌጅ እዚ ክንመሃር ድሉዋት ዝገበሩና፣ ዝሓገዙና፣ ዝመሃሩና፣ ለይትን መዓልትን ናብርኦም ስርሖም ገዲፎም ንዓና ክሕግዙ ዝወርሑን ዘለዉ ስጋብ ሕጂ ብጣዕሚ ካብ ልቢ ኣመስግኖም። ምስጋና ጥራሕ ዘለኒ። ሓሲቦም ጥራሕ ዘይኮኑስ ኣብ ግብሪ ስለ ዘውዓልዎ፣ እሞ ከዓ ብቋንቋና። ስለዚ ብጣዕሚ ተሓጒሰ፣ ኣመስጊነ። ሓሲበዮ ትኬት ቆሪፅና ገለ ተዳሊና ከለና ኣጋጣሚ ከዓ ሕማም መፅያ፣ ነቲ ናይ ፀላኢ ኣሽሙ ከዓ ኣምላኽ ስዒሩ ኣብዚ ስለ ዝሓወሰኒ ምስጋና ክብርን ንዕኡ። ወርሕን ክልተ ቅነን ደቂሰ፣ ሕጂ ግን ኣለኹ ማእኸልኩም ማለት እዩ። ሕጂ እንታይ እቲ ኣነ ቁሩብ ክብሎ ዝኽእልሲ፣ ኣነ ኣይተማሃርኩን፣ መሃይምነት ጥራሕ እየ ኣብ ዓድና ማለት እዩ። መሃይምነት ሓንቲ ዓመት ተማሂረ ኣይተማሃርኩን። ኣብዚኣ ግን ኣብ ርእሲኡ ግን እንታይ ባዕለይ ዝብለሉ ቃለሰሉ ስለ ዝነበርኩ ነቲ ቃላት መፅሓፍ ቅዱስ የንብብ ነይረ፣ እግዚኣብሔር ይመስገን ማለት እዩ። ኣብዚኣ ከዓ ብዓቕመይ ምስ ረኣኽዋ ብትግርኛ ብጣዕሚ ተሓጒሰ። ሳላ እዞም ኣሕዋተይ ምሳይ ዘለዉ ብዓለምና ነይሮም ኩሎም ኣጆኺ እንዳበሉ ማለት እዩ፣ እንዳሓገዙኒ፣ ምስኦም ከዓ ክምረቕ ደው ኢለ ምህላወይሲ ብጣዕሚ ገርመኒ። ምስቶም መምሃራነይ ሓገዝተይሲ ጠጠው ምባለይ ብጣዕሚ ጸጋ ናይ እግዚኣብሔር እዩ፣ ምስጋና ንኣምላኽ ይኹን ማለት እዩ። ተወሳኺ ክዛረበላ ዝደሊ ኣብቲ ናይ ቴዎሎጂ ክልተ መደብ እዩ ዘለና። እቲ ሓደ መደብ ናይ ዲፕሎማ ፕሮግራም እዩ። እቲ ሓደ መደብ ከዓ ናይ ፍልጠት እዩ። እቶም ንፍልጠት ዝመሃሩ ዲፕሎማ ኣይወስዱን እዮም፣ እንታይ ደኣስ ፍልጠት ጥራሕ ይመሃሩ ማለት። ካብዞም 19 ተመሪቖም ዘለዉ ዝወዱ ንፍልጠት ጥራሕ ከዓ ልዕሊ 30 ኣለውና ማለት እዩ። ንሳቶም ግን ንፍልጠት እንድሕር ኮይኑ ፈተና ኣይፍተኑን እዮም፣ ዕዮ ገዛ ኣይሰርሑን እዮም። ስለዚ ኣዴታይ ዕዮ ገዛ ሰሪሐን፣ ፈተና ተፈቲነን ሓሊፈን፣ ዕዮ ገዛ ብዝግቡእ ሰሪሐን ስለ ዝወደኣ ከዓ ካልኣይ ዓወት ማለት እዩ። እምበር ካብቲ ካልእ ሕራይ። ብፁዕ ኣቦና ኣቡነ ሲኖዳ፣ ድማ ኣቦታት፣ ኣዒንተ እግዚኣብሔር ኣቦታት ካህናት፣ ኩልኹም ስድራ ቤት እግዚኣብሔር ከመይ ኣለኹም? ከመይ ትኾኑ? እግዚኣብሔር ኣምላኽና ክብርን ምስጋናን ንዕኡ ይኹኖ። እዚ ትምህርቲ እዚ ናይ ብሓቂ ንቤተ ክርስቲያን ብርሃን እዩ፣ ንቤተ ክርስቲያን ዓይኒ እዩ። ናይ ብሓቂ ኣብዚ ኣነ ከምቲ ኣዴና ዝበሎ ንእግዚኣብሔር ኣመስጊኖ፣ እግዚኣብሔር ምስጋና ይኹኖ። ካብኡ ዝብሎ ንህዝቢ ናይ ምትብባዕ ሓሳብ እዩ ዘለና። ኣነ ኩላትና መብዛሕትና ንቤተ ክርስቲያን ከም ሓንቲ ውስን ዝበለት ጌርና ኢና ንሪኣ። እዚ ትምህርቲ እዚ ሃዋርያዊ ትምህርቲ እዩ፣ ናይ ቤተ ክርስቲያን ትምህርቲ እዩ። ኩላትና ኣብዚ ትምህርቲ እዚ ክንሳተፍ ከለና እቲ ሓደ ንኩላትና ዘሰማምዕ ነገር እንረኽቦ እንታይ እዩ? ሚዛናዊ ዝኾነ ሓሳብ ትሕዝ ኢኻ። ኣዝዩ ሚዛናዊ ዝኾነ ሓሳብ፣ ምስ ኩሉ ሰብ ተቐራሪብካ ትዘራረበሉ፣ ምስ ኩሉ ሰብ ተቐራሪብካ ትረዳድኣሉ፣ ሓሳባት ትሕዝ ኢኻ። ኣብ ሓደ ሓሳብ ጥራይ ኣይትውሰንን ኢኻ። ቤተ ክርስቲያን ኣዝያ ሰፋሕ ምዃና ትፈልጥ። ቤተ ክርስቲያን ከምቲ ኣቦታትና ብግእዛዊ ቋንቋ ኣጽናፋዊት ዝብልዋ፣ ቤተ ክርስቲያን ብሓቂ ከምኡ ምዃና ኢኻ ትርዳእ ኣብዚ ትምህርቲ እዚ ማለት እዩ። ስለዚ ናይ ብሓቂ እዚ ትምህርቲ እዚ ኣዝዩ ጠቓሚ እዩ። እግዚኣብሔር ይመስገን። እዞም መማህራን ኣብ ሓንቲ መዓልቲ 3 ሰዓት፣ ልዕሊ 2 ሰዓት ኢና ንመሃር ማለት እዩ። ሕጂ ብድሕሪኡ ክልተ ክላስ ኣብ ሓደ መዓልቲ እንተለካ፣ ክልተ ክላስ ትወስድ ተኾንካ፣ ግዴታ እዩ እቶም መምሃራን ነቲ ሓደ ክላስ ቦታ ክገድፍሉ ስለ ዘለዎም፣ ካብ 2 ሰዓት ክሳብ 2 ሰዓትን ፈረቓን ኣሎ። ኣብ ገለገለ ንወስዶ ዝነበርና ክላሳት ግን ብድሕረኻ ዝመፁ ተምሃሮ ተዘየልዮም ግን 3 ሰዓት ንመሃረሉ ግዜ ነይሩ። ስለዚ ብጣዕሚ እንድሕር ልቢ ኢልና ነቲ ትምህርቲ ተኸታቲልና ብጣዕሚ ኣዝዩ ኣገዳሲ እዩ እሞ ናይ ብሓቂ ካብቲ ናተይ ዝረኣኽዎ ዝተጠቀምኩሉ ንኩልኹም፣ እቲ ናተይ ሰናይ ኣብ ህይወተይ ዝረኣኽዎ ንዓኹም ስለ ዝምነየልኩም ኩልኹም ኣብዚ ትምህርቲ እዚ ክትሳተፉ በዚ ሓደራ ይብል። ንመምሃራንና፣ ንቤተ ክርስቲያንና፣ ነቦታትና እግዚኣብሔር ብምሕረቱ ይዓቅበልና። ኣዝየ ዘመስግን መምሃራን፣ እግዚኣብሔር የኽብረልና። መጀመርያ እግዚኣብሔር ኣምላኽና ነዛ ደቂቕ ነዛ ሰዓት ዝሃበና ክብሪ ምስጋና ይኹን። ናይ ብሓቂ እግዚኣብሔር ክኸብር ከሎ ክንደይ ሰናይ እዩ ማለት እዩ። ኣነ ክብሎ ዝደሊ መጀመርያ ከመስግን ዝደሊ ናይ ኣደይታይ ማለት እዩ። ቅድሚ ኣደይታይ፣ በቲ ሓደ ኣብ ኣሜሪካ ኮንካ ኩሉ ዓለም መኒንካ ምንኩስና ኩላትኩም ትፈልጦ ኢኹም ማለት እዩ። ምንኩስና ምምናን ማለት እቲ ዝዓበየ ነገር እዩ። ኣብቲ ርእሲ ምንኩስና ከዓ ደጊም ኣኽሊል ተቐቢለ ኣኽለኒ ምስ ኣምላኸይ ዘይኮነስ ክፈልጥ ኣለኒ፣ ክመሃር ኣለኒ ኢለን ካብ ምንባብ ጀሚረን ክመሃራ ከለዋ ንዓና ኣርኣያ ሓባ ዝኾና እየን። በዚ ክጅምር ደሊ። ብምቕፃል መምሃራን፣ ካብዞም መምሃራን እንታይ ተማሂርካ እንተኢልኩም፣ ፍቕሪ ትሕትና ተማሂረ። ፍቕሪ እየ ተማሂረ። እዞም ደቀይ፣ ኣደይ፣ ከምዚ እንዳበሉ ፍሉይ ፍቕሪ እየ ተማሂረ ማለት እዩ። እዞም ደቀይ ደስ ዝብለኒ ቃል ከኣ፣ ተማሃርኩሞ ትምህርቲ ሲ መከራኸሪ ከይትገብሩ፣ ንህይወትኩም ዘሐድስ ግበሩ ዝብል ልዕሊ ኩሉ ደስ ዝብለኒ። ኣብ ዘመን እዚ ኩላትና ንሪኦ ኢና። ዘዝተማሃረስ ክካታዕን ኣብ ዘይደልዮ፣ እዚኦም ግን ንህይወት መጀመርያ ንህይወትና ከም ዝኸውን እዩ። እንደገና ከዓ ኣብቲ ናብ ሕልፊ ጅምር ኣብ ዘበልናሉ ዲቁናስ እቲ መድረኽ ቀልጢፉ ስለ ዝተዋህበና ንነብስናስ መምሃራን ኢና ንገብራ ነርና። ሕጂ ግን ኣብዚ ምስ በጻሕኩስ ገና ተምሃራይ ከም ዘለኹ ነብሰይ ፈሊጠ። ገና ዘይበጻሕክዎ ነገር ምስጢር ናይ እግዚኣብሔር ሲ ለከ ከም ቃላት ዝፈልጦ ነገር ሲ ገለ ታሪኽ ክነግሩና ከለዉ ኣቦታትናስ ዮሃንስ ሲ ብዛዕባ ቀዳማይ መጀመርያ ኣምላኽ ነበረ፣ ኣምላኽ ከዓ መጀመርያ ቃል ነበረ፣ ቃል ኣምላኽ ነበረ ኢሉ ክጽሕፍ ከሎ ሲ ሓደ ብምሳሌስ ብእንቋቑሖ ገይሩ ንባሕሪ ምስ ረኣየስ፣ "እንታይ ትገብር ኣለኻስ? ከመይ ጌርካ እዚ ክትውድኦ ኢኻ?" ኢሉ ምስ ሓተቶ ኢሎም ካብ ኣቦታት ዝወሰደ፣ "ዋ፣ ንስኻ ከማን ሰማይ ምድሪ ቃላት ቃል ነበረ ጀሚርካ ነዚ ነገር ክትውድኦ ትኽእል ዲኻ? ዘይምርምር ዘይብጻሕ ነገር" ኢሉ ኢሎም ብምስላ ይዛረቡ። እቲ ቃል ኣምላኽ ሲ ገና ነዊሕ ጉዕዞ ከም ዘለኒ፣ ገና ከም ዘይጀመርኩ ንነብሰይ፣ ብዝያዳ ከዓ ከም ዘይፈልጥ ንነብሰይ ይፈልጥ እያ ማለት እዩ። ስለዚ ዓሚቕ ስለ ዝኾነ ልዕሊ ኩሉ ከዓ ፍቕሪ ከዓ ተማሂረ። ብሕልፊ ኣሕዋት ኢና ኮይኑ፣ ብሕልፊ ግሩፕ ዲስካሽን ትብል ዘላ፣ እቶም ዘለኩም፣ እቶም ዘይብልኩም ከዓ የገዛ፣ እቶም መምሃራን ይቕረታ፣ ዲስካሽን ክገብሩና ከለዉ ሲ በቃ ኣሕዋት። ሕጂ ዘሰክፍ የብልናን፣ ተምሃሮና ኣለዉ። ዝኾነ ስቴት ከድና ኣብቲ ተምሃሮ መማህርትና ኢና መዕረፊ ገዛ ንረክብ ማለት እዩ። እዚ ነገር እዩ። ብሕልፊ እዚ ክጅምሮ ከለኹ ኦልሞስት ዳርጋ ናብ ሳልሳይ ዓመት ከይደ ኣሎ። ብዙሕ ፈታኒ ህይወት ነይሩ ማለት እዩ። ኣዝየ ዝፈትዎ ሓወይ እውን ተፈሊዩኒ ማለት እዩ። ግን ከቋርጾ የብለይን ማለት እዩ። ስለዚ በጃኹም ነቲ እምነትና ክንዕቅባ እንተኾይና ክንፈልጥ ኣለና። ክንፈልጥ ኮይና ከዓ ዝወሃበና ጉዕዞ ክንምሃር ኣለና። ልዕሊ ኩሉ ከዓ ክርክር ካባና ይጥፋእ። ሓድነትን ምትሕልላይን ከዓ ይሃሉ። የቐንየለይ፣ ዘረባ ብዙሕ። ይመስገን። ንኩልኩም ኣቦታት ካህናት እግዚኣብሔር ይመስገን። ነቲ ነምልኾ ኣምላኽ ንክርስቶስ ጎይታና ንኽንጥምቶ፣ ክርስቶስ መን ምዃኑ ብባህሪ ኣምላኽ ብቑሩብ ንኽንፈልጦ እዚ ትምህርቲ እዚ ዓብዪ ዓብዪ ሓጋዚ እዩ። ልዕሊ ኩሉ ኸዓ ነቦታትና ካህናት ነቶም ዝጓስዩና ምእንቲ ክሕሾም ክንመሃር ይግባኣና። ከምዚ ሓረስታይሲ ኣብ ሓደ ተዘሪኡ ዘይፈልጥ ተጸጊኡ ዘይፈልጥ ግራት ሕረስ ተልካዮስ ኣብኡ እዩ ዶኽ ክብል ዝሓኪ፣ ፍረ እውን ኣይረኽበሉን። ሕጂ ንሕና እንተተማሂርና እውን ነቶም ዝጓስዩና ዘለዉ እዚ ኩሉ ናይ ኣሜሪካ ዘሎ ዲፊካልቲስ ማለት ኩሉ ዘሎ ጸገማት ኣቦታትና ንዓና ምህሩና ንዓና ንኽጓስዩና ንሕና ኸዓ ቁሩብ ልምልም ኢልና ክንጸንሕ ክንመሃሮ ዝግባኣና እዩ። ልዕሊ ኩሉ ኸዓ ነቶም ዴዲኬትድ ዝኾኑ መምሃራን ብጣዕሚ የመስግን። ሓንቲ ብዝተማሃርኳ ነገር ግን እንታይ እዩ? ብዓቕመይ ቁሩብ ነቦና ሓግዞም ነይረ ኣገልግሎት ትምህርቲ፣ ግን ኣብዚኣ ዝፈለጥኩላ ናይ ቤተ ክርስቲያንና ትምህርቲ ሓንቲ ከም ዘይፈልጥ እየ ፈሊጠ። ብዙሕ ብዙሕ ነገራት ከም ዘሎ እግዚኣብሔር ከዓ እሙን እዩ። ከምቲ ዝብልዎ ዘለዉ ናብ ዲግሪ ናብ ካልእ ዘሎ ፕሮግራም ክመፀና ከዓ ብተስፋ ፅበ። የቐንየለይ። መጀመርያ ክብሪ ምስጋና ንእግዚኣብሔር ይኹን። ቀፂለ ድማ ንዓኹም ክሓጎሰኩም መምሃራን ኣቦታት። እዚ ክትዳሎ ቀሊል ኣይኮነን። መፅሓፍ ኣዳልዮም፣ መፅሓፍ ተርኪቦም፣ ብግብርን ብኣካል ብቲዮሪን ትምሃሩና። መጀመርያ ንስኹም ከዓ እንኳዕ ሓጎሰኩም። ቀሊል ኣይኮነን። ኮሌጅ ልክዕ ከምቲ ካልኦት ኮሌጃት ኩሉ ስነ ስርዓት በቲ ስታይል ዝኸደ፣ እቲ ትምህርቲ ንሕና ክስታይ ሃሊና ዘይኮነሲ ኣጆኹም ትኽእሉ ኢኹም እንዳተባሃልና ኢና ኣብዚ በፂሕና። ንኩሉ ከዓ ክፉት እዩ። ብዙሕ ብዙሕ ኢኻ ትመሃር። ካብ ኩሉ ከዓኒ ከምዚ ኣቦና ዝበልዎ ዝበዝሑ ኣቦታት ትሕትና ሪኦምና እዮም። ብፍላይ ኣቦና ጌታ ሰላም ክብሉኻ ከለዉ ወሪድሎም ሰላም ናይ ቴዎሎጂያን ገለ ይብሉኻ። ከጀመርና ኢና፣ ንሕናስ ገና እውን ኣይጀመርናን ኣለና። ዓብዪ ዓብዪ መተባብዒ። ደሓር ኣብ ተማሂርና ፍርቂ ምስ በፃሕናሲ ወላ ሓንቲ ክስታይ ኣይረኣኹን። ንሓደ መምህርና ካብኦም ሓቲተዮ። ከምዚ ኣሎ ግን ፍርቂ በፂሕናሲ እንታይ ኢና ግን ወላ ሓንቲ ትስምዓኒ የለን ገለ ኢሎም። ኣብ እግዚኣብሔር ኣብ ትበፅሓሉ ኩሉ ግዜ ባዶ ምዃንካ እዩ ዝርዳእካ። እግዚኣብሔር ካብ ልዑል ምዃኑ ሽዑ ኢኻ ትፈልጥ እሞኒ ቀዳምነት ንእግዚኣብሔር ምዃኑ ከዓ እስኻ ባዶ በቃ ብዘይ እግዚኣብሔር ወላ ሓንቲ ክንገብር ኣይንኽእልን ኢና። ኣነ ከዓ ክንመሃር ትሕትና ፍቕራ ብዓብዩ። እሞ መወዳእታ ኣቦና መሪጌታ ንእሽተይ ክብል እየ። እግዚኣብሔር ዝተመስገነ ይኹን። ጎይታ የሱስ ክርስቶስ እስመ ብዙኃን ነቢያት ወጻድቃን ፈተዉ ይርአዩ ኣንትሙ ዘትርእዩ ወኢሰምዑ ወፈተዉ ይርአዩ ኣንትሙ ዘትርእዩ ወኢርእዩ። ብዙሓት ነዚ ንስኻትኩም ትርእይዎ ዘለኹም ክርእዩ ሃረር ኢሎም ግን ኣይረኣዩን እዩ። እዚ ዕድል ስለ ዘይነበረ ብፁዕ ኣቡና ኣቦና ኣቡነ ሽኖዳ ኣዲስ ኣበባ ከይዶም እዮም ቴዎሎጂ ተማሂሮም ማለት እዩ። እንታይ እዩ ኣብቲ ግዜ እቲ ከምዚ ስለ ዘይነበረ እዩ። መጀመርያ ነዚ ዘርኣየና ንእግዚኣብሔር ናይ ባህሪ ምስጋና ኣብፅሓዮ። ካልኣይ ከዓ ኣብ ኢሳያስ 32:8 እንታይ ይብል? ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ፀኒዑ ይነብር እዩ። ንከምዚ ክህሉ ዝሓሰቡ፣ ዝፀዓሩ፣ ዝደኸሙ፣ ዝፅዕሩ ዘለዉ ቁፅሪ ይብሎምን ማለት እዩ። እዚኦም ሕጂ ኣብዚ መድረኽ ትርእዩና ዘለኹም ዕፅፌና ለይትን መዓልትን ዝሰርሑ። ብሽም ኩሎም ወኪለ ግን ንሓውና ዲያቆን ፕሮፌሰር ብርሃነ ነታ ዝብላ ዝገብራ ማለት እዩ። ጉልበቱ፣ ገንዘቡ፣ ሞይኡ በቃ ንሓንቲ ራእይ ዝኸፍል ኩሎም ብስም ኩሎም እቶም ኣብቲ ውሽጢ ዘገልግሉ ዘለዉ ነዚ ኩሉ ዲፕሎማ ዘዳለዉ ንስኻትኩም ዘይትርእይዎ እግዚኣብሔር ዝርእዮ፣ እንኳዕ መጎሰኩም እብሎም ማለት እዩ። ካልእ ብዙሕ ኣብቲ ተኣሽሙ ምስ ጀመርና ብዛዕባ ኣደ ኢታይ ብዙሓት ኣዴታት፣ ብዙሓት ኣሕዋት ክሓታኒ ከለዋ፣ እዋ፣ ፈላሲት ደኣ፣ ፈላሲ ዶ መሃር እዩ ብዙሕ ዝብል፣ ንዐአን ምስ ረኣና ኢና ጀሚርና ዝብላ ብዙሕ ብርሃን ኮንክናና ኢኽን እሞ፣ እግዚኣብሔር ብስምክን ንኣምላኽ ነመስግኖ እዩ። ኣቦታትና እዞም ትሪእዎም ዘለኹም ኣቦ ቀሺ ነጸረኣብ፣ ኣቦ ቀሺ ተክለ ሃይማኖት፣ ካልኦት እውን ብተስፋ ዝኾነና በዓል ቆሞስ ኣቦና ተክለ ሃይማኖት፣ በዓል ቆሞስ ኣባ ኪሮስ ከይተረፈ ነቲ በረኸት ንምሃብ ንምትብባዕ ዝኣትዉ፣ ናይ ብሓቂ ነቲ ጉባኤ ዓቢ ግርማ ዓቢ ብርሃን ኮይኖም እዮም እሞ፣ ብስሞም ከዓ ንኣምላኽና ነመስግኖ እዩ። ካልእ ብዙሓት ማያውያን ብዙሕ ፃዕሪ ዘለዎን ማለት እዩ። ምናልባት ክእርሙኒ እዮም በዓል ዶክተር ኣበባ ካብ ቶሮንቶ ካብ ካናዳ፣ ብዙሕ ስራሕ ዘለዋ እኩል ዝኾነ ፍልጠት ዘለዋ እያ ማለት እዩ። ግን ነቲ ጉባኤ ንደቀይን ንኣሕዋተይን ኣብነት ክኸውን ምስቲ ኩሉ ፃዕሪ ዘለዋ ምስቲ ኩሉ ፃዕሪ ጀሚራ ምፍፃማ ከዓ ብስም ኩለን ኣዴታትና ከዓ ንኣምላኽና ነመስግኖ እዩ። ካልእ ብዙሓት ኣደ ቆልዑ ኣብ መንጎ እቲ ናይ ዙም ትሪእዎ ቆልዑት እንዳበኸዩ ጫቕ እንዳበሉ በቲ ቆልዓ እንዳሓዛ በቲ ዝወድኣ ከዓ ናይ ብሓቂ ንኣምላኽና ነመስግኖ እዩ። እዚ ኩሉ ናብ ምንታይ ንምስግጋር እዩ? ክብሪ ንኣምላኽ ይኹን። ኣነ ካብ 2003 ክሳብ 2013 ኣብ ክፍሊ መንፈሳዊ ትምህርቲ ሰሪሐ ኣገልጊለ ተገልጊለ እዩ። ብዙሓት ናይ እግዚኣብሔር ፍቓድ ኮይኑ ብዙሓት ብኣቋቋም፣ ብቕኔ፣ ብመዝገብ፣ ብድጓ፣ ብትርጓሜ መጻሕፍቲ ልዕሊ 70 ዝኾኑ ብሞያ ተመሪቖም እዮም። እታ ዝብህጋ ዝነበርኩ ሓንቲ መዓልቲ ናይ መጀመርያ ግዜ ኣመሪቓ ክሪኣ ዝነበርኩ መንፈሳዊ ትምህርቲ ግን እግዚኣብሔር ኣይፈቐዶን። ሓንቲ መዓልቲ ከየመረቐት ተወፂኦ ማለት እዩ። ግን እግዚኣብሔር ጎደሎ ህያብ የብሉን። እግዚኣብሔር በየናይ ይምልኦ እቲ ጎደሎ። ሕጂ ኸዓ ብኸምዚ ተመሊኡ ክሪኦ ከለኹ ሓጎሰይ ወሰን የብሉን። እታ ሕድሪ ክብላ ዝደሊ ግን፣ ሕድሪ ክብላ ዝደሊ ደቅና ክሓትና ከለዉ ስቕ በላ እቲ ቆልዓ ከምኡ ይሕተትኒ ነውሪ እዩ። ነውሪ እቲ ቆልዓ እንተዳልናዮም ደቅና ክነጥፍኦም ኢና ማለት እዩ። ማዕረ ማዕረ እቲ ትምህርቲ ዝመሃርዎ እንድሕር ክንምህሮም ክኢልና። ንሳ ኸ እንታይ ማለት እያ? ኣዴታት ክመሃራ እንተኽኢለን። ሓውና ፕሮፌሰር እንታይ ኢሉ? ንፍልጠት ዝኣትዉ ኣለዉ ኢሉ፣ ንሰርቲፊኬት፣ ንዲፕሎማ፣ ንድግሪ ከዓ ዝኣትዉ ኣለዉ ኢሉ። ስለዚ ዋላ ብኣትና ንእሽተይ ፍልጠት እንተ ደኣ ፈሊጥና፣ እዚ ዓቢ ነገር እዩ እሞ፣ ሸለል ከይንብሎ፣ ክንሳተፎ፣ በብዓቕምና ክንሳተፎ፣ ንዘይፈልጡ ከዓ ንኽኣትዋ ክመሃራ እዩ። ንኽመሃራ እቲ ሓይሊ ናይ ግብፃዊት ቤተክርስትያን፣ እታ ሰበይቲ፣ እቲ ሰብኣይ፣ እቲ ወዲ፣ እቲ ጓል ፍልጠቶም ማዕረ እዩ። እቲ ካህን፣ እቲ ዲያቆን ብማዕርግ ጥራይ ዝበፅሖ እምበር ብፍልጠት ማዕረ እዩ ማለት እዩ። ስለዚ ንፍልጠት ዘለዎ፣ ራእይ ዘለዎ ሰብ ክትመርሕ ከዓ ቀሊል ነገር ንገብሮ ማለት እዩ። ስለዚ እታ ብስም ክፍሊ ትምህርቲ ሓደራ ዝብላ፣ ፍልጠት ሓይሊ እዩ። እታ ቤተክርስትያን ሰሪዓቶ ዘላ እዚ ኣፍ ደገ ቀሊል ኣይኮነን እሞ፣ ነብስና ክነኣቱ፣ ነተን ካልኦት ከዓ ከነተባብዕ፣ ናይ ብሓቂ ስራሕ ናይዞም ኣቦታት ተሪኢኹሞስ ቤተክርስትያን ኣሎ፣ ዕለታዊ መነባብሮኦም ስራሕ ኣሎ። ናይ ብሓቂ ክንደኦም እየ ኣነ፣ ጸሎት ክገብሩልና 10 ደቂቕ ክኸውን ከሎ ኣቦ ቀሺ ነጸረኣብ ኣሎ፣ ኣቦ ቀሺ ተክለ ሃይማኖት ክትብል ከሎ ብስራሕ ስለ ዝውጠጡ፣ ብሓዘን ብሞት ስለ ዝውጠጡ ኣብ መንጎ ወፂኦም ትሪኦም። ኣቦ ቀሺ ወፂኦም ደኣ ከይኮኑ ሕጂ ክሳብ ክንደይ እዚ ኩሉ ግን ነቲ ድልየት ኣይዓገቶን እሞ ዘረባ ከየንውሓልኩም ነዚ ዘርኣየና ክብሪ ናይ ባህሪ ምስጋና ኣብፅሓዮ። እዚ ፍረ እዚ ከዓ ብዘረባ ዘይኮነስ ከም ዝብለኩም ሰብ ራእይ ከይደቀሱ እንዳሓሩ ብግዜኦም ብጉልበቶም እናሰርሑ ማለት እዩ። ደጊመ ክብሎ ዝደሊ ሓውና ፕሮፌሰር ብርሃነ ኣብታ ስርሑ ንሓንቲ ሰዓት ክንደይ ይኽፈል ይፈልጥ፣ ኣርጊጹ እዩ ዝፈልጥ ማለት እዩ። 24 ሰዓት ናብ ቤተክርስትያን ግን ንራእይ ዝሰርሕ ዘሎ እሞ ነቶም ሰብ ራእይ ኣሰኣሰሮም ክንስዕብ ከዓ እግዚኣብሔር ይሓግዘና። የቐንየለይ ብፁዕ ኣቦና ኣብዚ ምሳና ውዒሎም ናይዚ ዘውዲ እዚ ዓዳሊ ምዃንና ከዓ ዕድለኛታት ኢና። ስለዚ እውን ንኣምላኽ ኣምላኽ ክብሪ ምስጋና ኣብጽሓዮ። ስለ ዝተሓጎስኪ የቐንየለይ። ኣሜን። ስሙ ኩሉ ዝኽእል ስም እግዚኣብሔር ኣምላኽና ስሙ ካብ ዘለኣለም ዘለኣለም ዝኸበረ ዝተመስገነ ይኹን። ብሓቂ ጽቡቕ ክንርኢ ጸኒሕና። እግዚኣብሔር ካብ ካህናት፣ ኣቦታት ኣብ ምሳና ዘለዉ፣ ከምኡ ድማ ካብ ምእመናን ብኸምዚ ክንርኢ ከለና እግዚኣብሔር ኣምላኽና ኣብዚ ዘብጽሖም ንዕኡ ብድጋሜ ክብርን ምስጋናን ይኹኖ። ሕራይ ናብቲ ቀጺሉ ዘሎ መደብና ክንሰግር ኢና። ካብ ሕጂ ትምህረና ለተንስኤ እያ ትምህረና፣ ብዛዕባ ጥዕና እያ ትምህረና። ተጋጌ ሮማንያ ተጋጌ ናብኣ ከብለኩም እየ። ኣራይ፣ ለተንስኤ ናብ መድረኽ። ከመይ ጸኒሕኩም? ተበራቢርኩም ክትኮኑ ተስፋ እገብር። ቅድሚ ቀትሪ ነይሩ ትምህርተይ፣ ግን እቲ ቲንክ እግዚኣብሔር ዕላማ ኣለዎ። እዞም ኣብዚ ዝጸንሑ ኣሕዋትና ሲ እታ ሂሊንግ ዮርሰልፍ ትብል ሲ የርእዩና ጸኒሖም። ምክንያቱ መጀመርያ ነብስኻ እንተዘይፈሊጥካ ንሓደ ከተፍልጥ ኣይትኽእልን። እዚኣ ኣዳልውያ ክብሉ ኣብ ሓፂር ግዜ። ሕጂ እዚ ምድላው ናተይ ናይ በይነይ ኣይኮነን፣ ደቀይ ኣለዎ። ንዕኦም እየ ሓቲተ፣ ምክንያቱ ጎቢዞም እዮም። እዚ ዕድል እዚ ኣነ ረኪበዮ ወይ ድማ እቶም ዘዕበና ረኪብናዮ ተንኸውን ፅቡቅ ነይሩ። ግን እግዚኣብሔር ይመስገን እቶም ደቅና ፅቡቅ በፂሖም ማለት እዩ። ሕጂ ንሶም እዮም ሓጊዞምኒ፣ ኣብ ርእሲኡ ከዓ ብሩክ ሓወይ ማለት እዩ፣ ዲያቆን ፀሃየ። ናይ በይነይ ኣይኮነን ክብል እየ። ሓወይ እዩ፣ በዓል ቤተይ። ቅድም ቀዳድም ንርእስኻ እተሕውዮ ስለምንታይ ኢኻ ኢልና ክንሓትት ኣለና ነብስና። ሕጂ ቀንዲ ንመን እያ ክዛረብ? ነቶም ብሕጂ ዘዕብዩ ዘለዉ። እዚ ግዜ ዘለናዮ ናይ ብሓቂ ፈተና ግዜ እዩ። እቲ ናተይ ግዜ ከዕቢ ከለኹ ከምዚ ሕጂ ፈተና ብዙሕ ኣይነበሮን። እግዚኣብሔር ንዑ ፈሊጡ ከዓኒ ኣቦይ ቀሺ ኣለዉ፣ ዳርጋ ደቆም ደቂ ማዕረ ደቅና እዮም። እቶም ዘዕበኹም ኩልኹም ቀሺ ቴድሮስ ኣለዉ። ንፈልጣ ኢና እዛ ኮንፈረንስ ካብቲ 2006 ምስ ጀመረት ፀፂርናዮም ኢና ንመፅእ ነርና ምሳና። እዚ ቴክኖሎጂ ፈፂሙ ኣይነበረን። እታ ኣርእስቲ እንታይ እያ? Healing yourself first. Why changing your mind can change your life. ኣተሓሳስባ ምቕያር ህይወትካ ክቕይሮ ዝኽእል ስለምንታይ እዩ? ቅድም ቀዳድም ንርእስኻ ከተሕውዮ ዘለካ ስለምንታይ ኢኻ? ኣብ ዝኾነ ነገር፣ ኣብ ሓዳር ይኹን ኣብ ትምህርቲ ይኹን ኣብ ዝኾነ ነገር ነብስና ከይፈለጥና ኢና ንኣትዎ። ተገይሩ ሰብ ይገብር ኣሎ ኢልና ኢና ንኣትዎ መሰለኒ። ሓቀይ ዶ? እንታይ ይብለና እቲ ጽሑፍ ቅዱስ? እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ንኽትምርምሩስ ብምሕዳስ ሓሳብኩም ተለዋወጡ ይብለና። ፕሮባብሊ ኣብዚኣ እዚኣ ከዕብያ ኣብዚኣ ሕጂ ምናልባሽ ንርእዮ እንተለና ኣብቲ ጎኒ ዝበዝሕ ኣብዚ ሕጂ ንሕና ኤርትራውያን ማለት እዩ። ብምንታይ ኢና ንጠዓስ? ብሓጢኣት፣ ብዝሓለፈ ነገር፣ ከምዚ ገይረ እንተዝኸውንሲ ከምዚ ምኾነ ነይሩ። ብዙሕ ኣብ ህይወትና ዘሎ ስቓይ፣ ኣብ ህይወትና ዘሎ ናብ መን ኢና ነተሓላልፎ ዘለና? ናብ ደቅና። ፂርናዮ ናብኦም ኢና ንኸይድ ዘለና። እንታይ ኣላሲ? The past is your lesson, the present is your gift, the future is your motivation. ዝሓለፈ እንታይ እዩ? መምሃሪኻ እዩ። ሕጂ ኸ እንታይ እዩ? ህያብ እዩ። ዝመፅእ ዘሎ ኸኒ እንታይ ማለት እዩ? የተባብዓካ። ኣብዚኣን ሕጂ እንታይ ኢና ኣብዚ እዋን እዚ እንታይ እዩ ፍሉይ ብድሆታት ወይ ጾር ዝያዳ ዘድክመና ዘሎ ደቅና? ሓቀይ ደ? እንታይ ኢና ንብል? ኣነ ይንብልን ኢና። ሓቀይ እቶም ቆልዑ ዘለውና ኢና ንዛረብ ዘለና ደቅና። መዓልታዊ ጸጥታ ዝሰፈኖ ግዜ ንምፍጣር ወይ ጥዑይ መደባት ወይ ዶባት ንምውጻእ ሓሳባት የድልየና እዩ። ኣብዚ ሕጂ እዋን ዘጋጥመካ ፍሉይ ወይ ዘጋጥመኪ ናይ ስድራ ቤት ብድሆ ከም ጸቕጢ ፋይናንስ፣ ገንዘብካ ከመይ ጌርካ ክትመተሓዳድሮን ወይ መደብ ብስሩዕ ምውጻእ ኣሎካ ድዩ? ወላስ ስቕ ኢልና ብሃዋሁ ኢና? ካብ ጭንቀት እምነት ክህልወካ ከሎ። ንሕና ሎምስ ንመላለስ ንቤተ ክርስቲያን። ሓቀይ እምነትኩም ሎም ከማን ቃል ኣምላኽ ኣይተዘርግሐና። ሓቀይ ዶ? ናይ ብሓቂ። እቲ ጭንቀት ግን ገና ኣሎ። ምክንያቱ ቤተክርስትያን ኬድና ንዑ ገዲፍና ንመፅእ፣ ሒዝናዮ ገዛ ንመፅእ። ጓለይሲ እንድሕር ካብ ቤተክርስትያን ምስ ገለ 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 እንተኢለዋ፣ እንታይ ተማሂርኩም ማሚ ሎማዓንቲ? እቱ ከይበልክሲ፣ እግርኻ ከይበልክስ፣ እዚ ጌርክ ዶ፣ እዚ ጌርክስ ትብለንስ እንታይ ነይሩስ ዘይነግረክን? Finding daily strength፣ መዓልታዊ ብርታዐ ምርካብ። እዚኣ ካብ practical ideas to shift from obligation to joy። ካብ ግዴታ ናይ ግድን ክገብሮ ኣለኒ ምባል ዘይኮነስ፣ ናይ ሓጎስ ቅሳነት ዝህቡ ዘሰጋግሩ ሓሳባት ክትሓስብን ኣብ ግብሪ ምውዓልን። ዝበዝሕ ግዜ ንሕና ሕጂ እንተዘይገይረያ፣ ዝኾነ ነገር ክገብሮ ኣለኒ። እግዚኣብሔር እተሓወሰ ከማን ኣይነግረን ኢና። እዚኣ እስከ ንርኣያ። ዝበዝሕ ዓለም ጼርናዮ ኢና ንኸይድ ዘለና። ከምዛ ባዕልና ዝፈጠርናያ። ሓቀይ ዶ? Instead of carrying the weight of the world on your shoulders, you can lean to who? ናብ መን ኢና ክንጽጋዕ ዘለና? ባዕሉ እኳ ኢሉና። ኩሉ ሽግርኩም፣ ጸገምኩም፣ ናባይ ኣምጽእዎ እሞ፣ ድልየትኩም ዘበለ ብጸሎትን ልመናን ምስናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቁ። ኣብዚኣስ እዛ ምናልባሽ ስመን፣ እዚ ወተሃደርሲ ነዚ ኣድጊ ጼርዎ ዘሎ ስቶሪ ዝፈልጣ ሰብ ኣሎ ዶ? ዝኾነ ነገር። ኣብ 1058 ኣብ ኣልጀርያ ውግእ እዩ። ኣብቲ ናይ ፍሬንች እዚ ፎሬጅን ሌጅን ሶልጀር እዩ፣ ወታደር እዩ። ነቲ ኣድጊ ጼርዎ ዘሎስ እንታይ ይመስለኩም? እቲ ቦታስ ብዙሕ ፈንጂ ነይርዎ። ነቲ ኣድጊ ዝጸሮ ነቲ ፈንጂ መታን ረጊጹሲ እንታይ ከይገብር? ንኹሎም ኣብኡ ዘለዉ ንኣድጊ ደንጊጹሉ ኣይኮነን። ንሕና ከምኡ ኢና ጼርና ንኸይድ ዘለና ሒቖና ኣብ ሓንጎልና ኣብ ልብና ማለት እዩ። ክንደይ ጋሕመጥመጥ ጼርና ኢና ንኸይድ ዘለና። ንነብስኻ ናብ ገበን ስምዒትን ከይተሰማዓካ ክትፈትሕን ዳግማይ ክትጥርንፍን ፍቓድ ሃባ። ኩሉ ግዜ ከም ወለዲ ሕማቕ ይስምዓና እዩ። ናይ ብሓቂ ኩሉ ግዜ we feel guilty። ኣነ ሕጂ ኩሉ ግዜ ጊልቲ ይስምዓኒ፣ ኩሉ ግዜ። ምክንያቱስ ከምዚኣ ገይረ ተዝኸውንስ፣ ከምዚኣ ተዝገብር ነይረስ፣ ከምዚኣ ምኾነት ነይራ። መጀመርትኻ ንነብስኻ እንተዘይኣሊኻ፣ ተኸናኺንካን ካልኦት ናይ ብሓቂ ክትሕግዝ ኣይትኽእልን ኢኻ። ኩሉ ግዜ እዚ ብኸመይ ኢና ንገብሮ ዘለና? ብጸሎት፣ ፖዚቲቭ ኬንካ፣ ኣውነታዊ፣ ትዕግስቲ፣ ሰላም፣ ቀዳምነት፣ ብሕት ከኣ ክትብል ኣለካ። እዛ ብሕትሲ፣ ኩሉ ግዜ ኣብ ዕግርግር ዝኾነ ቦታ ኢና ዘለና። እዚ ዓለምሲ ጫውጫው እዩ። ክንደይ ኢና ናይ ጸሎት ቦታ በይንና ዘለና? ክንደይ ኢና ወጺና እቲ ማለትሲ ኣብ በረኻ ኣሜሪካስ ክንደይ ነገራት ኣሎ ወጺኻ ንነብስኻ ምክንኻን ሓጢኣት ኣይኮነን መስለኒ። ኣይኮነን። ምናልባሽ እታ ብእንግሊዝ ፒ ጀሚራ እምበር እተን prayers፣ positivity፣ patient፣ peace፣ priority፣ privacy መን ኢኻ ተቐድም? እንታይ ነገር እግዚኣብሔር ተቐዲምካ እግዚኣብሔር ተቐድመካ። ስለምንታይ እየ ዝነብር ዘለኹ? ምጭናቕ ዘይኮነሲ ንምንታይ እግዚኣብሔር ፈጢርኒ፣ ንምንታይ እዩ ኣብዚ ዓለም ኣንቢሩኒ ዘሎ? ወይ ስቕ ኢሉ ክፈጥረና ኢሉ ወይ ድማ ከባዝሓና ኢሉ ኣይኮነን። ኣብ ሰብ ዝኸውን ዘምፀና ዕላማ ኣለዎ። እቲ ዕላማና ከዓኒ ፍሉጥ እዩ። ዕላማ ዘለዎ ናብራ ክረክብ ዝከኣል ከም ፍርሒ ወይ ዘይምትእምማን ጭንቀትን ዝኣመሰለ ኣሉታዊ ስምዒታት ካባኻ ምርሓቕ ብዕላማ ንክትነብር ዘኽእለካ ኣምላኻዊ ኣተሓሳስባ ምሕሳብ። ሕጂ ንዓና ዝጎድኣና ካብ ወለዶ ናብ ወለዶ ዝመሓላለፍ እንታይ እዩ? ስምብራት፣ ትራማ ኣሎ። ክትቆርጾምሲ ከምዚ ዓቐበት ዝኾነካ ጭንቂ ይኮነ። ንሕናስ ናይ መን መስትያት ኢና ኢልኩም ትሓስቡ? ጎይታና የሱስ ክርስቶስ ናትና መስትያት እንተኾይኑ ንሕና ናይ መን መስትያት ኢና? ናይ ደቅና። ናይ ሕሉፍ ጽንኩር ነገራት ገና ይጸልወና ከም ዘሎ ምዕዛብን ምእማንን። ናይ ዝሓለፈ እንዳጸብጸብካ፣ ሕጂ ንዓና ብዙሕ እዩ ዝጎዳና። ፖለቲካ ኣሎ፣ ናይ ብዙሕ ነገራት ኣሎ። ብመንገዲ ዝመጻኻዮ፣ ኣብ ሓዳርካ፣ ኣብ ውላድካ፣ ዝኾነ ነገር ብዙሕ እንተጸባጺብካ ብዙሕ እዩ ዘሎ። ዓንተወይስ እንታይ ኢለስ፣ ናይ ዝሓለፈ እንታይ እዩ ክኾነካ? ዝሓለፈ ሚስቴክ ናትካ ተመሃሪ። እዛ ሕጂ ዘለናዮ ኸ ህያብ እግዚኣብሔር እያ። ንዝመጽእ ዘሎ ከዓ ስለ ዘይንፈልጦ በርቲዕካ ክትጸንሕ ብተስፋ ማለት እዩ። ታሪኽ ንስድራ ቤቶም ብኸመይ ከም ዝቐርጾ ብምሕሳብ ካልኦት ብምንታይ ይሓልፉ ከም ዘለዉ ንምርዳእ ምፍታን። ኩሉ ግዜ ኣግፊሕና ኣይንርእን ኢና። ኣብታ ጥቓና ጥራይ ኢና ንርኢ። ከምዚኣ ተትኸውን ነይራስ ከምዚኣ፣ ከምዚኣ ተትኸውን ነይራስ ከምዚኣ። ኩሉ ግዜ ኣብ ትሕቴኻ ዘሎ ምስ ረኣኻ ንስኻ እንታይ እቲ ካልኣይ ጫማ ወይ ጫማ የብለይን ኢሉ ዝሓስብ ዝነበረስ እግሪ ዘይብሉ ምስ ረኣየ እንታይ ይኾን? እግዚኣብሔር ኣመስጊኑ። ሓንቲ ነገር ክንርስዕ የብልናን። ጌጋ ምግባር ወይ ጓሂ ምስማዕ፣ ስምዒትካ ምውጻእ ንቡር እዩ። ንርስትና ርሕሩሓት ምዃን ክንሓዊ ይሕግዘና። ሽግር የብሉን ምሕራቕካ ወይ ድማ ዝኾነ ነገር ንክትሓዝን፣ ግን ኣብኡ ንክትነብር እዩ ሕማቕ። ኣብዚኣሲ ሓንቲ ነገር ክነግረኩም እየ። ኣብ ስርሐይሲ ሓንቲ ኣላ ጓል እግዚኣብሔር ምሳይ ትሰርሕ። ስማዕ የለን? ጓል እግዚኣብሔር እያ። በዓል ቤታ ካንሰር ዳርጋ ዓመት 2 ዓመት ሓሚሙ ኣብቲ ስራሕ ንሰርሖ ብዙሕ ማለት ንዑ ከተልዕል ኢላስ ትመላለስ ኣይነበረትን ማለት እዩ። ብዙሕ ግዜ ንዑ እያ ተልዕሎ ነይራ። ናይ ብሓቂ ከዓ እቲ ዝግባኣ ገይራ ማለት እዩ። ሕጂ ሓደ ግዜ መዓልቱ ኮይና እግዚኣብሔር ጸዊዕዎ ኣሪፉ። ሕጂ ኣነ ናይ ብሓቂ ጉህየ ጉህየ እቲ ትመጸሉ መዓልቲ ፊዮሪ ሒዘ ገለ መጽእ ማለት እዩ። ንሳ ከዓ ተጸባቢቓ ክዳና ገይራ ተቆኒና መጽያ። ኣነ ከዓኒ ምስ መጻኹስ ናይ ብሓቂ ክስታይ ኮይና፣ ግን ንሳ ራያ ሞት ናህና ነገር ንሶም ምውላድ ከም ዘሎን ሞት ከም ዘሎን ይፈልጡ እዮም። ንሕና እንታይ ኢና ንፈልጥ? ምውላድ እምበር እታ ሞት ኣይንፈትዋን ኢና። ኣነ ከዓስ ናይ ብሓቂ ገይርዎ ቆልዓስ ክዳና ቀይራ ከመይ ዝበለ ከላስ ሜክኣፓ ገለ ገይራስ ናይ ብሓቂ ጭካነ እያ። እሱ ግን ኣይኮነን። ድከኣላሲ እንታይ ገይራ? ተኸናኺና። ተኸናኺና ማለት እዩ ንሳ። ከይዱ ኣይትመልሶን እያ። ንሕና ተንኾን ግን ሓቂ ኣይኮነት። ኩነታት ኣዝዩ ጽንኩር እንተኾይኑ ብዛዕባ ስነ ኣእምሮኣዊ ስምብራትን ሕማቕ ጸቕጢ፣ ቅሳነትን ጭንቀትን ናብ ዝፍለጡ ክኢላታት ንወከስ፣ ሓገዝ ንሕተት። እዞም ኩሎም ኣብዚ ክምህሩ ዝጸንሑ ሲ ዝቐነዩ ካብ ዲያቆን ብርሃነ ጀሚርካ ናይ ብሓቂ ትገርመኒ ነቲ ዝበሎ እታ ትምህረና ከሎስ ኣብታ ፍሪጅ ምስ ተዓጽወስ እታ ፍሪጅ እንታይ እያ ትመስሎ ነይራ? በቲ ሓንጎሉ ማለት እዩ። ትሰርሕ እኳ ኣይነበረትን። ግን ንሱ ትሰርሕ መሲልዎ ኩሉ እቲ ናቱ ስቶሪ ጽሒፉ ገዲፍዎ። ግን ኣብቲ ማይንድ ናቱ መይቱ ማለት እዩ። ማይንድ ናትካ እታ ምሕንካስ ካልእ ኣካላዊ ምጉዳእ ስንክልና ኣይኮነን። እንታይ እዩ ስንክልና? ኣእምሮ እንተኸይዳ ማለት እዩ። ኣምላኻዊ ኣተሓሳስባ ውሽጣዊ ሰላም። ሰላምሲ ካብ መን እዩ ዝርከብ? ካብ ሰብ? ካብ ገንዘብ? ካብ ስራሕ? ካብ ዓርከይ? ካብ ሓወይ? እዚ ኩሉ ነገራት ብዘይካ እግዚኣብሔር ካልእ ዝህበካ የለን። ብመጀመርታ ሰላምካ ከይስረቕ ሓሉ፣ ኣምላኽ ኩሉ ጭንቀትካ ከህድኦ ፍቓድ ሃቦ። ሎሚ ልምን ኣቢልናዮ እኳ መሊስና ከይደቀስና ንሓድር። ኣነ ሓንቲ ካብኦም እየ። ኣሎ ዲያቆን ሓወይ ስዋ እንድሕር ኦረዲ ሂብክዮሲ ንምንታይ ኮፍ ኢልኪ ትሓድሪ? ከምዚ ዘሳርሖ ማዕሪኡ ኮይነሲ ኣነ ይሕሱን እየ ክምስክርሲ፣ በዓል ቤተይ ኢለ ኣይኮንኩን እየ። መድፍዕ ወላ ኣብዛ ቃናት ወሪቃ ንሱ ኣይንቀሳቐስን ካብቲ ዘለዎ። ሓደ ሓደ ግዜ እዋ ስምዕ እንዶ፣ ስለ ዘይወለድካ እንዲኻ እቶም ቆልዑ ወላ ኣነ ስለ ተሰከምኮም ኢለስ ንዕኡ መሊሰ ነቲ ዘለዎ ቅሳነትሲ ኣነ እንታይ ክገብሮ? ርብሾ። ሓቅኻ 9 ወርሒ ኣይጸርካዮን። ሓቅኻ እኳ ኢኻ፣ ወሊድካዮ እምበር ኣብቲ ጻዕርስ ኣይነበርካን እንዳበልኩ ካላስ ክስታይ ይገብር ማለት እዩ። ሚዘሪስ ላቭስ እንታይ ይብሎ? ካምፓኒ። ሓደ ሰብ ተሓሚሙስ ዘተሓምሞ ይደሊ፣ ግን ተስፋ እዩ ዝደሊ። ኩልኻ ተሓሚምካ ደኣ እሞ እታ ገዛ እንታይ ኮይና ማለት እዩ? እንታይ ክንብል ኣለና? ኣብዚኣ say no። ኖ ማለት ነቲ ሓደ ሰብ ጸሊእካ ማለት ኣይኮንካን። ኩሉ ግዜ እንድሕር ትጎዪ ኮይንካ፣ ኣብ ስራሕ ይኹን፣ ኣብ ገዛኻ ይኹን፣ ኣብ ዝኾነ ነገር እንድሕር እዚ ግበር፣ እዚ ግበር፣ እዚ ግበር ዝብሉኻ ኩሉ ግዜ እንድሕር ሕራይ ትብል ኮይንካ፣ ይገርም። ናባይ ናት ኢኻ ትገብር። ኖ ማለት ብፍቕሪ ሎምስ ኣይትጥዕመንን እያ። እቲ ኔጋቲቪቲ ነገር ከዓ ኢግኖር ንግበሮ። እዚ ሎሚ ግዜ ሕማቅ ዘሎ። ሓደ ሓደ ግዜስ በይንና እንተኾንናሲ፣ ዋ፣ ብዙሓት ስለ ዘለዉ በዝስ ንምንታይ ኣነ በይነይ ኢልና ክስታይ ዶ ንኸውን? ምክንያቱ ወይ ሕሜት ጸሊእካ ወይ ድማ እቲ ሕማቅ ጸሊእካ ቁሩብ ኣላግስ ተብል እሞ፣ ግን ናይ ስጋ ነገር ሒዙካ ከዓ እንታይ ኮይነ ኣነስ ኢልካ ከዓ ትሓስብ ማለት እዩ። ኢግኖር ኢት። ርሓቑ ካብኡ። ካብኡ ነገር ክንርሕቅ ክንክእል ኣለና። ዝኾነ ኔጋቲቪቲ ክመፀና ከሎ፣ we have to say no። ነብስኻ ክትከላኸል ከዓ ፈትን። ባውንድሪ ማለት ሲ ሓደ ነገር ሲ ኩሉ ግዜ ኣብ ህይወትካ ዝመፀካ ትቐበሎ ማለት ኣይኮነን። ክነመምዮ እግዚኣብሔር ዊል ሂቡና እዩ። ክነመምዮ ኣለና። ሓቀይ ዶ? ኣይናይ ሕማቕ፣ ኣይናይ ሕጂ እዚ ንመን እየ ዝነግር ዘለኹ? ነቶም ብሕጂ ትዕብዩ ዘለኹም ቆልዑ። ኣነስ ወሊደስ ንእሽተይ ዓባይ ኮይነ ማለት እዩ። ሓቂ እየ። ኣባሓጎ ዓባይሲ ኣብ ህይወት ደቂ ደቆም ዓቢ ግደ እዩ ዘለዎ። ወዲእና ወላዲ ምዃን ውዳእ ዶ? መጨረሻ ኣለዎ ዶ? የብሉን። ወላ እቲ ወዲ ውላድካ ክብል ከሎ እንታይ እዩ? ገለ ነገር ክትርኢ ከለኻ፣ I think ግዜ ሃዋርያት ኮነ ጢሞቴዎስ፣ ጢሞቴዎስ በዲኡን በቡን ጥራይ እኳ ኣይኮነን። ኣይኮነን፣ ዓባዩ ግደ ኣለዋ፣ ዓቢ ግደ። ክሳብ እታ እግዚኣብሔር እዚኣ መዓልትኩም እያ ክንብል እንታይ ክንከውን ኣለና ንሕና? Choose battles wisely። እቲ ትቃለሶን ትዋግኦን ብጥበብ ክንመርጾ ኣለና። ንመን ኢና ንቃለስ ዘለና? ሎሚ ምስ ሸይጣን ኢና ንቃለስ ዘለና፣ ምስ ሰብ ኣይኮናን። ምናልባሽ ከምቲ ንኣዳምን ሄዋንን ኣብቲ ገነት ዝነበርዎ ከም ተመን ኮይኑ መጺእዎም፣ ንዓና እውን ከም ብሰብ ንፍተን። ንሕና ግን ኣመላልሳና ጥበብ ክህልዎ ኣለዎ። ከመይ ጌርና ኢና ምስቲ ሰብ ክንመላለስ? ከምቲ ንጉስ ሰሎሞን ሲ እታ ልዕሊ ኩሉ ዝደለያስ ኩሉ ተዋሂብዎ እዩ። ግን ሓንቲ ዝሓተታ እንታይ እያ? ጥበብ። ኩሉ ግዜ ሲ ንኣእምሮን ቦታኻን ቀዳምነት ሃቦ። ነቲ ናህና ኣእምሮ እንድሕር ዘይቀሲኑ፣ ኣነ ናይ ብሓቂ እየ ዝነግረኩም ዘለኹ፣ እዚ ኣብ ከባቢኻ ዘሎ ክቐስን ኣይክእልን እዩ። ቅሳነት ካበይ እዩ ዝጅመር? ካብ ውሽጥኻ። ማንም ከቕስነካ ኣይክእልን እዩ። ውሽጥኻ ከኣ እግዚኣብሔር ምስ ተሓወሰ። ክትቆጻጸሮ ዘይትኽእል ነገር ኣወግድ፣ ካባኻ እለዮ። ካብ ቁጽጽርና ዝኾነ ነገር ንዓና ኣይኮነን። እግዚኣብሔር ኢና ክንህቦ ዘለና። ኣብ ፍጽምና ዘይኮነስ ኣብ ዕቤት ክነተኩር ኣለና። ኖ፣ ፍጹም ክኸውን ኣለኒ። ፍጹም እኮ ሓደ መን እዩ? እግዚኣብሔር ጥራይ እዩ። ፍጹም ዝበሃል የለን። ከምዚኣ እንተዘይኮይነስ ኣነስ ኣይድቅስን እየ። ክንመሃሮ ቀኒና ኩሎም እዞም ምሁራት ኣሕዋትና ኣቦታትና ክነግሩና ቀኒዮም። ዳዊት እንታይ እዩ ዝብለና? ንልቦም እተሰብሩ ይፍውስ፣ ንቁስሎም ከኣ ይዝነን። ግን ነዚ ንኽንገብር ግን ንሕና እንታይ ክንህቦ ኣለና? ቦታ ክንህቦ ኣለና። ሓደ ሓደ ግዜ ውይ ኣምላኽስ ኣይሰምዓንን እዩ። ሰሚዑሲ፣ ንሕና ግን ጽን ኢልና ኣይሰማዕናዮን። ኣምላኻዊ ኣተሓሳስባ ብምዕባል እንታይ ረብሓታት ክርከብ ይኽእል? እንታይ እዩ ዝብለና እቲ ጽሑፍ ቅዱስ? እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለዋወጡ እምበር ነዛ ዓለም ኣይትምሰልዋ። ሮማንስ እንታይ ይብለና? ህይወትካ ሓሳብካ ብምቕያር ኣብ ዓለማዊ ልማድ ናይ ፍቓድ ኣምላኽ ከም እትሰጋገር። ነዛ ዓለም ክንመስላ የብልናን። እወ ኣብ ዓለም ኢና እኳ ዘለና። ሰላምን ርግኣትን ካብ መን እዩ ዝርከብ? ኣብቲ ሕማቕ ኩነታት ዘይኮነስ ኣብ ኣምላኽ ብምትኳር ፍጹም ሰላም ክርከብ ከም ዝከኣል ጌርካ ምስ ነብስኻ ኣለማምዳ። ልማድ እዩ፣ ዝኾነ ነገር ልማድ እዩ። መስተ እንድሕር ክትሰቲ ደሊኻ፣ ብዓብዩ ዲኻ ትጅምሮ? ኣይኮነን። ንእሽተይ እንታይ ኢኻ ትገብር? ንእሽተይ ትጅምር፣ ከምኡ እንዳበለ እንታይ ይኸይድ? ኣብ ዝዓበየ ይኸይድ። ጽቡቕ ነገር ከኣ ከምኡ እዩ። እንታይ እዮም ኢሎምስ፣ a 1,000 miles, you can only what? You can go by one step. እዛ ስእልስ እንታይ ተርእየና? You cannot pour from an empty jug. ኣነሲ ናተይ ኩባያ ወይ ናተይ ዝኾነ ነገር ጥሩሕ እንከሎስ ንዓኻ ኣካፍለኪ፣ ንዓኻ ኣካፍለካ ክብልሲ፣ ኣይ፣ እዚኣስ እንታይ እያ እዚኣ? ሓጢኣት እያ፣ ሓቂ ትሓሽ። ኣነ እንታይ እየ ዝኣምን፣ ኩሉ ግዜ ወላ ኣቦታትናሲ ሓቂ ትሓሽ ኣብ ለይቲ ምስ መዓልቲ ይምህሩ። ንዖም እውን ቬኬሽን ሲ ከምዚ ሓደ ሓደ ግዜ ታሽሙ ንገብሮም። ቬኬሽን ግዜ የብለይን ኣነ፣ ኣይኮነን። ወላ ነቶም ኣቦታት ይግብኦም እዩ። ምክንያቱ እንድሕር ግልል ኢሎም እንታይ ይኸውን እዩ ማለት እዩ? ፍኹስ ይብሎም። ኣምላኽ ንኻልኦት ቅድሚ ምግልጋልካ ጽዋእ ናትካ ክመልእ ይፍቀድ። ምክንያቱ ነዚ ብምግባርካ ንገዛእ ርእስኻ ኣብ ቃሉ ምምርማር ጭንቀትካ ንምንካይ ይሕግዞ። ንስድራ ቤትካ ህዱእን ፈቃርን ንክትከውን ድማ እንታይ ይገብረካ? የዕጥቐካ። ለይትን መዓልትን ስራሕ፣ እግዚኣብሔር ስስርሑ ኢሉና እዩ። ዕርፍቲ ግን የድልየና እዩ። ብዘይ ድቃስ፣ ብዘይ ዕርፍቲ መኪናስ ዳርጋ ኩልና ንዝውር ኢና። ኣበይ ተብፅሓና እንድሕር ጋዝ ተዘይብላ? ኣይትብገስን ከማን፣ ሓቂ ኣይኮነን። ምክንያቱ በንዚን ተዘይብላ ወይ እቲ መከናኸኒ ተዘይገርካላስ ንሕና እንታይ ፍሉይ ኣለና ካብኡ? ብዝከኣለና መጠን ንግሆ ተንሲእና ሓፃር ጥቕሲ ምምራፅ። ንግሆ ተንሲእካስ ከም ንግሆ ዝብልዎ የለን። ሓቂ ኣይኮነን። ብዙሕ ነገር ሓደ ሓደ ግዜ ንደክም ንኸውን እሞ ንግሆ እንተተንሲእካሲ ኣብኡ ዘሎ ዝኾነ ነገር እቲ ናትካ ሓንጎል ሽዑ እዩ ፍረሽ ዘሎ ማለት እዩ። ቃል ኣምላኽ ንምረፅ ቅድሚ ደቅና ምትንሳእ፣ ቅድሚ ኣብ ዝኾነ ነገር ምጉያይና ማለት እዩ። ስቕ ኢልና ንጸሊ፣ ምስኡ ንዘራረብ። ጸውዓኒ እሞ ኣነ እንታይ ኢሉ ክምልሰልካ እየ። ተዛረበኒ ኣነ ክምልሰልካ እየ። ከምኡ ዝብል ኣምላኽ እንድሕር ኣለናስ ንምንታይ ኢና ንሕና ናብ ዓለም ገጽና ንኾይ? ስድራ ቤትካ ቅድሚ ምትንስኦም ንኣምላኽ ተዛረቡ። ቅድሚ ኣብ ተንሲእና ናብ ቆልዑን ናብ ስድራ ቤትን ንመን ክንዛረብ ኣለና? ንሱ ኸ መንገዲ ከርእየና እዩ ማለት እዩ። ነዛ ትንፋስ ክመን ሒዝናዮ ኢና እኳ ንኸይድ ከይነተንፍስ። ግዜ የብልናን መታን ንኸተንፍስ። እቲ ግዜ ተዋሂብና ዘሎስ ንበቆ ማለት እዩ። ኣብ መዓልቲ ኣብ ጽምዋ ዝኾነ ዝሰፈነ ቦታ ዕረፍቲ ነቲ ተፈጥራዊ ኣብ ከባቢኻ ዘሎ ተዓዘብ። ገዛ ቅድሚ ምእታወይሲ ዲያቆን ፀሓይ ይፈልጥ እዩ። ሕጂ ገዛ ውዕል እዩ ኮይኑ ዘሎ። ግን ብዙሕ ስራሕ ኣለዎ። ገዛ ቅድሚ ምኻደይሲ ኣበይ ይገብር? ቅድሚ ሕጂ ከምኡ ይነበርኩን ፓርክ ይኸይድ ማለት እዩ። ሓንቲ ሰዓት ገለ ፓርክ ከይደስ እቲ ተፈጥሮ ናይ ኣምላኽ ክጥምት ኣለኒ ወይ ምስኡ ክዛረብ ኣለኒ። እዚ ሕጂ የምፅእዮ ኣይነበረንን። ግን ካብቶም እንታይ እዮም ኢሎሞ፣ ካብ ምህሮ ኣእምሮ ዘይኮነስ ካብ ምህሮስ ተመክሮ። ሓደ ሓደ ግዜ ብእውነት ነብስና እንተዘይፈሊጥና ደቅና ኩሉ ግዜ ደቅና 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 ንብል። ደቅና ግን ብመን እዮም ዝጠፍኡ ዘለዉ? ብኣና እዩ። ንሕና ነብስና ስለ ዘይፈለጥና። ከምቲ ቅድም ዝበልክዎ መፅሓፍ ቅዱስ ንኸነዕርፍን ካብ ዘጨነቐና ዘሎ ክንርሕቕ ብፅኑዕ ይድግፈና ማለት እዩ። ባዕሉ ጎይታና የሱስ ክርስቶስ ኣንጊሁ ተንሲኡ ገና ለይቲ ከሎ እዩ ከይዱ ኣብ ጽምዋ ቦታ። ኣበይ እያ እታ ቦታ? ቅፍርናሆም ዶ ሓቀይ ወላ ኣበይ እዩ እቲ ቦታ? ኣንጊሁ ተንሲኡ። ከምታ ዝበልክዋ ቅድም ኣቢለ፣ you cannot pour from an empty cup. God invite us to lay down our heavy burdens to him. ካብ ዘይብሉ ጥሩሕ ኣቕሓ ከተካፍል ኣይትኽእልን ኢኻ። ኣምላኽ ነቲ ከቢድ ጾርና ክነጥፍኦ ይዕድመና እዩ ዘሎ። ቃሉ ኸዓ ይምህረና ኣሎ። ንግሆ ንግሆ ኣቦታት ስም ንግሆ ንግሆ እዮም ዓንገረር ዝብሉ። ሎሚ ብእውነት ሓቂ ተመሃራይ እዩ ተሳኢኑ ዘሎ እምበር መምህር ተምሃሮ ብዙሓት ኢና። መምሃራን ግን ኣቲ ኩልኹም እንታይ እዩ ዝብል ዘሎ? ኩልኹም ዝደኸምኩምን ጾር ዝኸበድኩምን ኣነ ከዕርፈኩም ናባይ ንዑ። ከምዚ ዝብለናስ መን ኣሎ? ብእውነት ሓቂ እቲ ናቱ ቃልሲ ዓብዪ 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 ነገር እዩ። ኩልኹም ዝኸበደኩም ናባይ ምጹ፣ ኣምጽዎ፣ ኣነ እየ ከራግፈኩም። ዓለም ናህና ሽግር ክትፈትሖ ኣይትኽእልን እያ። እዚ እዩ ንዓና ዝጎድኣና ዘሎ። ሕማቕ ዑደት ልማድ ካብ ቀጻሊ ወለዶ ምስባር፣ breaking generational trauma። ኣብቶም ክልተ ደቂ ዓበይቲ ሲ ብዙሕ ኣፍልጦ ኣይነበረንን ንዖም ከዕቢ ከለኹ፣ ግን ኣምላኽ ጥዑም እዩ ኩሉ ግዜ። ኣብታ መጨረሻ ግን ብዙሕ ሕጂ እቶም ደቂ "Mom, you're different than her." ማለት ኩሉ ግዜስ ኣይትዕሽን ኢኻ። ኩሉ ግዜ ሲ ሓደ ነገር ክትገብር ኣለካ። ንምንታይ እዮም ከምዚ ዝኸውን ዘሎ ኢልካስ ክትሓትት ክትክእል ኣለካ። እንታይ እዮም ኮይኖም ዝርሕቁ ዘለዉ ካባይ? እንታይ ኮይኖም እዮም ዝጠፍኡ ዘለዉ? እንታይ እዮም ኮይኖም ወፂኦም ከ ዘይምለሱ ዘለዉ? ናህና ኣተዓባብያ ፅቡቕ ኣሎ፣ ቁሩብ ከዓ ሕማቕ ኣሎ። ምክንያቱ እንታይ ኢና ንብል፣ my way or the highway። ዲያቆን እኳ ነጊሩና ብዙሕ፣ ዳክተር ዲያቆን ብርሃነ፣ ብዙሕ ነገር ኣባና ብማህረምትን ምጭፍጫፍን ካልእ ከ ምድሃልን። ሓደ ሓደ ግዜ እቲ ምህራም ከማን ቆሲሉ ይኸይድ እዩ። እታ ምድሃል ግን ኩሉ ግዜ እንታይ እያ ትገድፍ? ስምብራት እያ ትገድፍ። ፀርፍን ሳዕቤንን፣ ካብ ኣፍና ዝወፅእ ቃል ክንጥንቀቕ ኣለና። ኢድና ክንውጥውጥ ከለና እተን ካልኦት ናባና እየን ዝምለሳ ዘለዋ። A picture ኢሎምስ tells a lot of words። መሻለኪ ብዙሕ እዩ ዝነግር ስእሊ። እንድሕር ትም ኢሎም ጓለይ "Mom, are you okay? You're not happy." ምክንያቱ ብገፀይ እንታይ ገይራትላ ማለት እዩ። መሊስና ተነጊርና ኣለና። እቲ ገፅናሲ ይዕድም እዩ። ተማሂርና ኢና። እዛ ስእልስ እንታይ ትብል ኣላ? ብክልተ ነገራት። ዝበዝሕ ግዜ ንዓና ዝጎዳና ዘሎ እንታይ ናይ ሕሉፍ ሕማቕ ኩነታት እዩ። ካልእ ኣይኮነን። ሓቂ ኣይኮነን። ኣብዚ ተወሊድኩም ዝዓበኹም፣ ኣብዚ ዘለኹም ኣብዚ ቤት እግዚኣብሔር ናይ ብሓቂ ዕድለኛታት ኢኹም፣ ነቲ ዕድል ተቐበልዎ። ግን ንሕና ዝገበርናዮ ኣይተሓዙና። ፈሊጥና ኣይኮናን። እንተፈሊጥና፣ ዝፈልጥ ከምኡ ኣይገብርን እዩ። ሕሉፍ ናይ ህይወት በሰላ ወይ ዘይተሰርሑ ወይ ዘይሓወዩ ስምዒታዊ ቁስሊ ብተደጋጋሚ ብዘይ ዕላማ ይመሓላለፍ። ንነብስኻ ብምምሕያሽ ነዚ ቅዲታት እዚ ክትሰብሮ እሞ ንደቅኻ ንጽንዓትን ስምዒታዊ ዕቤትን ዝኸውን ፍኖት ካርታ ፍጠር። ቦታ ክንፈጥር ኣለና። እዚኣ ስእልሲ ትነግር እያ። ካብ ወለዶ ናብ ወለዶ ናብ ወለዶ እንድሕር ደይሕዊናያ ኣብ መንጎ እንተዘይሰይርናዮ እንታይ ክኸውን እዩ? ወይ ደይ ኣቦይ እንደይ ከምኡ እዮም ወይ ኣደይ ምክሳን ከምኡ። ናይ ስድራና ዝወረስናዮ ጽቡቕ ነገር ኣሎ። ወለድና ጸለይቲ እዮም። እምነት ኣለዎም። እምነት ካብ ምንታይ እያ ትመጽእ? ካብ ምስማዕ እያ። ንሕና ግን ሎሚ ሓቂ ነተን ኣሕዋተይ ክንዳይ ዘለኽን፣ ኣሕዋተይ ክንዳይ ዘለኽን፣ ሎሚ ግን ንሰምዖ ኣብ ግብሪ ነውዕሎ ዲና? ሰሚዕናስ ናብ ደቅና ነሕልፎ ዲና? እቲ ሓደ ሓደ ነገር ሕማቕ ነገራት ንክንሰብሮሲ ንጋደል። ደቅና ኣስተብሃልትን ተዓዘብትን እዮም። ዘይፈልጡ ከይመስለና። ብስምዒት ክትቆጻጸር ከለኻ ብጭንቀት ወይ ብብስጭት ኣብ ክንዲ ምምላሽ ምሃብ፣ ንዘድልዮም ነገራት ብምንታይ ህድእ ኢልካ ክትምልሰሎም ፈትን። ንሓደ ቆልዓስ ዓው ኢልካኒ ብህድኣት ክትዛረቦ ከለኻ ነቲ ሰከንድ ግሬድ፣ ሰከንድ ተርድ ግሬድ ይምህር እየ ኣብቲ ናይ ባይብል ስታዲስ። እቶም ቆልዑ ቨሪ ኢኖሰንት ቆልዑ እዮም። ናይ ብሓቂ ሕጂ ንዘራረብ ገለ፣ "No, my mom or my dad said loudly, I can't hear because it's too much." ብዙሕ ስለ ዝኾነ እቲ ዝመፅእ። ድሕሪ ኮፍ ኢልካ ተዛሪብካ ግን ለባማት እዮም። ብተፈጥሮ እንታይ እዮም? ደንገፅቲ፣ ለዋሃት እዮም። ነቲ ለዋህ ደንጋፂ ዝኾነ ልቦም ከዓ ከይንሰብሮ ክንጥንቀቕ ኣለና። እንታይ ትብለና? ነቲ ቆልዓ በታ ዝኸደላ መንገዲ ካብኣ ኣይተለግሰን እያ። ኣንቲ ወይሲ ኣብ ተክለ ሃይማኖት ድዮም? ይቕሬታ፣ ቀሺ ኪሮስ። እታ ጓሎም ንሶም ክዛረቡ ከለዉ፣ እታ ጓሎም ብእውነት እታ ስእሊ ትህሉስ ክንዲ ሽሕ እያ ጌራ ትጥምቶም ነበረት። ብብዙሕ ሽውገርሲ ተሓጒሳ ትጥምቶም ነይራ ንሶም ክዛረቡ ከለዉ። ንዓ የስተብህል ነይረ። ምክንያቱ እንታይ ስለ ዝኾነት እያ? ሓቂ ኣቦኣሲ ኣብ ቅድሚት ኮይኖም ክገልፁ ከለዉ ንሳ ደስ ኢልዋ። እንታይ ይብል ዘሎ? If you want your child to be kind, let them hear kindness from you. ውላድካ ሕያዋይ ክኸውን እንተደሊኻ፣ ካባኻ ሕያውነት ክመጽእ ኣለዎ፣ ክስማዕ ኣለዎ። If you want them to be respectful, speak to them with respect. ካባኻ እንታይ ክብል ኣኽባሪ ክኸውን እንተደሊኻ፣ ንስኻ ከዓኒ ብኽብሪ። ዘይገበርካዮ ከመይ ገይሮም እዮም ክገብርዎ? ህዱእ ክኸውን እንተደሊኻ ንስኻ ከ እንታይ ክህልወካ ኣለዎ? If you want them to stay calm, show them calm even when it is hard. Your voice becomes their inner voice. Your tone becomes their tone. ኩነታት ከቢድ ኣብ ዝኾነሉ እዋን እኳ ህድኣት ኣርእዮም። ድምፅኻ ናይ ውሽጢ ድምፂ ይኸውን፣ ቃናኻ ቃንኡ ይኸውን። ቃና ናታስ ንዕኦም ቃንኦም እዩ፣ እቲ ናህና። ስለዚ ዝጎድኡ ዘይኮነስ ዝፍውሱ ቃላት ምረፅ። ቆለውዕ ጥራይ ኣይኮናን ነዕቢ ዘለና። ነቲ ናብ ዓለም ሒዝዎ ዝኸይድ ወይ ሒዞሞ ዝኸዱ ድምፂ እውን ኢና ንቐርፆም ዘለና ማለት እዩ። ናብ ዓለም ምስ ወፁ እንታይ ክኾኑ ኢና ንደልዮም? መራሕቲ። እቶም መራሕቲ ዘይኮኑስ፣ ብትምኒት ዘይኮነስ ብምንታይ? ትምኒት እሞ ድሕሪ ክሳይ እዩ ዝመፅእ፣ ድሕሪ ስራሕ። ኣብዚኣስ ክንደይ ኢና ዘለና? ዓባይ ኮይና ዘለና። እስከ ኢድና ነልዕል ወይ ኣባሓጎ ክጥዕም ሓቂ የብለት። ምክንያቱ ንምሸቱ እዮም ክኸዱ ገዞም። ድላይካ ሂብካ ንምሸት እንታይ ይኾኑ? ንሕና እውን ግደ ኣለና። ከም ኣባሓጎ፣ ከም ዓባይ ወድየ ክንብል የብልናን። ንምንታይ ኩሉ ግዜ እንታይ ብሎሞስ the old and gold። ንሕና ዝሓለፍናዮ ተመክሮ ክነሕልፈሎም ናትና ግደ እዩ። ኣብ ሃገርና ሲ ጎረቤትካ እዩ ዘዕብየካ። The village እንታይ እዩ ዝብል? Takes a village to raise the whole what? Neighborhood. ካብ ግዴታ ናብ ሓጎስ ንምስግጋር ዝሕግዙ ግብራዊ ሓሳባት። ግዜ ከመይ እያ? ቀሪበ። ምቅያር ኣተሓሳስባ ካብ ግዜ የብለይን ናብ ሕጂ። ኣተሓሳስባ ለውጢ ካብ ፍጹም ናብ ምንታይ? ናብ ምዕባለ። ምቅያር ኣተሓሳስባ ካብ ግዴታ ናብ ሓጎስ። እቲ ትገብሮ ነገር ግዴታ ዘይኮነስ ተደሲትካ ደስ ኢሉካ ክትገብሮ ክትክእል ኣለካ። ናይ 1000 ኪሎ ሜተር ዓንተወይ ዝበልኳ እንታይ እያ? ሎሚ ኮና ንጅምር ዝኾነ ነገር። እንዳወዳእኩ እየ። What do you think is the greatest challenge we are facing in our lives and families today? ሎሚ ኣብ ህይወትና ስድራ ቤትና ዘጋጥመና ዝዓበየ ብድሆ እንታይ ይመስለና? እንታይ ይኸውን? መምህር ተኽሉ ከማን ቴክኖሎጂ ካብ ወላ ሓንቲ። ሎም ቅድሚ በስመ ኣብ ምባልና እንታይ ኢና ንገብር? ሓደ ሓደ ግዜስ እቲ በስመ ኣብ ቴሌፎን ኣሎ ድዩ ትብል? እቲ ለውጢ ራእይዋ ኣብ ክንደይ ዓመት ኣብ ሕጂ ዘለናዮ። ብምሉኦም ሲ መዓዲ ናይ ዓድናስ ቀደም ተማሂርና ነርና። ከም ዝመልከዎም ካብዞም ኣቦታት ካብ መምህር ድያ ዋላ ከመይ እቲ መዓዲ ኮፍ ክንብል ከለናስ ክሳብ ክንደየናይ ጽቡቕ እዩ፣ ክንደይ ጥዑም እዩ። ምክንያቱ ኣብኡ ኢኻ ትመያየጥ። ኣብቲ ዝወዓልካዮ ደገ ዘይኮነስ ኣብኡ ምስ መጻኻ ኩሉ ኣቐሚጥካ እቲ ዝወዓልካዮ ነገር እንታይ ትገብር ኣለኻ ማለት እዩ። ተኣሲርና ኢና ዘለና ሓቂ። ምክንያቱ ሲ ቴሌፎንኩም ኣቐሚጥኩም እተው ኩልኩም ተትበሃሉ እቲ ኣብ ገለስ ብእውነት ሕራይ ዝብል ክንደይ ምረኸብና ነርና። ዋ ዘድልየኒ ነገር ኣሎ ኣብ ቤት እግዚኣብሔር እንታይ ከድልየና? ዋ ንዑ ዘይኮና ክንረክብ ንመፅእ ዘለና። እታ ቴሌፎን ጸሎት እኮ እንታይ ማለት እዩ? ጸሎት ምስ እግዚኣብሔር ቴሌፎን እያ። ምስ ኢና ንዘራርብ ዘለና። ንሕና መስትያቶም ክንከውን ኣለና። ከምቲ ዓንተይ ዝበልክዎ ጎይታና የሱስ ክርስቶስ ንዓና መስትያት ኮይኑ ንሕና ከዓ ናቶም መስትያት ኢና ማለት እዩ። ከም ኣቦይ ክኸውን ከም ኣደይ ክኸውን ሎሚ ከምኡ ዝብሉ ክንደይ ይህልዉ ይኾኑ። I can't wait mommy or daddy to get out from the house እዮም ዝብሉ። ሓቀይ ደ? እንተ ደኣ no, I don't think so ዘለና ከምኡ ዝብሉ፣ ግን ኣነ ከምኡ እየ ዝብል። ኣብዚ ዘለና ከምኡስ የብልናን እዩ ዝኸውን። I cannot wait to get out from this house. Because why? Because the rules doesn't apply to them. እዚአን ርኢና ኣለና። ስድራ ቤት እቲ be their mirror ትብል፣ ምክንያቱ ቆልዑ ከለዉ it all start from home፣ ካብ ገዛ እዩ ዝጅምር። ዝኾነ ነገር ካብ ገዛ እዩ ዝጅምር። ዓለም ክትምህረልና ኢልና እሞ እንተ ደኣ ገዲፍናዮም ከም ደይ ወለድናዮም ጌርና ነቑፅሮም። ሓቂ ኣይኮነን። ማን ደቂ ክምህረካ ኣይክእልን እዩ። እሞ እንታይ ክንገብር? እቶም መሓዙቶም፣ እቶም ኣዕሩኽቶም ከምኡ እንዳገበሩ ዋ እሞ ምሶም ኣቕምጥዎም፣ ምሶም ይኺዱ ወይ እሞ እንታይ ይገብሩ? Peer pressure ኣሎ። እዚ ዳ ንዓና ከማን ኣለና peer pressure ንባዕልና። ርኢና ኣለና ዶ single person ሓዳር ማዕዳ ክህብ ከሎ? ዘይነበርካሉ ከመይ ጌርካ ክስታ ክትገብር ትኽእል? ክትምዕድ ትኽእል? ደቅና ናትና እዮም፣ እግዚኣብሔር ዝሃበና እዮም፣ ህያብ ኣምላኽ እዩ። ከምኡ እንተኾይኖም እንታይ ክንገብሮ ኣለና? ስራሕና ክንሰርሕ ኣለና። እቲ ተዋሂቡና ዘሎስ ንመንገዲ ኣምላኽ ከነርእዮም፣ እቲ ቅንዕና ከምቲ ዓንቶ ዝበልናዮ፣ train a child the way need to be trained። መጨረሻ እዚስ ጠፊኡ ዘሎ። ስድራ ቤት እቲ ብሉጽ ስራሕ ፍጥረት ኣምላኽ እዩ። ዕላማ ኣምላኽ ነታ ስድራ ቤት ብሓባር ፍረ ክትፈሪ እዩ ዕላማ። ደስ ዝብለካ ብሓደ ሓቢርካ፣ ወላ ኣብ ስድራ ቤት ተዘይኮይኑ፣ ወላ ብደገ ኣሕዋት ሓቢሮም ክነብሩስ ክንደይ እንታይ እዩ ዝብለና? ክንደይ ሰናይ። ብሕብረት ትሰርሕ እንከለኻ እግዚኣብሔር ኣብ ጽልኢ የለን፣ ኣብ ምፍርራሕ የለን። ኣብ ምንታይ እዩ ዘሎ? ኣብ ፍቕሪ እዩ ዘሎ። ኣብ ዝኾነ ነገር ኣብ ቤተክርስትያን እዘን ኣሕዋትና ምስ ኣሕዋትና ብሓደ ሓቢሮም ንዓና ነዚ ክልተ ሰለስተ መዓልቲ ከናኸኖ ከሎስ ክንደይ ሰናይ። ምክንያቱ እግዚኣብሔር ኣብ ልቦም ስለ ዝሓደረ ንገብሮ ኢና ኢሎም ከዓ ብሕብረት ስለ ተሰማምዑ ማለት እዩ። መጨረሻ ንዘተይ ክኾነና ማለት እዩ። እዘን ዝስዕባ ሕቶታት ነቲ ዝተምሃርናዮ ንዕሙቕ ኣብ ህይወትና ንምትግባርን ዝሕግዛ መጠቓለሊ ክኾና ከለዋ፣ በገዛና ሒዝናየን ክንከይድ፣ መዓልታዊ ጸጥታ ዝሰፈኖ ግዜ ንምፍጣር ወይ ጥዑይ ዶባት ንምውጻእ እንታይ ግብራዊ ስጉምታት ንኽንወስድ ንኽእል? ኣብዚ ሕጂ እዋን ዝያዳ ዘድክመና ዘሎ ናይ ፍሉይ ናይ ስድራ ቤት ብድሆታት ከም ጸቕጢ ፋይናንስ ወይ ኣጠቓቕማ ቴክኖሎጂ እንታይ እዩ? ነዚ ኸ ብኸመይ ክንኣልዮ ህይወትና ናብ ኣምላኽ ከነወፍዮ ንኽእል? ዘይግበር የለን፣ ዘይከኣል የለን። ቅድሚ ቴክኖሎጂ ነርና፣ ሕጂ ከዓኒ ኣብ ቴክኖሎጂ ኣለና። እቶም ደቅና እዮም ኣብ ቴክኖሎጂ ተወሊዶም፣ እዞም ሕጂ ዝውለዱ ዘለዉ ማለት እዩ። ንዕኦም ከዓኒ ንሕና ኢና መንገዲ ክነርእዮም ንኽእል። ካብ ጭንቀት ናብ ሓጎስ ዝሰፈኖ ህይወት ንምስግጋር ኣተሓሳስባና ከመይ ጌርና ከነመዓራርዮ ንኽእል? ጭንቀት እሞ ሓቂ ኣይኮነት፣ ዕድሜኻ የሕፅር ይብልና። ሓቀይ እንዴ? ዕድመ ይሕፅራ። እንድሕሪ ሕፅር ኮይኑሲ ውፅኢት ኣለዎ ክንደይ ነገራት። ኮለስትሮል፣ ሽኮር፣ እንታይ፣ ዳያቢቲስ፣ ኩሉ ኩሉ ነገራት እምበር እንድሕር ኩሉ ግዜ ኣብ ጭንቀት ትነብር ኮይንካ፣ ድምፅኻ ናይ ውሽጡ ድምፂ ይኸውን ዝብል ሓሳብ ኣብ መዓልታዊ ምስ ደቅና ክንገብሮ ርክብ እንታይ ጽልዋ ይህልዎ? ነቲ ብዘይፍላጥ ካብ ወለዶ ናብ ወለዶ ዝመሓላለፍ ስምዒታዊ ቁስሊ ደው ንምባል ብወገንና እንታይ ሓላፍነት ክንወስድ ኣለና? እዘን ሕቶታት ንኹልና እየን። ገዛና ከይድና ምናልባሽ ሓንቲ ነገር እንተ ጀሚርና ሓደ ዓቢ ክስታይ እሞኒ ጽን ኢልኩም ዝሰማዕኩምኒ መጀመርያ ክብርን ምስጋናን ንእግዚኣብሔር ይኹኖ። የቐንየለይ። ኣቦናስ ሕቶን መልስን ኢሎም። እዚኣ ኩልና ኢና ብሓደ ንምልሳ። ምክንያቱ ኩልና ስድራ ቤት ኢና፣ ኩልና ወለዲ ኢና፣ ኩልና ከዓ ኣቕራቢ። ምክንያቱ ቀዳማይ ነገር ግዜ ከይዱ ድዩ፣ ዝኾነ እንተሎ ከዓኒ ኣብ ነንሕድሕድና ክንመያየጥ ንኽእል። ከመይ ጸኒሕኩም? እግዚኣብሔር ይመስገን። ኣሜን። ስም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ቃለ ህይወት የስማዓልና ወይዘሮ ለተንሳኤ። እግዚኣብሔር ሕጂ እውን ይምህረና ኣሎ። እዚ ዕድል እዚ ብቐሊል ነገር ከይንርእዮ። መጀመርያ ኣብዚ ምህላውና ንባዕሉ ፍቓድ እግዚኣብሄር እዩ። እግዚኣብሄር ስለ ዝፈቐደ ኢና ኣብዚ ዘለና። እንደገና ከዓ ኣምላኽ በቲ መንፈስና ዝኸውን፣ ንስጋና ዝኸውን እግዚኣብሄር ብኸምዚ ገይሩ ክምህረና ከሎ፣ ንሕና ክሳብ ክንደይ ዕድለኛታት ኢና። እግዚኣብሄር ክሳብ ክንደይ ዘፍቅረና፣ የፍቅረና ከም ዘፍቅረና ክንፈልጥ ጽቡቕ እዩ እሞ፣ ወይዘሮ ትንስኤ፣ በዓልቲ ቤቶም ዲያቆን ፀሃየ እየን። እንታይ ዝበሃል ትግርኛ? ንሶም ጨለ። ኣዎ፣ እታ ሓወይ ትብል ግን ከምታ ናይ ርሑም ከይትኸውን። እግዚኣብሔር ይመስገን። እሞ ሓንቲ መዝሙር ክንዝምር ኢና። እግዚኣብሔር ሰናይ፣ እግዚኣብሔር ይመስገን ትብል መዝሙር ክንዝምር ኢና። ብድሕሪ ዲያቆን ሓውና ክንሰግር ኢና። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ ስለ ኩሉ ነገር፣ ስለ ኩሉ ነገር ይኽበር እግዚኣብሔር፣ ስለ ኩሉ ነገር ይኽበር እግዚኣብሔር። ኣሜን። ስለ ኩሉ ነገር ይኽበር እግዚኣብሔር። ሕራይ ናብ ዲያቆን ሓውና ሕቶን መልስን እዩ ዘለና። ኣብኡ ናብ ዲያቆን ሓውና። ይቕሬታ፣ መምህር ተኽሉ የብላን። እሽተተይ። መምህር ተኽሉ፣ ናብ መምህር ተኽሉ። እቲ መልስታት ግን ካብ ኣቦታት እዩ። ሕራይ፣ ይስማዕ ኣሎ ድዩ? ሄሎ፣ ይስማዕ ኣሎ ድዩ? ሕራይ፣ ጽቡቕ። ስጋዕ ኣብቲ ሕቶታትኩም ትቕርቡ ማለት እዩ። ኣቦና እዚኣ ሓንሳብ ብዛዕባ ቴሌቪዥን ክነግሩና እዮም። ቲቪ ተዋህዶ ዝበሃል ኣሎ፣ ይመሓላለፍ ከም ዘሎ ብዙሓት ሰባት ይከታተልዎ ኣለዉ እሞ፣ ንዕኡ ነቲ ፕሮግራም ከመይ ጌርና ከም ነቕርብ ኣቦና ቁሩብ ሓበሬታ ክህቡና እዮም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ጸኒሕኩም ስድራ እግዚኣብሔር? ከመይ ጸኒሕኩም? ከመይ ኣሎ ኩነታት? እስኪ ኣዚና ዝተሓጎስና መን ከም ዘሸንፍ ውድድር ክገብር እየ ቀዲመ። ኣዴታት እልልታ፣ ኣቦታት ጣቕዒት፣ መን የሸንፍ ክንርኢ ኢና ማለት እዩ። ዋው! ሕጂ ውድድር ምስ ኮነ ኩላትኩም ሽልማት ኣበይ እሞ ኣብ ዝብል ነይሩ፣ ኩላትኩም ሸለምኩም ነይረ። ሕራይ፣ እዛ ስእሊ ትርእይዋ ትህሉ ትኾኑ። መቸም ናይዚ በረኸት እዚ ተሳተፍቲ ዝኾንና ትርእዩና ኣለኹም። ነዚ ግዜን ሰዓትን ሰዊኦም ብሓደ ወገን ንእግዚኣብሔር ዘመስግኖሲ፣ ንሕናስ እቶም ስኢልና ንኣሽቱ ወዲ ንኣሽቱ ንሰርሕሲ መርከብና ኣሎ ኢልና ንብል፣ ሰብ ሞያ ምህላዎም ነተን ዘለዎም ግዜ ድማ ቁጠባ ገይሮም ኩላትና ኣብ ገዛና ነዛ ቴሌቪዥን ክፍት ኣቢልና ጥራይ ክንሰምዕ ኩሕኩሕ ዘብለና ናይ ፕሮፌሰር ብርሃነ ጻዕሪ መሳርሕቶም ማለት እዩ። ድሕሪኦም ኩሉ ግዜ እንታይ ዝበሃል፣ ንፉዕ ሰብኣይሲ ብትሕቲኡ እንታይ ኣላ? ንፍዕቲ ሰበይቲ ኣላ። ብድሕሪኦም ከዓ ንፉዓት ብዙሓት ኣለዉ ማለት እዩ። ሕጂ ነዚ ነገር እዚ ግን ኣነን ንስኻትኩምን እዝንና ጥራይ ኢና ንሰምዕ። ወጻኢታት ናቱ እንተርኢናዮ ከዓ ብጣዕሚ ዝገርም እዩ። ክንደይ ወጻኢ ይገብሩ። ንብዙሓት እንታይ እዩ? እንታይ እዮም ዝብሉ ብወለድና? ንብዙሓት ለሚን፣ ሓደ ለሚን ብዙሓት እንታይ ይባሃል? 50 ለሚን ንብዙሓት እንታይ እዩ? ንሓደ ሰብ ከ? ባር ዶክተር ብርሃነ ሰኸም እዮም ተሰኪሞም ዘለዉ። ወርሓዊ 2700 ዶላር የውፅኡ ንቴሌቪዥን። ጣቕዒት ኣይግብኦም፣ እልልታ ኣይግብኦም። በዚ ኣጋጣሚ ሎሚ እታ ቴሌቪዥን ቀጻሊት ክትከውን እንተኾይና፣ ፕሮግራምና እውን ኣብ እዝኒ ገዛና ስኩዕ ኣቢልና ክንሰምዕ እንተኾይና፣ ኩሉ ግዜ ሓደ ይጎይ እንተኾይኑ፣ ኣብ መወዳእታ እንታይ ይኾን? ይወድቕ። ምስ ተወዲቑ ኸ? እታ ማሕበር ወዲቓ ኣላ። ሓንቲ ነገር ክነግረኩም፣ ኣቦ ቀሺ ስብሃት ለኣብ እንድሕር ገይሾም፣ ኣቦ ቀሺ ዲበ ከዓ ኣብ ገዛ እንተደቂሶም፣ እዛ ቤተክርስትያን ቅዳሴ ትረክብ ኣይትረክብን? ትረክብ ዶ ቅዳሴ? ኣይትረክብን። ክንደይ ህዝቢ ክመጽእ? ብዙሕ ህዝቢ መጽእ፣ ሓቀይ? ሕጂ ኩሉ ግዜ ነዞም ከም ዝበሉ ኣቦታት ድማ ኣነ ንስኹም ክነተባብዖም ይግባኣና። በዚ ኣጋጣሚ ወርሓዊ ሓደ ሰብ እንተኽኢልኩም 100፣ ኣይከኣልኩምን 50፣ እንተዘይተኻእለ እውን 25፣ 10 እውን እንድሕር ኮይና ብዙሓት እያ። ዝዓበየ ነገር ግን እግዚኣብሔር ጸጋ ዘለኩም ብደረጃ እውን ምስ ቁጠባኹም ዝኸይድ እንድሕር ሃሊኩም ክንደይ ሰባት እያ ትኸውን ዶክተር? ክንደይ ሰባት የድሊ? 200 ሰባት ሰብ ጸጋ ኣብ ኣሜሪካ፣ ኣብ ዓለም ሙሉእ ማለት እዩ። 200 ሰብ ጸጋ እንተረኺብናሲ እታ ቴሌቪዥንናስ 250 ቅርሺ ማለት እዩ። ሰብ ጸጋ እንተረኺብናሲ እታ ቴሌቪዥንሲ ኩሉ ግዜ እንታይ ትኸውን? ብዘይ ስክፍታ ትኸውን ማለት እዩ። ንሓደ ሰብ ኣይትጣዕም። ሕጂ በዚ ኣጋጣሚ እስኪ ሎሚ ሰብ በረኸት ደቅና ሰብ በረኸት እንተሊና ሎሚ I hope እዛ ቤተክርስትያን ኣይተሕፍረንን ትኸውን። ምስዚ ጋውን ገይረ ዘሎ ከዓ ገለስ ኣነ ብገምጋም 10 ሰባት ይረክብ ይኾን ኢለ ገሚተ ኣለኹ። ኣባል ክንከውን ኢና ኣጆኹም። እዚ ጸጋ እዚ እንዳረኣና፣ እዚ ብርሃን እንዳረኣና ደሞ ሱቕ ክንብል ንሓውና እውን ሞራል ክንኮኖ ገለ ክትብሉስ ሰብ ጸጋ 10 ክጽበ እየ። ክብረት ይሃብለይ፣ መዝግቡለይ። 10 ቅርሺ ንወርሒ ኣለኹ። ስም መዝግቡለይ። ስም መብራህቱ ማለት መዝግቡለይ። ከይንጽሕፎ ምእንታን እቲ ኢንፎርሜሽን ክህሉ። 50 ቅርሺ ሓብትና። ስም መዝግቡለይ። ሰብ እንዳመዝገብና ደሓን ቀስ ኢልካ፣ ሕሹኽ ዝብል ሕሹኽ። ዓኽ ዝብል ከኣ ሕራይ በደታት ሓንቲ ዕውት ረኺብና፣ በቦታት እውን ሓደ ዕውት ረኺብና። ደሓን፣ ደሓን፣ ደሓን። እወ፣ ኣብ ኮምፒ ተገርኩምካ ዝበለጸ ኸውን ማለት እዩ። ሕጂ ኩሉ ግዜ ነዚ ተረቢሕና ቅጽል ንሕና ጥራይ ኣይኮና፣ ናይ ኩላትና ዕዮ ገዛ እዩ። ትፈልጥዎም ሰብ ጸጋ ስራሕ ኮይኖም ግን ገለ ገጸ በረኸት ክገብሩ ዝደልዩ ኣቦታት እውን ስለ ዘለዉ፣ በዚ ነገር እዚ ናይ ኩላትና ዕዮ ገዛ እዩ ማለት እዩ። ነዚ ርኢናዮ ዘለና ብርሃን ክንገብርሲ ናይ ውሑዳት ስለ ዝኾነ እዩ። ነዞም ውሑዳት ከኣስ ከይወድቁና ከይዕንቀፉና እሞ ከም ታሪኽ ከይከውን ዶክተር ብርሃነ፣ ፕሮፌሰር ብርሃነ ዝበሃል ነይሩ፣ ቴሌቪዥን ይገብራ ነይሩ፣ እንድዒ ካሞኒ ነይሩ፣ ገለ ዘይኮነስ ተካእቲ ክህልው ስለ ዝደለና ኢና። እሺ፣ ኣቶ መብራህቱ ዮሃንስ ናይ ዓመት ከፊሎም ኣለዉ። ቀልታ። በዚኣ መን እያ ኢላ ነይራ? እሺ። ሕራይ በሪሃትና ኣሎ። እንታይ ገጽና ገሊስ ከምዚ ሓፍትና እንታይ ትብለና ጸኒሓ፣ ገጽኩምሲ ክምሳ ፍሽኽታ እንዳተጸበቑስ። እሺ። ሕራይ እስኪ ሕቶ እንተልዩ እውን ኣብታ ቴሌቪዥን ጽብቕቲ እዩ። ክትቅጽላ? ዕልልታ ንፀዓይ ናይ ኣደና ኣፍ። ኣነስ ካብ መጀመርያ ምስኣ መንበረይ፣ ሕጂ እውን መንበረይ ብኸመይ ተቋሪፃ ግን ኣይፈለጥኩን። ምናልባት ሰብ ክጎድል ከሎ ዶክተር ብርሃነ እዚኣ መፂኣትኩም ኣላ ጉድል እንተኢልኩም ሲ ኣፕዴት ግበሩ ትበሃል ኣለኹም። እሺ፣ ናይ ሕሳብ ብድሕራይ ኣለዉ። ዕዮ ገዛ ግን ናብኦም እያ። ኣቦይ ኪዳነ ጊደና ከዓ ፅባሕ ኣምላኽ ይፈልጥ፣ ናይ ሎሚ ግን 40 ቅርሺ ኢሎም ኣለዉ። ክብረት ይሃበልና። ኣቦይ ኪዳነ ምስ ክብርቲ በዓልቲ ቤቶም። ኣንተ ወይ እንታይ ኢልና ነርና ሲ ንፉዕ ሰብኣይስ ብድሕሪኡ ላ ኢልና ስለዝነበርና ፍሉጥ እዩ። ዓንዲ ዕላል ስኻ ኣለኩም ከዓ ገንዘብ ጥራይ ዘይኮነሲ፣ ሰብኡት ሓደ ንጉስ ንሰብኡት ዓዲምዎም ከነስምዐኩም ከዓ ካብ ተሸሙ ሰብ ምስ ዓደሞ እንታይ ኢልዎም? ካብ ኩላትኩም ንሰበይቱ ዘሕምቕ መን ኣሎ? መን ኣሎ ምስ በሉ ኩሎም ሰብኡት ዋ ፈሪሖም። ኣንታ ክንደይ ፈሪሖም እዞም ሰብኡት ኢሉ ሓደ ደፋር ኣነ ኣለኹ ሰበይተይ የሕምቓ ኢሉ። ጅግና ከማኻ ዝበለስ የለን ኢሎም። በል ናይዛ ሰበይትኻ ዘሕመቕካያ ጸላም በቕሊ ሂበካ ኣለኹ ኢሎሞ። ጸላም በቕሊ ሒዙ ዳውየ ናብ ሰበይቱ ከይዱ። እዞም ሙሽሙሻት ሰብኡት ሓደ እዩ፣ ሓደ ሓደ እዚ ዘየለ ኩሎም ሙሻሙሽ ፈሪሖም። ኣነ ግን ፍሬን ኣሎ ሰበይተይ ይበልካ ኢለ ኣረጋጊጸ እዛ በቕሊ እዚኣ ሒዘ ክመጽእ ኢለ። ዋይ ኣንቱም ጅግና፣ ንኹሉ ጅግንነትሲ ጸላም በቕሊ ካልእ ሕብሪ ዘይትበኩም ኢሎሞ። ሕጂ ሓቂ ኸ እንታይ ደኣ ጸልማት ደኣ ጸላም ህፅኦም ደኣ ሓቂ ኸ ኢሎም እዛ በቕሊ ሒዞማ ናብቲ ንጉስ መፅኦም። እሂ ዋ ኣንቱም እኮ ደኣ ጸላም ደኣ ጸልማት እንዲ እንታይ ደኣ ጻዕዳ ግበሩለይ እምበር ኢልኩም። ዋ ምን ኢልካ ሰበይተይ? ዋ ካብዚ ላዕሊ ምሕማቕስ እንታይ ደሊና? ሕጂ ከዓ እቲ ሞራል ምንታይ ግዜ ከይንወስድ ክንደይ ረኺቦም? እስኪ 10 በፂሐ ይኸውን። ክንደይ ረኺበ? ረኺበ፣ እዚኣ ኣላ፣ ሓዘለይ። እዚኣ ኣላ ሓፍትና። ይስማዕ ኣሎ ኣነ? ሓሙሽተ። ሓፍትና በልጠ እዚኣ። እስኪ ኣብቲ ቅድሚት ኣላ። ሓግዝ ኣብልዎ ምእንታን ከነብል። ክንደይ? ሸውዓተ በፂሕና ኣለና። ሕጂ ሰለስተ ሰብ መን ይዕወት? ሰለስተ ሰብ እታ ግዜና። ሰለስተ ሰብ ጥራይ ድልየ ዘሎ ሕጂ። ክንደይ ንኸውን ኣብዚ? እሺ፣ ክብረት ይሃበለይ። ሸሞንተ በፂሕና። ኣብዚ ክንደይ ንህሉ ንኸውን? ሕራይ ክልተ ኢና ወዲና። ግርም፣ ሓደ ተሪፍኒ ሕጂ። መምህር ተኽሉ ኢኻ ትሓምቕ ዘለኻ እምበር። ክብረት ይሃበለይ። 10 ሚልዮን ጣቕዒትን ዕልልታን ንነብስኹም፣ ንነብስኹም። ሕጂ ፍሉጥ እዩ፣ ብሓቂ ፍሉጥ እንድዩ። ብሕጂ ሓሙሽተ ከም ንውስኽ ፍሉጥ እዩ። ስለምንታይ? መኣስ ክንውስኽ ኢና? መኣስ ክንውስኽ ኢና? እንታይ ኢለኩም ነይረ ሓንቲ ወይ? እቲ ሰብኣይ ናበይ ከይዱ ነይሩ? ናብ ሰበይቲ ሓቂ። ሕጂ ኸዓ ምስ ሰበይትና ክንመክር ኣብ ገዛ ዝብሉ ሓሙሽተ ይሰኣሉን እዮም ኢለ። ሕራይ፣ ክብረት ይሃበልና። ናይ ብሓቂ እቲ ዘለኹሞ እቲ ተዋፅኦ ኩሉ ነገር፣ ብኩሉ ነገር ፀገም ከም ዘሎ ይርዳኣና እዩ። ነፍሲ ወከፍ ስድራ ቤት እንታይ ዓይነት ወፃኢ ትገብር ርዳኣና ንፈልጦ ኢና። ግን ከ ከም ሕብረተሰብ ከዓ ገለ ነገር ከዓ ናይ ባዕልና ዝህልወና ክህልወና። ዓቕሚ እንታይ ኢለኩም ነይረ ትዝክሩ ዶ? እንታይ ክህልወና ኣለና ኢለ? ራይና ናይ ባዕልና ባንክ ክህልወና ኣለዎ። ናይ ባዕልና ቦታ ንቕበረሉ ባይታ ክንገዝእ ኣለና። ዝረኣየና እዩ። ክበፅሖ ዶ ኣይክበፅሖን ከም ነዊሕ ፕላን ግን ክንዕወተሉ ምዃኑ ክንበፅሖ ይኣምን እየ። ርግፀኛ እየ ማለት እዩ። ናይ ባዕልና ትካል ሃልዩና እዛ 25 20 ገለን ዝብሉ ዝነበሩ ሲ ዋ ናይ ኤርትራውያን ናይ ደቅና ናይ ቤተ ክርስቲያንና ናይ ሲኖዶስና እዚ ቦታ ኣለና፣ እዚ ባንክ ኣለና፣ ኣብዚ ከምዚ ግበሩ ኢልና እቲ ናይ ካልእ ኣድቨርታይዝ ኣባና ከም ዝገብሮ ርግፀኛ እየ ብዘይምጥርጣር። ግን ሎሚ ድዩ ፅባሕ ድዩ እግዚኣብሔር ዋንኡ ምስ ተስፋ ክንበፅሖ ኢና። ክብረት ይሃበለይ። እንዳወዳእና ኢና። ሓንቲ መዝሙር ንዘምር። ሕቶና ሓደ ሓደ ሕቶ ዘለና ምእንቲ ክንሓትት ግዜ ንጥቀመሉ። መዝሙር፣ ሓንቲ መዝሙር። ኦ ጎይታና መን ኣሎ ከማኻ? ኦ ጎይታና መን ኣሎ ከማኻ? ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ። ኦ ጎይታና መን ኣሎ ከማኻ? ኦ ጎይታና ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ። ኦ ጎይታና፣ መን ኣሎ ከማኻ? ኦ ጎይታና፣ መን ኣሎ ከማኻ? ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ፣ ምእንታና ክትብል ኣብ መስቀል ተሰቒልካ። ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እታ ግዜ ምናልባት እቲ ሕጂ ክመጽእ ዝግብኦ ኣብዚ ስለ ዘየለ ኢና ናብ ሕቶን መልስን ኣቢልና ዘለና። ስለዚ መምህር ተኽሉ ጽቡቕ ጽቡቕ እዩ። ሕራይ እግዚኣብሔር ዝተመስገነ ይኹን። ብዙሕ ገንዘብ ዶኔሽን እውን ዝተዋሃብና ኣሎ። ሽም ኣይትጥቀስ ዝበሉ እውን ኣለዉ፣ ከምኡ ዝሃቡና ማለት እዩ። እግዚኣብሔር ነቲ ወሃብ ዝኾነ ሲ ባዕሉ ክህቦ እዩ ማለት እዩ። ንስኻትኩም ዝያዳ ካባይ ባዕለ ትፈልጥዎ፣ ግን ነቶም ሂብኩም ዘለኹም ረሲት ኣለና፣ ረሲት ክንሰደልኩም ኢና፣ ቴሌፎንኩም ሒዘ ኣለኹ። So እዚ ከዓ መታን ክትፈልጥዎ፣ ማለት ክንደይ ትህቡ ከም ዘለኹም ክትፈልጥዎ፣ ደሓር እውን ታክሲ፣ ከም ታክሲ ክትመልኡ ተለኹም ክትመልኡ ትኽእሉ ኢኹም። እቶም ሽማት ሒዘዮም ዘለኹ ሕጂ ኣይትንገሪኩም ኢኹም፣ ግን ምናልባት ኣብ ቴሌፎንኩም ዘይሓዝኮ ከይህሉ፣ ክልተ ሰባት ኣለዉ፣ ናባኻትኩም መፅእ ቴሌፎን ክወስድ እየ። It's very important። እቲ ንሰርሖ ትራንስፓረንሲ ዘለዎ መታን ክኸውን፣ ንሕና እንታይ ተቐቢልና መታን ክትፈልጥዎ ካበይ ከም ዝውዕል ዘሎ ክነግረኩም ኢና። Alright? ሕራይ እሞ እግዚኣብሔር ይመስገን። ናይ ዓመት ምሉእ ኢና ሕጂ ንሰንቕ ዘለና። ስለዚ ተጸሚምና ነቲ ግዜ ንጠቀም፣ ናይ እግዚኣብሔር ቃል ንምሃር። ሕጂ ኸዓ ኣቦና ኣቦይ ቀሺ ነጸረኣብ ትምህርቲ ክምህሩና እዮም። እግዚኣብሔር መንፈስ ቅዱስ ንዕኦም ዝዛረብ ኣብኦም ሓዲሩ ብኦም ኮይኑ እግዚኣብሔር ክዛረበልና፣ ንሕና ኸዓ ሰማዕቲ ክንከውን ኩላትና እግዚኣብሔር ሓይልን ጥበብን ጸጋን ይሃበና። እግዚኣብሔር ምሳኹም ይኹን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እቱንን ህያውን እግዚኣብሔር ኣምላኽና ሕልናና ኣነቓቒሑ፣ ኣእምሮና ናብዚ ናይ ቅዱስ ቃል ኣምላኽ ክንመሃር ኢሉ እግዚኣብሔር ካብ ኩሉ ኩነታት ሰዊርና፣ ነዚ ሰዓት ዘብጽሓና እግዚኣብሔር ዝኸበረን ዝተመስገነን ይኹን። ዝኸበረን ዝተመስገነን ይኹን። ውዕለልታ ክፈቱ መዓት እንዴ፣ ሕጂ ከዓ ናይ መወዳእታ እንድያ እዛ ትምህርቲ። ገጽኩም ከዓ ብርህ ክብለለይ ይደሊ እየ። ምናልባት ኣብቲ ምልማን ገጽና ተጸሊሙ ይኸውን። ሕጂ ዕልልታ ክንጅምር፣ እስኪ ኣዴታት ዕልልታ እስኪ ስምዓክን። ናይ ብሓቂ እግዚኣብሔር ስለ ዘፍቀረና፣ ስለ ዝፈተወና፣ ነዚ ነገር ክርእዩ ብዙሓት ሰባት እዮም ሃረር ዝብሉ። ኣበይ ኣለዉ? ኩላትና ንዘክር። ገሊኦም ኣብ እስር ቤት ቃል ኣምላኽ ሃረር ዝብሉ፣ ገሊኦም ድማ ኣብ በረኻ ኣብ ሊብያ ንንስሃ ዝዳለዉ፣ ግን ከኣ ኣቦ ዘይረኸቡ፣ ንቤት ኣምላኽ ዝናፍቑ፣ ግን ከኣ ብእግሮም ክበጽሖም ዘይከኣሉ፣ ነብስና ፍትሽ እንተቢልናያ፣ ናብ ሕክምና ኣጋጣሚ ሓደ ቁሩብ ወርሒ ሰሪሐስ መድሃኒት ከብጽሕ ይርኢ እሞ እገርመኒ ነይሩ። ካብ ሓደ ኣቦሲ እንታይ ኢሎምኒ፣ ቅድሚ ናብ ትምህርቲ ምእታወይ፣ ናብቲ ሕክምና ከይዶም ሳእኖም ኣውፂኦም ኢሎም። ሳእኖም ምስ ኣውፅኡ፣ እንታይ ደኣ ትገብርዎ ዘለኹም? ምክንያቱ እግዚኣብሔር ኣፍቂሩ ኢሎም። ኣብቲ ሕክምና እንተኸይድካ ክንደይ ንእግዚኣብሔር ዝደሊ፣ ክንደይ ንእግዚኣብሔር ኣምላኽ ዝናፍቕ እዩ ዘሎ። ጥዕና ተዝህልዎ ንእግዚኣብሔር ካብዚ ይሰውረና። ብህይወት ከለና ንእግዚኣብሔር ከነመስግኖ ደኣ መንፈስ ቅዱስ ይልኣኸልና። ኣብዚ እንተ መጀመርያ ብጥርዓን ኢና ጀሚርና ናብ ኣምላኽ። ኣምላኽሲ ገጹ ምስ ዝኸውል እንታይ ከም ዝኸውን ቀጺልና ዝረኣናዮ ድማ ተስፋ ኣምላኽ፣ ኣምላኽ ከኣ ተስፋ ከም ዝህብን ኣብ ቀረባ ከም ዘሎ ርኢና። ብድሕሪኡ ከምኡ ኣምላኽ ከም ዝተመለሰልና ርኢና። ቀጺልና ዝረኣናዮ ነገር እንተልዩ ድማ ሓቀኛ ንስሃ ብዝብል እዩ። ሕጂ ድማ እንምሃሮ ፍረ። ኩሉ ግዜ ፍረ ንፈልጦ ኢና ሓቀይ። ፍረ እንታይ ትገብሮ? እስኪ ብሓንሳብ። ፍረ እንታይ ንገብሮ? ኣቦታት ንዘርኦ። ምስ ዘራእናዮ እንታይ ንርኢ? እንታይ ንርኢ መጀመርያ? ክበቁል ከሎሲ ከመይ ተስፋታት ኢና ንገብር ኣብ ልብና እሞ? ሕጂ ብሕልፊ ኣብ ሕርሻ ዝነበርኩም ዋላ ኩሉ እውን ሓድሽ ብቁሊ ኣቦታት መፂኦም ዋዕ ግራተይ ኢሎም በቂላ ዛዚማ ኢሎምሲ ክንደይ ሓጎስ እዩ ዝረአ ማለት እዩ። ድሕሪኡ መወዳእታ ከዓ ኩላትና ንብህጎ እንታይ ዝኸውን? ፍረ ሸዊት ሓቀ ዶ? መቸም ሸዊት ክትበልዖ ብጣዕሚ እዩ ጥዑም። ሸዊት ዓተር ብሕልፊ ማለት እዩ። ሸዊት ዓተር ብሕልፊ ኣብ ወሰን ግራት እንድሕር ዘሪእኻያስ ፍርቂ ንዓዲ ፍርቂ ንዓኻ እዩ። ሓቀ ዶ? እወ፣ ወሰን ተኾይና ብሕልፊ ተዘሪእኻያ ፍርቂ ንዓኻ እዩ። ድሕሪ መወዳእታ ከዓ ፍረ ከዓ ይሕፈስ እዩ። ናይዚ ዝተምህሮ ካብ መጀመርያ ዝነበረ ናይ ኣቦታትና ድማ ብሕፅር ዝበለ ምስ ኣምላኽ ዘለና ርክብን ካብ ኣምላኽ ምስ ተፈለና ክንገብሮ ዝግባኣና ምስ ኣምላኽ ዘለና ዝምድና ካብ ኣምላኽ ምስ ወደቕና ዘተስኣና ብዙ ጉዕዞታት ተማሂርና ኢና። ስለዚ ፍረ ሓቀኛ ንስሃ እንታይ እዩ? ፍረ ሓቀኛ ንስሃ እንታይ እዩ? ኣብ 2 ቆሮንቶስ 7:10 ጓሂ ከም ፍቓድ ኣምላኽ ንምድሓን ክኸውን ዘይጠዓስ ንስሃ የምጽእ፣ ጓሂ ዓለም ግና ሞት እዩ ዘምጽእ። እስኪ ስድራ ቤት እግዚኣብሔር ኣብ ዓለም ምስ ንጉሂ ብዓለማዊ ኣተሓሳስባ እንተኾይንና እንታይ ኢና ንገብር? ተጉሂና ወይ እንታይ ይገብሩ ኣለዉ ኣሕዋትና ወይ ደቅና እንታይ ይገብሩ ኣለዉ? ምስ ዝጉህዩ እንታይ ይገብሩ? ናብ መስተ ይኸዱ። ሓቀይ ድየ? ኣብ ውሽጥና ዘሎ ክነምሃር ስለ ዘለና ካብቲ ቃል ናብ ወልፍታት ይኸዱ። እቲ ዝኸፍአ ከዓ በፂሕናዮ ዘለና ዘበን ኣነ እኳ ኣብቲ ዓዲ ከለኹስ ከምኡ ሰሚዐ ኣይፈልጥን፣ ህይወት ናይ ምሕላፍ ዘሎ ማለት እዩ። እዚ ናይ ዓለም ሓዘን ይበሃል። እቲ ናይ እግዚኣብሔር ሓዘን ክኸውን ከሎ ግን እቲ ሓዘንና ግን ናብ እግዚኣብሔር እንተምፂእናዮ ግን እንታይ ኢና ንኸውን? ደስታ። ሓቀይ ድየ? ምስ ኣባት ነፍስና ክንዘራረብ ከለና፣ ምስ መጽሓፍ ቅዱስ ከነብብ ከለና፣ ቅዳሴ ቀዲስና ስግኡን ደሙን ተቐቢልና ክንከይድ ከለና እንታይ ዓይነት ሓጎስ ይስምዓና? ከመይ ሓጎስ ይስምዓና? እስኪ ስድራ ኩላትኩም። ብዙሕ ሓጎስ ይስምዓና። ስለዚ ሓዘንና ናብ መን ክንህቦ ኣለና? ናብ ኣምላኽና። ናብ ኣምላኽ እንድሕር ደኣ ሓዘንና ረኪብናዮ እንታይ ይኸውን? ፍረ ይፈሪ፣ ሓቀኛ ፍረ ማለት እዩ። እንድሕር ዘርኢ ፍረ እንድሕር ደኣ ኣብ ጽርግያ ደርቢናያ እታ ፍረ፣ ማይ ተስቲናያ፣ ዋላ ኩሉ ተገበርናላ እንታይ ትኸውን? ትበቁል ድያ? ኣይትበቁልን እያ። እንድሕር ኣብ ዱኻ ወይ ከዓ ዝበለፀ እንድሕር ደኣ ደርቢናያ እንታይ ትኸውን? ትፈሪ። ስለዚ እዚ ምሳሌ እዚ ፀገምና ሽግርና ኣብ ዓለም ተደርቢናዮ ከምቲ ኣብ ፅርግያ ተደርብያ ላዕልን ታሕትን ትብል ከምኡ ኢና ክንከውን። እንድሕር ናብ ኣምላኽ ደርቢናዮ ግን ዓብዪ ፍረ ኢና ንፈሪ። እግዚኣብሔር ይመስገን። ስለዚ ንሕና ሓቀኛ ፍረ ክንፈሪ እግዚኣብሔር ኣምላኽ ይሓግዘና። ትሕዝቶ ፍረ ሓቀኛ ንስሃ ኣብ ክርስትያን መንፈሳዊ ህይወትን ዓብዪ መሰረታውን ቦታ ኣለዎ። ንስሃ ማለት ብሓንሳብ ብቃልን ብግብርን ካብ ዝተገብረ ጌጋ ወይ ከዓ ሓጢኣት ተመሊስካ ናብ ኣምላኽ ምምላስ፣ ህይወትካ ምእራም። ኣብዚ ግዜ እዚ ስድራ ቤት እግዚኣብሔር ጸላኢ ሰናያት ብክልተ ነገር እዩ ሓቀኛ ንስሃ ዝኣልየና። ሓደ፣ ዋ ኣነ ዳ እንታይ ሓጢኣት ኣለኒ፣ ዋ ንጹህ እንድየ፣ እንታይ ክንሳህ ኢልና ንነፍስና ብምትዕሽሻው። ካልኣይ ድማ ምስ እግዚኣብሔር ተነሲና ሓቀኛ ንስሃ ስለ ዘይተነሳህና ሓጢኣትና እንዳዘከርና ንነፍስና ምስቃይ። እንድሕር ተነሲህና እንታይ እዩ? ሓንቲ ነገር እስኪ ኣዴታት ክነግረክን፣ ክዳን ጻዕዳ ሓጺብክን ወልዊልክን ኩሉ ኣንቂጽክን ምስ መጻኽና እታ ርስሓት ዝነበረት ቅድሙ ዝክራ ዲኻ? ናይ ሓጢኣት እዛ ክዳን እዚኣስ ረሲሓ ነይራ እሞ ንቤተክርስትያን ኣይከድን ዋላ ይሕጸባ ንብል ዲና? ስለዚ ሓጢኣትና ከዓ እንድሕር ደኣ ተነሲና ንሕና እኳ እቶም ድኹማት ሰባት ከም ዝገበርና እግዚኣብሔር ግን እንታይ እዩ? ሙሉእ ተደምሲስልና ዜሮ ምዃኑ ፈሊጥና ክንከይድ ኣለና። ስለዚ ሓቀኛ ንስሃ ቀዳምነት እንታይ እዩ? በቃ ናይ ውሽጥኻ ሰላም፣ ዕረፍቲ፣ ናጽነት፣ ንስኻሲ ኣብ ቅድሚ ኣምላኽ ሓያል ምዃንካ፣ ኣብ ቅድሚ ኣምላኽ ልዑል ምዃንካ፣ ኣብ ቅድሚ ኣምላኽ ጻድቕ ምዃንካ፣ ኣብ ቅድሚ ኣምላኽ ህያው ምዃንካ በቃ ትኾርዕ። ናብ እግዚኣብሔር እንታይ ይኹን ድሉው ትኾን። እንታይ ኢሉ ሃዋርያ ቅዱስ ጳውሎስ? ዕዮ ወዲኤ ድዩ ነይሩ ሓቀይ? ዕዮሲ ወዲኤ ደጊምሲ ኣምላኽ ውሰደኒ ንብለሉ ማለት እዩ። ኣነ ንስኹም ግን እታ ሞት እንተመፅያ እንታይ ኢና ንገብር? እዚኣስ ቁሩብ ተፅናሓልና ኢና ንብል ማለት እዩ። ስለዚ ፍረ ክበሃል ከሎ መቸም ኣብዚ ኩላትና ንምህር ዘለና ፍረ ከነፍሪ ኢና። ሓቀይ ድየ? ዶክተር ፕሮፌሰር ብርሃነ ዓንተወይ ዝምህሩና ዝነበሩ ሽኮር ዘይብሉ እውን ክሪኡ ስለ ዝደለዩ እዮም ማለት እዩ። ሽኮርያ ዘይብሉ መከላኸል ስለ ዘለዎ እዩ። ዶክተር ሉላ እውን ትምህረና ነይራ። እንታይ ዓይነት ፍረ ትደለላ? ፅሩይ ክስሕቅ ከለኽስ ክትምስክት ከለኽስ ጽቡቕ ገለ ክትርኢ ስለ ዝደለየት እያ። ካብ ህፃን ሕጂ እዛ ሓፍትና እውን ደቅና ነዚ ዘለዎ ጥበብ ጸገም ክፍር እዮም። ስለዚ እቲ ፍረ ዝበሃል ብኩሉ ነገር ቤተክርስትያን ትፅውዖ ብኩሉ ፍሩይ ክትከውን ኢኻ። ብዓለማዊ ይኹን ብትምህርቲ ይኹን ብኩሉ ነገር ሓቀኛ ፍረ ዘለዎ፣ ፍረ እንተለካ ሰላም ቅሳነት ይህበካ ማለት እዩ። ካልኣይ ናይ ጠባይ ናይ ግብሪ ሓድሽ ህይወት ትረክብ። እንድሕር ደኣ ኣነ ተነሲሐ ተቋያቋይ እንተኮይነስ ገና ናይ ግብሪ ሲ ኣይረኣኹን። ስለዚ ጠባይ ኮምፕሊትሊ ክንቅየር ኣለና። ናብ መን? ናብቲ ሕያው እግዚኣብሔር። ለዋሃት፣ ፈቃራት፣ ነንሕድሕድና መኽበርቲ ሰባት ክንከውን ይግባኣና። ካብ ሕማቕ ናብ ጽቡቕ ክንምለስ ይግባኣና። እቲ ዝዓንቀፈና ወለድና ክምስሉ ከለውስ እንታይ እዮም ዝብሉ? ቀዳመይቲ እምኒ እንድሕር ደኣ ዓንቂፋትካ ጌጋ ናይ መን እዩ? ናይታ እምኒ እዩ። ኣይረኣኻያ። ካልኣይ ግዜ እንተዓንቂፋትካ ግን ናትካ ጌጋ እዩ፣ ንስኻ ክትከውን ኣለካ እዩ። ስለዚ እቲ ኣብ ሓጢኣት ኮይኑ ዘዕንቅፈና ዘሎ እንታይ ክንገብሮ ኣለና? ክንስርዞ ኣለና፣ ክንኣልዮ ኣለና። ሕፅር ሕፅር ከም ብድሕሪኡ ይቕረታ ምሕታት ምሕረት ምግባር እዩ። መብዛሕትና መቸም ንነብስና ናብ ንስሓ ንመጽእ ኢና፣ ሓጢኣትና ንናዘዝ ኢና። ሓንቲ ትኸብደና ግን እያ፣ ይቕረታ ምባል፣ ይቕረታ ምሕታት፣ ርእስኻ ምኽሓድ። እዚኣ መን ኮይና ኣነ ይቕረታ ዝብላ? እዚ ኸ መን ኮይኑ ኣነ ይቕረታ ዝብላ? ካብታ ገዛ ጅምር፣ ካብ ቤተክርስትያን ካብታ ገዛ ጅምር። ንሰበይቱ እዚኣ ከመይ ገይረ ይቕረታ ዝብላ? ናቲ በደል እዩ። ንስኻ እባ ናታ በደል እንድዩ እንተኾይና ክልተ መዓልቲ ትፈራረቕ ማለት እዩ። ከም ላዕሊ እኳ እቶም ዝፋቐሩ ይበዝሑ። ሕጂ እንታይ እዩ? እንታይ ስለ ዘለ፧ ትዕቢት። ናይ መን ትዕቢት? ናይ ኣምላኽ ድዩ ትዕቢት? ርእስና ክንካብ ደስ ዝበለትኒ ትምህርቲ ነይራ ናይ ኣቦና ቀሺ ተዘክረው። ናይ ኣቦና ቀሺ ገብረ እግዚኣብሔር ሲ እንታይ ትብል ነይራ? ስቡር ልቢ ድያ ትብል ነይራ? ልብናስ ክንሰብሮ ኣለና። ንነብስናስ በደለኛ ክንቆጽሮ ኣለና። ክንጽሊ ከለና እንታይ ኢና ንብል? እስኪ ኩላትና እስኪ ንሕና፣ እስኪ ንሕና በደልና ከም ዝሓደግናሎም። መቸም ከምዚ ላይሰንስ ክትፍተን ከለኻሲ እንድሕር ደኣ ተጋጊኻስ ኤክስ እያ ትብለካ። እግዚኣብሔር ከኣ ወዮ ዘይንጥምቶ ኮይና እምበር ኣበይ ገዲፍካ ኣሎ ዝብል ሕቶ። ንኽስቶ ከማን ተቐይምካሉ ኣለኻ፣ ንኽስቶ ከማን ተቐይምክሉ ኣለኺ እንተዝብለና ነይሩ፣ እዛ ጸሎት እዚኣ ደፊሩ ዝጽልያ ሰብ ኣይምሃለወን። እወ፣ ክብረት ይሃበለይ። ስለዚ ካብ ንባብ ናብ ግብሪ እያ እታ ቀንዲና። ፍረ ዘለዎ ንስሓ፣ ፍረ ዘለዎ ምስ ኣምላኽ፣ ፍረ ዘለዎ ክንገብር እዩ። ምስ ኣምላኽ ዘሎ ዝምድና ምሕዳስ ናይ ብሓቂ እቲ ምስ ኣምላኽ እንተሊና ዝምድና ሲ ማዕረ ከመይ ጥዑም። ኩሉ ግዜ ቁስልና። ክብረት ይሃበለይ። ከመይ ተሓጒስና ኣለና ሓቀይ? ገጽናስ ብሩህ ኣሎ ኩላትና ዝድቅስና እዮም ዘለኹ ሕጂ። ሓቀይ እንዴ? እዚ እንታይ እዩ? ስለምንታይ እዩ? ፍቕሪ ኣምላኽ ኣለና። ሓንቲ ነገር ግን ተሪፋትና ኣላ። እንታይ እያ? ግብራዊ ፍረ ዘለዎ ንስሓ፣ ፍረ ዘለዎ ኣካይዳ። እንታይ ኢና ንገብር? ስራሕ ምስ ሰራሕናሲ ኣብ ወርሒ እንታይ ኢና ንጽበ? ወይ ኣብ ሰሙን ዝተፈላለዩ እንታይ ንጽበ? ደሞዝ ናይ ምንታይ? ናይቲ ስራሕ ናይ ፍረ ንምርካብ ድዩ ሓቂ? በቃ እስኪ ኦኬ፣ ሰንበት ቤተክርስትያን ተሳሊምና ዓመት ዝኣክል ናብ ቤተክርስትያን ተመላሊስና ነብስናስ ደሓን መዓልታዊ እንተኾነ ጽቡቕ፣ እንተዘይኮነስ ዓመታዊስ እንታይ ፍረ ፍርየ ኢልናስ ብዛዕባ መቸም ብዛዕባ ደሞዝና ንፈልጦ ኢና። ዓመት እንታይ እትየ፣ እንታይ ታክስ መጺእኒ፣ ከምቲ ዝመሃረና እንታይ ገንዘብ ኣለኒ ኢልና ጸበጽብ ንገሊና ኣበይ ዳ ኣጥፊእናዮ? ዝኩሉ ገንዘብ ናይ ታክሲ ዘለካስ ኣበይ ዳ ኣጥፊኦ ኢኻ ትብል? ሓቂ ኣበይ ዳ ኣጥፊኦ ዝኣክል ኢኻ ትብል፣ ትጸባጸብ። ናይ ሓቂ ናይ ፍረኸ፣ ናይ መንፈሳዊ ፍረናኸ እንታይ ፍረ? ንስሓ ኣትየ ድየ? ሓቀኛ ፍረስ ፈርየ ድየ? ስቡር ልብስ ኣለኒ ድዩ? ይቕረ ሓቲተ ድየ ክንብል ምስ ኣምላኽ እንድሕር ሃሊና ኩሉ ግዜ እንታይ ኢና ንኸውን ኢልኩም? ናብ ኣምላኽ ክንቀርብ ከለና ሲ ኣቦና ናይ ዘኬዎስ ሲ እቲ በረኸት መራይዎ ሓንቲ ነገር ይሓሲቡ፣ ሓንቲ። ንሳ ከዓ ክሓልፍ ከሎ ንኽሪኦ ተራኻስ ስሙ ፀጉሩ ሰቢሉ ይፍለጥ እየ ቅድሚ ኣምላኽ። ኣነስ ሓጢኣተኛ ቅድሚ ኣምላኽ እንታይ ገብር ይፍለጥ እየ። ገሪምዎ እኮ እዩ። ድሕሪኡ ከዓ ዝገደደ ከዓ ኣብ ቤትካ ወለ ክንዚ ሽሻይ ኣሎ ድዩ? ሽዑ ጎዩ በረኸት ንክረክብ። ብድሕሪኡ ትገዝኡ ካልእ ተበሉስ ሕጂ እውን በረኸት ይጠሚቱ። ነስተውዕል። ክወቕሶ ከሎስ በረኸት ይጠሚቱ። እንታይ ጠሚቱ እስኪ በረኸት? ወደ እዚ እውን ክእለየሉ ኣሎ። እዚ ተሪፉኒ ኣሎ። ነስተውዕል። እታ ተሪፋቶ ዘላ ሓንቲ እያ። ንስኻ ክብላ እዩ ጎዩ። እንታይ ተሪፋቶ ኣላ? ሓቀኛ ፍረ ምፍራይ። በቃ እታ ፍረ ክረኽባ ደልዩ ኣሎ። ኣነ ንስኹምን እንታይ ኢና ንኸውን? ሓጢኣትና ከዘኻኽሩና ከለዉ ንጸሎም ኢና። ንሱ ግን ተሓጒሱ እዩ። ለከ ዝድምሰስ ኣለኒ ካልእ፣ ለከ ተሪፉኒ ኣሎ። ጎይታ ኣብ ቤተይ ምእታው ጥራይ ኣይኮነን፣ ዝጸሪ ነገር ኣለኒ ኣብ ውሽጠይ ኢሉ። ሓቀኛ ፍረ ትርኢ ኣለኹ። ኣዝዩ ካብ ደስ ዝብል እዩ ማለት እዩ። ድሕነትን ናይ ዘለኣለም ህይወትን። ዓብዪ ፍረ ናይ ኩሉ ንስሃ ናይ መወዳእታ ፍረ ድሕነት እዩ። ሓቀኛ ንስሃ ዝኣትወ ሰብ ካብ ናይ ዘለኣለም ፍርዲ ወፂኡ ናይ ዘለኣለም ህይወት ይወርስ። ወይ እዛ ቃል እዚኣ እስኪ ድማ ናይ ዘለኣለም ህይወት ብሓንሳብ ዘለኣለም ህይወት እግዚኣብሔር ኣምላኽ ይዓድለና። ስለዚ ትጽቢትና፣ ዕላማና፣ ራእይና፣ ድኻምና ናይ ዘለኣለም ህይወት ምውራስ እንድሕር ደኣ ኮይኑ ሓቀኛ ንስሃ፣ ፍረ ዘለዎ ንስሃ የድልየና። ኩላትኩም ሎማዓንቲ ንነብስና ንፈትሻ ካባይ ጀሚሩ። እዚ ሓቀኛ ንስሃስ ምሳይ ኣሎ ዶ? ካባና ጀሚሩ፣ ካብቶም መራሕቲ ሃይማኖት ሲ ሓቀኛ ንስሃስ ኣሎ ድዩ ኢልና እሞ፣ መቸም ሓቀኛ ንስሃ ዝተናስሀ ኣብ ክርክር ኣይነብርን። ሓቀኛ ንስሃ ዝኣተወ ሰብ ኣይጠራጠርን። ሓቀኛ ንስሃ ዘለዎ ኩሉ ግዜ ሕጉስ እዩ። ኩሉ ግዜ ከዓ ይቕረ በሃሊ እዩ። ንነገራት ድማ እንታይ እዩ? ኣብ ልቡ ኣይዓቑርን። ምክንያቱ ክልተ ነገር ኣብ ልብና ይንዓቁር። ሓቀይ ሰላምን ህውከትን ኣብ ውሽጢ ክህሉ ይክእል። ሓቀይ እንዴ? ሓደ ሕዙን ሕጉስ ክኸውን ኣይክእልን። ሓቀይ እንዴ? ስለዚ ኣብ ማእከል ሓጎስ፣ ኣብ ማእከል ሓቀኛ እንተሊኻ ዝኾነ ነገር ዘጠራጥር የብልካ። ሕልፍ ሕልፍ እየ ዝብል ዘለኹ። እስኪ ናይ ኣቦታት ገለ ክንርኢ፣ ሓቀኛ ፍረ ዝፈረዩ ወይ ከዓ ሓቀኛ ፍረ ዘርኣዩ ወይ ድማ ቀጥታዊ ናብ ሓቀኛ እንተሪእና ሲ፣ ካብ ሃዋርያት ቅዱስ ጴጥሮስ ንርአ። ሕጂ ነስተውዕል፣ እቲ ቀጥታዊ ቅዱስ ጴጥሮስ ሲ ሰለስተ ግዜ ክትክሕደኒ ኢኻ ኢሉ ነይሩ። ሓቂ ዶ? እንታይ ኢሉ ነይሩ? ኣነ ክሕደካ እየ። ሕጂ እታ ቀንዲ ነጥብና ናብታ ካልእ ተኣሽሙ ኣሎ። እታ ቀንዲ ነጥቢ ደልያ ዘለኹ ግን ሰለስተ ግዜ ደርሆ ምስ ነቆየ፣ ምስ ነቆየ እንታይ ኢሉ? ኣእዛኑ እንታይ ክገብር ክኢሉ? ክሰምዕ። ልቡ እንታይ ክገብር ክኢሉ? ከስተውዕል። ቅድሙ ግን ኣይነበረን። ብዛዕባ ስጋኡ ይሓስብ ነይሩ፣ ከይቀትሉኒ፣ ከይገርፉኒ። ድሕሪ እዚ ቃል፣ ድሕሪ ዘሎ ግን ድምፂ እግዚኣብሔር እዩ ክሰምዕ ክኢሉ። ሽዑ ኣብ ጌጋ ከም ዘሎ ፈሊጡ ብቐጥታ እዩ ናብ ኣምላኹ ክምለስ ክኢሉ። ድሕሪኡ ከ እንታይ ኮይኑ? ጴጥሮስ እንታይ ኮይኑ? እንታይ ተባሂሉ? ውዑይ ነበረ። ግን እንታይ ተባሂሉ? ኣባጊዕ ሓሉ ተባሂሉ። ሓቂ? ክብሪ እግዚኣብሔር። እስኪ ተዓለልታ ኣዴታት ተዓለል። ናይ ብሓቂ ኣበይ ነርካ ዘይብል ኣምላኽ፣ ኣበይ ነርካ ዘይብል ኣምላኽ ከመይ ፈቃር እዩ። ኣበይ ኣለኻ ኢሉ ዝጽውዕ። እዚ ደኣ ቀደም ረሲዐዮ ነቲ ህይወትካ፣ ሕጂ ኢኻ ተድልየኒ ዝብል ኣምላኽ። ቀጺልና ናይ ሃዋርያ ቅዱስ ጳውሎስ ብንስሃ ለውጢ ህይወት፣ ፍሉይ ለውጢ ዘርኣየ ናይ ቅዱስ ጳውሎስ ኣዝዩ ዝገርም ነገር ከኣ፣ ኣንቱም ስድራ እግዚኣብሔር፣ እግዚኣብሔር ክፈትወካ ከሎስ፣ እግዚኣብሔር ከፍቅረካ ከሎስ፣ ካብ ምንታይ እንታይ ነይሩ? ካብ ሃራሚ ናብ ምንታይ? ናብ ተሃራሚ። ካብ ከታሪ ናበይ? ናይ ብሓቂ ሕጂ ሃዋርያ ቅዱስ ጳውሎስ ብትምህርቱ እንታይ ነይሩ? ሓቂ ፈላጥ ነይሩ። ብሓይሉ እንታይ ነይሩ? ሓያል ነይሩ። ናይ ቅዱስ ጳውሎስ እዚ ኩሉ ክብሪ ዝነበሮ፣ ዋላ ብዓዲ ከይተረፈሲ ብኩሉ ነገር ኣዝዩ ዝነበረሲ እንታይ ተረኺቡ ድሕሪ መወዳእታ? ሓንቲ ታሪክ ከዕልለኩምሲ ሓፀር ገብራ እንተምሕያ ክነግሩኒ ኢኹም። ናይ ቅዱስ ጳውሎስ ቅድሚ ምባለይሲ ኣነ ኣብ ገዳም መጀመርያ ናብ ገዳም ደብረ ሊባኖስ ዝበሃል ገዳም ክምሃር ኢለ ከይደ። ሕጂ ክምሃር ኢለ ምስ ከድኩ ኣብቲ ገዳም ትምህርቲ ጀሚረ፣ ጽቡቕ ነገር ከይዱ። ድሕሪኡ ሓንቲ ነገር ዘይረሳዕኩዋ ነይራ። ዘይረሳዕኩዋ ሒዘያ ዝኸድኩ ተሰከምኳ እንታይ ትብል እያ? መዓልቲ ሓሶት። ሕጂ መዓልቲ ሓሶት፣ ሕጂ ኣነ ኸኣ እዛ መዓልቲ ሓሶት ሒዘያ ከይደ ኣብቲ ገዳም። መዓልታት ኣኺሉ እታ መዓልቲ ሓሶት ጽቡቕ ገይረ ዘኪረያ። ሕጂ ነዛ መዓልቲ ሓሶት እንታይ ክጠቕመላ ኢለ ምስኪ ነይሮም ሓደ ኣባ በተክለ ሃይማኖት እውን ዝዝክርዋ እዮም። በተክለ ሃይማኖት ኣብ ገዳም ዝዝክርዋ እዮም። እታ መዓልቲ ኣባ ኢለ ምስኪ እዮም ገርዮም ይሄ ኣባ ክስቶ ጽውዕኩም ኣለዉ ኢለ። ኣባ እንዳጎዩ ኮይኖም ኮይኖም ኣቦ ኣቦ እንታይ ተለኣ እንታይ ኮይነ ኣንታ ኣነ ይጽዋዕኩካ ይብሉ ኣባ ተክለ ሃይማኖት ኢሎም። እሞ እንታይ ደኣ ንግበር ተባሂሉ ካልእ ንሕወድየ ተምሃሮ ቋቋም ትምሃር ነይሩ። በዓል መርጌታ እስጢፋኖስ ትፈልጥዎም ትኾኑ ኢኹም፣ ሓደ ካብኦም እዮም ነይሮም። ተምሃሮ ምሃሮ ምቋቋም ክንቅጽልሲ ናብቲ ነጠብጣብ ማይ ኣሎ ናብኡ ክዱ ኢሎም ፀሓያ ነይራ። ኮይዶም ክቕፅሉ ኢሎም ተረፋ ሰብ የለ ገለ የለ። ዋ ድሕሪኡ ቀፂለ ኣብቲ ኣይቀፀለ ኣብ መወዳእታ እንታይ ኢሎም ሽዑ መዓልቲ ሓሶት እዩ እንታይ ካብ ዘለካ እታ መዓልቲ ሓሶት ዋ ገለ ሕራይ ኢሎም መርጌታ እዝራ ዝበሃል ኣሎ። ብጣዕሚ ፈታኒ ክነግረኩም ንእሽተይ እያ ነይራ ግን ማዕረ ክንደይ በፂሓ ረዳእኩም። ምክንያቱ እዚ እንታይ እዩ ሓቀኛ ንሳ ወይ ከዓ ሓቀኛ ህይወት ኣይኮነን ዘኸይደ ገለ ነገርሲ ተሰኪመ እየ መፅእ። ድሓር እንታይ ኢሎም ደብዳቤ ፅሒፎም ብጣዕሚ ፈታኒት እያ። እታ ደብዳቤ እንታይ ትብል ነይራ? መርጌታ እዝራ ኣብ ኣስመራ ኣብ እንዳ ኢየሱስ ንሓደ ትኸውን መምህር ተረኺባ ስለ ዘላ እዛ ዕድል እዚኣ ከይተምጠጥካ ቀልጢፍካ ምፃእ። ነቶም ምሳኻ ዝምሃሩ ዘለዉ ከዓ ከይትነግሩ ኢሎም ፅሒፎም። ኣነ ሓሶት ዝመሃርኩም እኮ እየ። ሕጂ እንታይ ክልተ ሓሰውቲ ነይሮም ኢሎም። ሕጂ ሰብኣይ ሓደ ሓሳብ ምስ ምህረካ ኢልዎ ሲ ኣብ ሰማይ እንታይ ትርኢ ኣለኻ ኢልዎ። ዋ ኣብ ሰማይ ደኣ መንገፍ ይርኢ ኣለኹ። ዋ ንስኻስ ካብ ልዕለይ ተማሂርካ ኢልዎ። ሕጂ ልዕለይ ተማሂረ ወዲ የንብባ ኣዝዩ ዝፈትዎ ከመይ ገይሩ ክገልፆ ኣይትንገር እያ ትብል። ነቲ ኣኣ ክትሓልፎ እያ። ምክንያቱ ካብ ገዳም ዕንጨይቲ ምስካምሲ ኣብ ማእከል ከተማ ኣስመራ ሃዲእካ ትመሃረሉ ቦታ እዩ ተረኪቡ ዘሎ። ስለዚስ እዛ ዕድል እዚኣ ደኣ ወዲ ንብረቱ ይጥርፍ፣ እንደገና ከዓ ይገድፎ ከዓ ይጥርፍ። እንታይ ኢኻ ኮንካ ትብሎ ከዓስ ዋላ ሓንቲ። ዋ ኣንታ ክገለ ኣሎ። ዋ ወዲ ጭንቕ ኢልዎ። ኣብ መወዳእታ ዋ እዛ ዕድል ክተምልጠኒ የለን። እዞም ሰባት እዚኦም ግን ርእዩ ንእሽተይ እኮ ሒዘ ከይደ ንእሽተይ እንታ ንእሽተይ ግን ዓባይ ሰብ ሕጂ ፈርያ ማለት እዩ። ሕጂ ናይ ሓሶት እውን ፈሪ ምኳኑ ከረዳእኩም ስለ ዝደለኹ እየ። ንሕና ሎማዓንቲ ንመሃራ ፍረ ግን እንታይ እያ? ሓቀኛ ፍረ፣ ሓቀኛ ናይ ንስሓ ፍረ ኢና ዘለና ዘለና። ሕጂ ኣብዛ ሰዓት እዚኣ እንታይ ይብሉ? ድሓር እሞ ንሕናሲ መዓልቲ ሓሶት ይብሉ። ወዲ ብኽያት ገለ መነኮሳት ተሓሶት በዚኣ ተዛዊራ እያ ኮይኑ ዋ እንታይ ደኣ እዚ ጉዳይ ተባሂሉ ሽዑ መበገሲ ኣመን እዩ ይመፅእ። መበገሲኣ መን እዩ? ዋ፣ እዚ ዳ ክንፀራ ገና ዲቁና ይመስለኩ ዘለኹ። እወ፣ እቶም ኣባት ነፍሰይ ከዓ እቶም ትርር ዝበለ እኮ እየ ዝደሊ ኢለ ኣባት ነፍሲ ከዓ ከምዛ ዓቕሚ ዘላትኒ ከምዛ ብሓቂ ዝመፃ ማለት። ደሓር መወዳእታ ገዳም ብሓሶት ተናዊፃ ንፅባሒቱ ተመፁ ይሄ ኢልና ዕንጨይቲ ክንከይድ ከለና ወይ ተምሃሮ ዋ ትማሊ ዝነበረ ገዳም ሙሉእ ከምዚ እንታይ ትብሉ ኢሎም ሰብ ከዓ ገሪሮም። እሶም ከዓ ናብ ኣሚነ ተብፂሖም። ወዲ ሰብ ሓሶት ከነጥፊ ኢልና እንዳመሃርና ሲ ሓሶት ኣብ ገዳምና ኢሎም ኩላትኩም ንስሃ ኪዱ ኢሎም። ሽዑ ገና እታ ፍረ ከም ዘይፈርኹ ተረዲኣትኒ። ስለዚ ሕጂ እውን ኣይተዓገስኩ። እንታይ ኢለ? ካብ እዚ ትምህርቲ ክህነት ምምሃር ኣነስ ሓጢኣት ከልግስ ኢለ ሓጢኣት ዝልክ እንተኮይኑ ድሕሪ ሕጂ ዲቁና ክትረፈኒ ኢለ ሳንጣ ሒዘ ሽዑ ንዓይ ክልምኑ ብዙሕ ህዝቢ ተሪፍካ ዘሎ ንዓይ ክልምኑ ብምኽንያት ኣንታ ክትብል ሕጂ እንታይ ክብል ዝደሊ ተቐል መልእኽተይ ሓቀኛ ፍረ ክንፈሪ እንተኮይናስ ሙሉእ ብሙሉእ እንታይ ክንገብሮ ኣለና? ክንገድፎ ኣለና። ገለ ቤተክርስትያን ሒዝና ከይንመፅእ፣ ገሌና ሳብ ቤተክርስትያን ንመፅእ ኣለና። ኣንቲ ወ ተን ገለ ዝተነቀዳይ ኮይና ረጊፀና የጋጥም ድዩ? እዚ ፍረ እዚ ከዓ ንልክመሉ ስለ ዘለና ሓቀኛ ፍረ ክንፈሪ ይግባኣና። ገሌና ከዓ እሞ ከዓ ካብ ቤተክርስትያንስ ሒዝና ንኸይድ። ዋ፣ ቤተክርስትያን፣ ዋ፣ እንታ ተኸሶ ከመይ ዳላ ነይራ? ኣንቲ ተኸሶ ከመይ ነይሩ ንብል። ሓቀኛ ፍረ ግን እንታይ እዩ? ወይ ናይ ሎሚ ዝነበረ ቅዳሴ ልብኻ ዝምስጥ ቃል ኣምላኽ ሎሚ ወይ ደስ ክብለካ ወንጌል ክንበብ ከሎ ሎሚ እንታይ ኮን ሒዝክን ክንከድ ከለናስ ሎሚ እንታይ ሒዝክን? ዋ፣ ካብታ ማቴዎስ እኳ ኣፅኒዐያ ኣለኹ። ግና ዋ፣ እቲ ካልኣይ ዲያቆን ከም ዘሎ እውን ኣብ ግብረ ሃዋርያት ምዕራፍ 5 የንብብ ነይሩ። ኖ። ዋ፣ ናይቲ ዲያቆን ስማዕክዮ እንድኸ ገላትያ ካብ 5 ግን ክንብል ከለና እዚ ፍረ እዚ ሒዝና ክንከይድ ኣለና። ሓቀኛ ፍረ ሒዝና ካብ ቤተክርስትያን ክንከይድ ኣለና። ስድራ እግዚኣብሔር። ስለዚ ናብ ኣምላኽ ክንመፅእ ከለና ፍረ ክንፈሪ ከለና ሲ እንታይ ዘጋጥመና? ካብ ሃዋርያ ቅዱስ ጳውሎስ ክንመሃር። ቀዳማይ ሃዋርያ ጳውሎስ ዘጋጠሞ እንታይ እዩ? ኣካላዊ መከራን ግርፋን። ሰቡ ሓያል ኢልካ ትምካሕ ዝነበርካ፣ ፈላጥ ኢልካ ትምካሕ ዝነበርካ፣ ብሓይልኻ ፅኑዕ ዝነበርካ፣ ኩሉ ሰብ ዝፈርሓካ ዝነበረ ዘይጠቅም ሰብ ክሃርመካ ከሎስ፣ ምስ ሓይልኻ ከለኻስ፣ እቲ ሓይልኻ ንኣምላኽ ምዕዳል፣ እቲ ናትካ ፍረስ ንኣምላኽ ምሃብ ኣበይ ክጥዕም? ካብ ሓደ ሓያልሲ ካብ ገራፍስ ናብ ተገራፊ። ናይ ብሓቂ ቀፂሉ ናይ ጉዕዞ ናይ ባሕሪ መከራ ሽግር ማዕበል ይከቱ ስግር ብትዕግስቲ እዩ ነይሩ። ሕፅር ከብሎ መስጣሽሙ ብድሕሪኡ እስር ቤት ሓንቲ ከይገበርካ ነቲ እስር ቤት ብፀጋ ኣብዚ ደስ ዝብለኒ ዝገርመኒ ነገር እንተልዩስ ሃዋርያ ቅዱስ ጳውሎስ ምስ መን እዮም ይፅልዩ? ክፅልዩ ከለዉ እንታይ የጋጥምዎም ነይሩ? እስር ቤት እንታይ ኮይኑ ነይሩ? ተኸፊቱ ሓቂ? ሕጂ ነብስና ስንገምታ ኣነ ተኣሲረ ንብል ማዕፆ ተኸፊቱ እንታይ ንግበርና? እስኪ እንታይ ንግበርና? ንጎየና ሓቂ? ማሃደምና በቃ ተኸፊታ ኣላ። እሱ ግን ካልእ ራእይ ይረኣዮ ነይሩ። ኣብቲ ቦታ ዝድሕኑ ሰባት ከም ዘሎ ፈሊጡ ነይሩ። ነስተውዕል ሕጂ ኣብኡስ ፍረ ከም ዘለዎ ኣስተውዒሉ ነይሩ። ፍረ ከም ዘለዎ ተጨኒቑ ትብል ነበረ ማለት ከይዶም እዩ ተጨኒቑ ህይወቱ ብዙሕ ነገር ክጭነቕ ጳውሎስ ኣለና ኣጆኻ ሕጂ ካብ ዘለና ይጠራጠር ኣብ ዘለና ክብሪ ንእግዚኣብሔር። ናይ ብሓቂ ካብዚ ዝዓቢ ፍረ እንታይ ኣሎ? ፍረ ፍሪ እስር ቤት መቸም ኣነ እታ እስር ቤት ኣሽንኳይ ዋርድያ ዘይብላ ዋርድያ ዘለዋ እውን በቲ መልክዕ ክሒዝ ዕድል ተዝረክብ ክሃድም እየ ዝደሊ። ብዛዕባ ናተይ እሱ ግን ብዛዕባ ከምዚ እዩ ነይሩ ፍረ ከም ዘፍሪ ማለት እዩ። ናይ ጳውሎስ ፍረሲ በቃ ብቐጥታ እዩ ነይሩ። ናብ ኣምላኽ ክምለስ ናበይ ክኸይድ ኣለኒ እንታይ ክገብር ኣለኒ ኢሉ ብቐጥታ ዝተቐበለ እዩ። ብድሕሪኡ ድማ ድኻም፣ ስእነት እዩ። ኣብቲ ደሴት እውን ተመን ምንካስ ነይሩ። ተስፋ ክቆርፁ ከለዉ ግን ተስፋ ይህብ ነይሩ። እቲ ዝዓበየ ሓፍትና ዓንተወይ እንታይ ኢላ ነይራ? ካህናት እውን ቫኬሽን የድልዮም ኢላ ነይራ። ነፍሲ ወከፍ ቫኬሽን የድልዮ። ነፍሲ ወከፍ ግን ልዕሊ ኩሉ ሕልንኡ ክትንከፍ ከሎ ናይ ሕልና መቸም በቶም ዓለት ተሪናስ ካብቶም እኮ ዓለት እዩ ነይሩ። ብኩሉ ነገር ሓንቲ ጉድለት ኣይነበሮን፣ ግን ብሕልንኡ እውን ማዕረ ክንደይ ተፈትዩ። ንሱ ግን ሓንቲ እዩ ነይሩ፣ ፍፁም ሓቀኛ ተግባራዊ ፍረ ዘለዎ ስለ ዝኾነ ብሓጎስ ይዛዝምዎ። ኣለና ዶ ሓንሳብ? እስኪ ኣለኹም እዩ። እስኪ ዝደቀሰ ገለ እስኪ ዝደቀሰ ይብል። ኣረ ኣለና። ኣብ መወዳእታ ከዓ ሕጂ እንታይ ዝመፀካ መሲልኩም? ካልእ ከዓ ዝመፅእ እዩ። ካልእ ዝመፅእ ካልእ ከዓ እንታይ መሲልኩም? ካልእ ፍረ ከዓ እቲ ፍረኻ ትሪኦ እሞ እንታይ ትኸውን? ፍረ ምስ ፍረኻ ዋዕ እዚኦም ዝኣክሉ ህዝቢ ክምህር ከለኹስ ከመይ ደስ ዘይብል እዚኣኻ ትመፅእ። እንታይ ኣቢልዎም ሲ ሓደ ትምህርቲ ትምህር ኣቢሉ ምስ ወደስ ወዲኡ ዛዚሙ ውርድ ምስ በለ ዋዕ ናይ ሎማዓንቲ ትምህርቲ ዝመሃርካዮ ሲ ኣዝዩ ደስ ዝብል ኢሉ ንጉስ መሰ እንታይ ኢሉ ቅድመኻ እኮ ሓደ ዕሽኽ ኢሉኒ ነይሩ ኢሎም። ምክንያቱስ ካብቲ ቦታስ ናብታ መንበር ይኸይዱ ዝረኣዩ ቅድሚ መን ሓሊፉ ደኣ ኣሎ ገለ ኢሎም። ቅድመኻስ ሓደ ሰብ ዕሽኽ ኢሉ ነይሩ። መን እዩ? ሰይጣን። ካብዚ ድሕና እግዚኣብሔር ይመስገን ማለት እዩ። ሰሚዕና ዶ? ሕጂ ንምህሮ ትምህርቲ ሲ ነቲ ዕቤት ዘይኮነሲ መጀመርያ ትምህርቲ ሓፍትና ዓንቶ እንታይ ኢላትና ነይራ? እዚኣ ክተወጣወጥ ከለኻ ሲ እዘን ሰለስተ ምሳኹም ክዛረብ ከለኹ ሕሹ ክብለኒ ኣሎ። ንስኻ ሓቀኛ ንስኻ ትገብር ዲኻ? ንስኻ ሓቀኛ ትራኸብ ዲኻ? ዋ ከምኡ ክብለን ጸኒሑ። ናተይ ይጽናሓኒ ዶ ሰብ ዝብል ክነግሮም ገይሮም ጸኒሑ ማለት እዩ። ሕጂ ንሃዋርያ ቅዱስ ምንስ ክንብል ሃዋርያ ቅዱስ ጳውሎስ ከዓ እንታይ ኢሉ ነይሩ? ዋ ቁሩብ ጀሚሩ እታ ክንዲ ዝኣክል ምክንያቱ ሃዋርያ ቅዱስ ጳውሎስ ፍሉይ ነይሩ። 14 ምዕራፋት ዝለኣኸ ካብኦም ላዕሊ ንህዛብ እቶም ጨካናት ዝበሃሉ ህዛብ ኣብ ህዛብ እዩ ተላኢኹ፣ ኣብ ህዛብ ይምህር ነይሩ ሰብኦ። እዚ ኩሉ ነገር ከሎ ከዓ የባጭቁ እዮም ነይሮም። እዚ ኩሉ ነገራት ከሎ ሽዑ እንታይ ኢሉ ገለ ነገር ድሕሪ መወዳእታ እንታይ እዩ ናይ ስጋ ሕማም ተዋሂብዎ ይብል። ሓቂ መወዳእታ መዛዘሚትና ክትኮነና ከይነውሕ ነዊሕ እዩ ይቕረታ። እንታ ሕፅር ክብለልኩም እንዳሰሓቅኩም ገድፈኩም ዝደቀስኩም ከይከውን፣ ምክንያቱ ደሓር ከይስእነኩም። ሕጂ ኣብ መወዳእታ ኣነ ክምካሕ ተኮይነ ብድኻመይ ድዩ? ኣነ ክምካሕ ተኮይነ እንታይ እዩ? ብድኻመይ እየ ዝምካሕ። ካልኣይ ከ እቲ ሓይሊ ዝህበኒ ኣምላኽ ክርስቶስ እዩ ዝምካሕ። ካብ ዝዓቢ ጸገም የለን። እቲ ሕማምሲ ንዓይኒ በረኸት እዩ። እንታይ እዩ? ኣብ ዓይነይ ኣብ ግዜ እንታይ እዩ? ኣብ ዓይኒ እንታይ እዩ? ግራጭ ገበረኒ። ንምንታይ? ጸጋ ክውስኽ ስለ ዘለኒ። ኣነ ንስኹምን ከዓ እንድሕር ዓይነይ ግራጭ ኢሉ መጽሓፍ ከመይ ገይረ ከንብብ ምበልና ዶ? እዚ ግን ንጸግኡ ምዃኑ ማለት እዩ። ስለዚ ሃዋርያ ቅዱስ ጳውሎስ ምህር ውዒሉ ከምዚ ሕጂ ምሸት ከዓ ይቆንዞ ረሲዕዎ። ጽባሕ ከዓ ብዛዕባ ዝድሕኖም ሰባት ሓስብ ነይሩ። ኣብ መመዓልቲ ከዓ እንዳደሓነ ከይዱ እግዚኣብሔር ናቱ ጸጋ ብዙሓት እዮም ዘለዉ። ሙሴ ጸሊም ከምኡ እውን ኣብዚ ከም ማርያም ግብፃዊት ናብ ኣምላኽ ዝተመልሱ፣ ሙሴ ጸሊም ማዕረ ክንደይ ነይሩ። ብዙሓት እዮም ናይ ፍረ ኣቦታት ዘለዉና። ብኣንጻሩ ከዓ ሃዋርያ ቅዱስ ጳውሎስ እንታይ እዩ ዓርከይ ኢልዎ ንዴማስ? ዓርከይ ኣዝዩ ዝፈትዎ ናብቲ ዓለም ክምለስ ከሎ ፍቓድ ክንደይብሉ እዩ ማለት እዩ። እቲ ዝፈትዎ ዓርከይ እንዳበለ እዩ ዝጸርሖ። ገና ምስ ተመልሰ ሲ ዕርክነቱ ምስኡ ከም ዘሎ ይገልጽ ማለት እዩ። ናይ ቅዱሳን እዚ እዩ ነይሩ ማለት እዩ። ኣነ ንስኹም ከኣ ኣብ ሓጢኣት ተሪእናዮም ደቅና፣ ኣብ ሓጢኣት ተሪእናዮ ሓውና፣ ኣብ ሓጢኣት ተሪእናዮ ዓርክና ዋላ ሓንቲ ይንበልና። መዛዘሚት ናይ መወዳእታ ሓንቲ ታሪክ ክነግረኩም እየ። ሓቀኛ ታሪክ እዩ። ታሪኩም እየ ዝብለኒ ኣብ ህይወትና ዘሎ ማለት እዩ። ኣብዚ ዓዲ ኣሎ ሓደ ዲያቆን፣ ኣጋጣሚ ንገዳም ደብረ ሊባኖስ ክኸይድ ምስ በለ፣ በዚ ኣጋጣሚ እውን ኣብዚ ቦታ ትህልዎም ሓቀኛ ስለ ዝኾንኩም ካብ ካልእ ህይወት ናይ ህይወት ዝተቐየሩ ትህልዉ ትኽእሉ። ኣብዚ ሰዓት እዚ ናብ ገዳም መሴሰቲ የብል ብዙሕ ነገር ነይሩ። ሽዑ ቃል ኣምላኽ ዝተምሃረ ልቡ ስለ ዝሰበረ፣ ዋእ፣ ገዳም ክምሃር ኣለኒ ኢሉ ንገዳም ይኸይድ። ንገዳም እንዳኸደ ከሎ ከዓ መፂኦም እቶም ወተሃደራት ኩሎም እቶም ከባቢ ዝነበሩ ንደብረ ሊባኖስ ሒዞሞ ኣይትኸድን ኢኻ ኢሎም። ሓንቲ ቃል ተዛሪብዎ። ዋ፣ ነቲ ሓቀኛ ህይወት ክረክብ ኢለ ምስ ተበገስኩስ ተሰናኸሉኒ፣ ኣበይ ነይርኩም ኣብቲ ሕማቕ ህይወት ከለኹ ኢልዎ። እዛ ሕቶ እዚኣ ንኩላትና እዩ። ጎንና ንርአ፣ ብየማንና ብድሕሪትና ንርአ፣ ጎረቤትና ንርአ። እዚ ቃል እዚ ጽባሕ ንግሆ ክሓቱና እዩ። እዛ ሕቶ እዚኣ ናይ መወዳእታ ዕዮ ገዛ ሂበኩም ኣለኹ። እግዚኣብሔር ስለ ዝመሃረና ዝኸበረን ዝተመስገነን ይኹን። ዓይነ ልቦናና ፈቲሑ ኣብ ሓቀኛ ንስሓ ክንነብር ከኣ እግዚኣብሔር መንፈስ ቅዱስ ይልኣኸልና። ከመይ ጸኒሕኩም? እግዚኣብሔር ይመስገን። ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣቦና ብቀሺ ነጸረኣብ ገይሩ ዝመሃረና ኣምላኽ ብድጋሜ ንዕኡ ክብርን ምስጋናን ይኹኖ። ንኣቦና ብቀሺ ከዓ እግዚኣብሔር ዘመን ኣገልግሎቶም መሊሱ ይባርኽ። ብሓቂ ኣገዳሲ ዝኾነ ትምህርቲ፣ እንዳሰሓቑ ከይንድቅስ፣ መቸም ዝደቀሰ ዘሎ ሰብ ኣይመስልን ኣይኮነን። ጽቡቕ ዝኾነ እሞ ኣገዳሲ ሰብሲ ኣብ መወዳእታ እግዚኣብሔር ንምንታይ እዩ ዝጸባጸብ? ሰብ ኮይኑ ዘይብድል የለን ኣይኮነን ኣብዚ ዓለም እዚ። እታ እግዚኣብሔር ካባና ዝደልያ ግን እታ ክምህሩ ዝጸንሑ ናይ ንስሓ ፍረ እንድሕር ተዘየልዩ ከምዚ ናይ ኣድጊ ህይወት ማለት እዩ። ኣድጊ እንታይ እዩ ዝኸውን? ይጸሪ እሞ እንደገና እንታይ ይኸውን? ይንገርገር ወይ ናብ ጭቃ ይወድቕ ወይ ናይ ሓመድ ስታ ይኸውን ማለት እዩ። ሕጂ ከምኡ ዓይነት ህይወት ከምዚ ናይ ቅዱስ ጳውሎስ ቀደም እንታይ ነይሩ? ሃዋርያ ቅዱስ ጳውሎስ ክምህሩና ጸኒሖም። ቀደም እንታይ ነይረ? ጸራፊ፣ ሰጓጊ፣ ገፋዒ ነይረ። ሕጂ እሱ ግና ቀደም ሕጂ ብዘይ ምእማን እዚ ነገር እዚ ስለ ዝገበርኩ ግና እንታይ ረኸብኩ? ምሕረት ረኸብኩ እዩ። ስለዚ ከምቲ ናይ ቀደም ኣይኮነን። ሓደ ናብ ንስሓ ህይወት ዝመፀ ሰብ ከምቲ ናይ ቀደም ኣይኮነን ዝነብር። ናይ ፍረ ኣለዎ። ንስሓ ፍረ ኣለዎ እንዳበሉ እዮም ክምህሩና ጸኒሖም። እንድሕር እቲ ንስሓ ፍረ ተዘይሃልይዎ ናይ ብሓቂ ንስሓ ኣይተነስሐን ኣለና። ኣብ ቅድሚ ቀሺ ወይ ምስ ቀሺ ጠጠው ኢልካ ኣብዚ ናይ ዝተዛረብካ፣ ናይ ዘንበብካ፣ ንሱ ጥራይ እንድሕር ተኾይኑ እሱ እኹል ኣይኮነን። ክንኡ ክንከዶ ዝግባኣና ነገር ኣሎ። ስለዚ ዋላ ጎይታ እውን እንድሕር ተልና፣ ዮሃንስ እውን ቅድሚ ጎይታ ምምፅኡ እንታይ እንዳበለ እዩ ዝምህር ነይሩ? ንንስሓ ዝኸውን ፍረ ግበሩ። ስለዚ እዚ ኣገዳሲ እዩ። ኣብ መወዳእታ እንድሕር ሓደ ዓይነት ሰባት ኮይና ንኸይድ እንድሕር ተለና፣ ናይ ብሓቂ እቲ ንስሓ ኣይተረድኣናን ኣሎ፣ ኣይተነስሓናን ኣሎ። እዛ መወዳእታ ዝበልዋ ከዓ መልእኽቲ ኣሳ ኩላትና ትምልከት እያ። እታ ትጠበረ ልቢ ትብል ናይ ትማሊ ዝመሃሩና ብቀሺ ልክዕ ምስዛ ሕጂ እታ ዝመሃሩና ትመሳሰል እያ። እንድሕር ናይ ብሓቂ ስቕ ኢልና፣ ፍረ እንድሕር ኣብ ህይወትና ዘይረአ እንተሎ፣ ሓቂ፣ ሓቀኛ ንስሓ ኣይተነስሓናን ኣለና እሞ ክንንሳሕ ይግባኣና። እግዚኣብሔር ኣምላኽ ብጸግኡ ይደግፈና። መዘምራን ኣቲኹም እንድሕር ተኾይንኩም ናብ መድረኽ። ቃለ ህይወት፣ ቃለ ህይወት የስማዓልና። በረኸቶም ምስ ኩላህና ይኹን። ካብ ብፁዕ ኣቡነ ሽኖዳ ሳልሳይ ዝተምሃርክዋ ሲ ኩሉ ግዜ ረቡዕ ረቡዕ ክምህሩ ከለዉ ምሂሮም ሽዓ መዓልቲ እዮም ዝገይሹ ማለት እዩ። ይገይሽ ኣለኹ ናብዚ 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 ይገይሽ ኣለኹ፣ ዕለት ክንድዚ እየ ዝመፅእ፣ ንከምዚ እየ ዝገይሽ ዘለኹ፣ ነዚ ኩሉ ጉባኤ ማለት እዩ። ስለዚ እግዚኣብሔር ይመስገን። ሕጂ እንታይ እየ ክብል ደልየ፣ መንፈሳዊ ኣገልግሎት ስለ ዘለና ምስ ኣቦይ ቀሺ ብርሃነ ንፖርትላንድ ኢልና ክንከይድ እሞ ኣብ ጸሎትኩም ዘክሩና፣ ኣብ ዝሓሸ ኣገልግሎት እሱ ዝመደቦ ክንራኸብ ከኣ ናይ እግዚኣብሔር ቅዱስ ፍቓድ ይኹነልና። ስለዚ ዝገበረልና ኩሉ ክብሪ ንኣምላኽ ይኹን። ሰላም ንራኸብ። ብርሃነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ፍቁራት ህዝበ እግዚኣብሔር ከመይ ጸኒሕኩም? ከመይ ውዒልኩም? ኣሜን። እግዚኣብሔር ኣምላኽና ክሳብ እዛ ሰዓት እዚኣ ዘብጽሐናን ዝኸበረን ዘተመስገነን። እምበኣር ቀዳመይቲ መዝሙርና We Will Praise the Trinity ትብል መዝሙር እያ። እዛ መዝሙር እዚኣ ንምዝማር ብስም ስላሴ ሓቢርና ንዘምር። We will praise the Trinity. We will praise the Trinity. Creations of the world, honor God with hymnody. We will praise the Trinity. We will praise the Trinity. Creations of the world, honor God with hymnody. ንስላሴ ኣመስግኑ፣ ንስላሴ ኣመስግኑ። ናይ ምድሪ will give what is due, worship for his merit. The Creator of all things, the one that is sublime. We shall praise night and day until the end of time. We will praise the Trinity. We will praise the Trinity. We gems of the world, honor God with hymnody. Cherubim, seraphim, offer worship to you. Angels in the heavens sing to their God is true. The children of Adam singing to you since birth, calling upon your name in the heavens and earth. We will praise the Trinity. We will praise the Trinity. We gems of the world, honor God with hymnody. If I hunger, my Lord will feed me, this I know. My thirst will away, blessings he will bestow. The Trinity is my protector and my grace, always guiding me through whatever I may face. We will praise the Trinity. We will praise the Trinity. Nations of the world, honor God with hymnody. ንስላሴ ኣመስግኑ፣ ንስላሴ ኣመስግኑ። ፍጥረታት ዘምሩ። ኣሜን። እግዚኣብሔር ኣምላኽና ስለ መዝሙሩ ዝኸበረን ዝተመስገነን ይኹን። ሰላም፣ ከመይ ጸኒሕኩም? ሰላም፣ ከመይ ጸኒሕኩም? ሰላም፣ ከመይ ጸኒሕኩም? ዝተመስገነ ይኹን። ተዋፅኣ ገንዘብ 6,600 ሎማዓንቲ ተዋፂኡ ኣሎ። ሓንቲ ኣደ ሓንቲ 100 ቅርሺ ሂባ ንቤቱ ኣማኑኤል ዝበሃል ወደይ ጸሎት ግበረለይ ኢላ ኣላ እሞ፣ ኣቦታት ኣይትረስዑ። ኣብ መጨረሻ ብዙሓት ሽም ኣይትጥቀስ ኢሎም 200፣ 500፣ 200 ብዙሓት ኣቦታትን ኣዴታትን ዝሃቡ ኣለዉ። እቲ ብሕቡእ ሂብካዮሲ ብጋህዲ ዝህብ እግዚኣብሔር ንዓኣቶም ዓስቦም ሃቦም። እቲ ዘረባ ከምኡ ኣይክእሎን እየ። ኣቦታትና ግን ባዕላትና ጸብቕ ኣቢሎም ንኹሎም ነቶም ዝሃብኩም ባዕሎም ክነግሩኩም እዮም ማለት እዩ። እታ ግቡእ ከምዚ ትፈልጥዋ ኢኹም፣ ስለ ትፈልጡ ኢኹም ከኣ ከምዚ ትካፈሉ ዘለኹም። እዚ ንበረኸት እዩ። እቲ ከኣ ኩሉ ናትና እዩ። ናትና እዩ። ናተይ ክትብል ተኾንካ ከኣ ተኻፋሊ ክትከውን ኣለካ። ብገንዘብ ጥራሕ ኣይኮነን፣ ብሓሳብ ክትካፈል ትኽእል ኢኻ፣ ብኹሉ ነገር ክትካፈል ትኽእል ኢኻ። እቲ ኣገልግሎት ክፉት እዩ ዘሎ። ከምቲ ኩሉ ግዜ ንብሎ፣ ዓየይቲ ብዙሓት የድልዩና እዮም። ሓገዝ የድልየና እዩ። ዲያቆን ብርሃነ ኩሉ ግዜ እዩ ዝብል፣ ከምዚ የድልየና፣ ከምዚ የድልየና። ስለዚ ክእለት ዘለኩም ሰባት ንኹላኻትኩም ክንፈልጠኩም ኣይንኽእልን ኢና። ንስኻትኩም ነንነብስኹም ትፈልጥዋ ኢኹም። ሓደ ሓውና ኣሎ፣ ናይ ኣውቲዝም ኤክስፐርት፣ ሎሚ ክትተላለፍዎ ማለት እዩ። ኣብዚ ግዜ ተትህልወና ነይሩ፣ ካብ ካልእ ምዝራብ ንዕኡ ምሓሸና ነይሩ ማለት እዩ። ኣብ ሕብረተሰብና ብዙሕ ከምኣቶም ዘለዉ ደቅና ኣለዉና እሞ ንሕና ሓገዝ የድልየና ይኸውን። ግን ኣቐዲምኩም እንድሕር ነጊርኩምና ኣብቲ መደብ ክኣቱ ይኽእል። ኣነ ከምዚ ከበርክት ይኽእል እየ። ኣነ ከምዚ ክእለት ኣለኒ እንተ ኢልኩምና ንዓና እውን ትምህርቲ እዩ። ነቶም ኣቦታት ዝሰርሑ ዘለዉ ናይ ብሓቂ ክንሕግዞም ኣለና። ንሕና እኳ ኣነ ኣትየ ዘለኹ እኮ ንስኻትኩም ስለ ዝተሰኣንኩም እዩ። ክእለት ስለ ዘለኒ ኣይኮንኩን። እንታይ ደኣ እቶም ክእለት ዘለኩም ስቕ ስለ ዝበልኩም። እቶም ክኢላታት ስቕ ስለ ዝበልኩም ንዓይ ከምዚ ከማይ ይኣትዉ ማለት እዩ። ብኡ ገይሩ ይሰርሕ። ስለዚ ኣለኹም ኣቦታት፣ ኣሕዋት፣ ኣሓት ናይ ብሓቂ ፈላጣት እሞ እቲ ኣምላኽ ዝሃበኩም ናይ ህያብ ተጠቐምሉ። ተጠቐምሉ። ንበረኸት እዩ ዘበና። እቲ በረኸትኩም ከይሓልፈኩም ተጠቐምሉ። ንሳ ጥራሕ ዝብል ካልእ ዋላ ሓንቲ ሓበሬታ የብለይን። ኣባ ቀሺ፣ እቲ ፕሮግራምና ዘሎ ንሕጂ ናይ ምዕዳም ናይ ጸሎት ኣሎ። ግን ምናልባት ሕቶ እንድሕር ኣለኩም፣ እዚኣ ከይተሓተተት ክትከይድ የብላን። ጠቓሚት እያ ትብልዋ እንተ ደኣ ኣሎ፣ ክልተ ወይ ሰለስተ ሕቶ ክንወስድ ንኽእል ኢና። ኣቦታት ኣለዉ፣ ክምልሱና ይኽእሉ እዮም ማለት እዩ። ዝዛረቡ ነቲ ሕራይ። በዚኣ ኸኣ ናይ ገዳም ኣናውንስመንት ኣለና እሞ ኣናውንስመንት ኣለና ኣሎ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አሜን። ከመይ ጸኒሕኩም? እግዚኣብሔር ከመይ ኣለኹም? አሜን። ስም ኃያልን ልዑለ ባሕርይ እግዚኣብሔር ኣምላኽና ብኣና ብኹማት ባርቱ ብኣንደበት ኩሉ ፍጥረታቱ ዝኸበረን ዝተመስገነን ይኹን። ኣምላኽ ጥዑም እዩ፣ ብጣዕሚ ጽቡቕ ነገር ገይሩልና እዩ። ከም ፍቓድ እግዚኣብሔር እዛ ማይክሮፎን እዛ ትማሊ ቶርቸር ግብረኩም ውዒለ ዝኸውን። እቲ ድምፀይ ዓብዩ፣ እዚኣ ኸኣ ዓቢዳ ነይራ መስለኒ። ብዝኾነ ሕጂ ኣብዚ ቅድሜኩም ዘለኹ፣ ሓንቲ ወረቐት ኣብዚ ጌርና እንደ ደሓን ምስ መፁ ከብሉልና እዮም። ብዛዕባ ገዳም ኣብዚ ኣሜሪካ ከም ዝተመስረተ እንታይ ዓይነት ዜና ኣለኩም? ክንደይ ትፈልጡ ትኾኑ? እ? እዘን ብሩኻት ይፈልጣ እየን ኢኻ። የስተውዕላ እየን። እንታይ ኣሎ ይርእያ እየን። ብሓቂ ብዙሕ ምውዕዋዕ ጌርናሉ ኢና። ገዳም፣ ብቴሌቪዥን፣ ብፌስቡክ፣ በዚ ኣምላኽ ዝሃበና ሚድያታት ናብ ኩሉ ክበጽሕ ጌርና ኢና። ኩሉ ተሓጒሱ ምሳና ክጎይ እዩ ዝብል ዓቢ ተስፋ ነይሩና። እቲ ጉያ ኣይተጀመረን ኣሎ። ኩሉ ሰብ ክጎዮ እንደልዮ ኣይተጀመረን ኣሎ። ወረቓቕቲ ኣሎ ኣብዚኣ ክዕድለኩም እሞኒ፣ ደሓር እንዳንበብኩመን፣ ክትኮድ በዚኣ ተላ ዓድለት። ኣራ። ኣብዚኣ እንታይ ትብል ዘላ? ካብ ገዳም እዚ ገዳም እዚ ኣብዚ ምዕራባዊ ዓለም ናይ መጀመርያ ናይ ኦርቶዶክስ ተዋህዶ ቤተክርስትያን ገዳም፣ ናይ መጀመርያ ናይ ኦርቶዶክስ ተዋህዶ ቤተክርስትያን ኤርትራ ታሪኻዊ ናይ መጀመርያ። ሕጂ ኢና ንጅምር ዘለና። ሕጂ እቲ ንፋስ ሕማቕ ኮይኑ ካብ ሓደ ማህፀን ወፂና ክልተ ዓዲ ከም ዘለና ወይ ክልተ ህዝቢ ከም ዝኾንና ዓይነት ኮይና ኣለና። እዚ ክቕየር እዩ። ኣምላኽና ይርእየና እዩ። ኣብቲ ናብቲ እናሃሉ ግን ብታሪኽና እዚ ገዳም እዚ ናይ ምንታይ? ናይ ኩላና ንኩልና ኦርቶዶክስ ዝውክል ናይ መጀመርያ ናይ ኦርቶዶክስ ተዋህዶ ቤተክርስትያን ኤርትራ ገዳም ኣብ ምዕራባዊ ዓለም እዩ። እዚ ኣብ ሳን ኣንቶኒዮ ቴክሳስ ዝተደኮነ ብውሑዳት ምእመናን። ንሕና 2010 ኣቢልና መፂና ንሽመለባ ውሑዳት ሰባት 20 ዘይንመልእ ኮይንና ከዓ 2014 ናይ ባዕልና ገዚእና 2017 ከዓ ወዲእናዮ። ናይ ባዕልና ቤተክርስትያን ዝነበረና ኢና ኣለና ማለት እዩ። ደሓር እዚ ዓብዪ የድልየና እዩ ኩሉ ዘለዎ። ንሕና ሲ እንታይ ኢና ብቴሌቪዥን ጥራሕ ከመይ ዝበለ ህንፃ ንኣምላኽ ሲ ምኡዝ እንዲና ከነቕርበሉ ዝግባኣና፣ ዝተዓምፀፀ ክንከውን ኣይግባኣናን። ዓብዪ እዩ ዘድልዮ ኢልና ከዓ ሓሊና ተበጊስና። ኣምላኽ ካብ ናቱ መሪሑ ከዓ ናይ ባዕሉ ማይ ናይ ባዕሉ ኤሌክትሪክ ዘለዎ ሰፊሕ መሬት ዕዳጋ ወፂኡ ምስ ረኣና፣ ወዚ ኣምላኽ ዳ ገዳም እንዲግበሩ ዝብለና ዘሎ ኢልና ማለት እዩ። 50 ዘይንበልዕ ምእመናን ክኸውን ኣለዎ ተባሂሉ እዚ ንቤተ ክርስቲያን የድልያ እዩ። ምናልባት ንሕና ውሑዳት ኢና፣ ግን እታ ቤተ ክርስቲያን ዓባይ እያ፣ ዝጎድላ ከዓ የብላን። ብዓቕምሲ ምልእቲ እያ፣ ምልእቲ እያ፣ ናይ ክርስቶስ እያ። ሎም ዘይበቐቀላ ሳንቲም ኣይበቀላ ክመፅእ ኢልና ከዓ ንዑ ኣሚንና ውሑዳት ሰባት ኮይና ብ2.3 ሚልዮን ገዚእናዮ ማለት እዩ። ከባቢ 21 ነጥቢ ገለ፣ ከባቢ 22 ኤከር። ሕጂ እንድሕር ተሰሪሓ ተለያ እዚ፣ ኦኬ፣ እዚኣ ተረደና እያ። ቪድዮ ኣለዋ። ሰሪ። ናባይ ስደድዋ። ናባይ ስደድዋ ኣቦ። ኣብዚኣ ኮኔክት ክነሰብ። ኣብ ሕጂ በፂሓሲ ሕራይ መግለፂ ክበኩም እየ። ኣቦና ምስ መፁ ኮይናትና ከዓ ብለና ተን ቪድዮ ኣብቲ ሜድያ ስለ ዘለዉ ክሮ ኮይና ደሓን ከይሕዘኩም ንግዜና ናይ ንቐፅል። ኣዝዩ ዓብዪ እዩ። ናይ ባዕሉ ዳሽሙ ዘለዎ። እዚ ገዳም እዚ ኣዝዩ ዓብዪ እዩ። ዕላማና ናይዚ ገዳም ዕላማ እቲ ኣብ ዓድና ኣምላኽ ሂቡና ኣብ ዓድና ዘሎ ጸጋ ህዝብና ዝጥቀመሉ፣ ቤተክርስትያናትና ዝዓያሉ፣ ሊቃውንትና ዝውለዱሉ፣ ዝበቁልሉ፣ ዝስረትሉ፣ ቤተክርስትያንና ኩሉ ኮይኑ ሰረታ ዝኾና ገዳማትና ኣብኡ ክንረኽበሉ ንኽእል። ግን ዘይረኸብናዮ ዝረሓቐና ጸጋ ከም ኩለን ኣብያተ ቤተክርስትያናት ዘለዋ ማለት ናይ ኦርቶዶክስ ዝረኽብዎ ዘለዋ ኣብዚ ሲ ካብ ናይ ክርስቶ እንዳበልና ከይድናስ ብሽምና ኩሉ ከለናስ ብባዕልና ዘይኮነልና ኢልና ኢና ጀሚርና። ቅንኣት ጀሚርና ውሑዳት ሰባት። ሕጂ ኣብኡ ዘለዉ እቶም ብናይ መንግስቲ ሓገዝ SSI ዝበሃል ዝብሉ ኣትሊስት እቶም ኣካለ ጉድሎ ወይ እቶም ኣረጋውያን እኳ 150 እዮም ወርሒ ዝኸፍሉ። ከምኡ እንተዘይጌርና ሲ እቲ ሞርጌጅ ስለ ዘይንኽእሎ ማለት እዩ። ኣስራቶም ከዓ እተን ዘለዋ ደሞዝ ኣርእዮም ከዓ ካብታ ኩሉ ግዜ ወርሓዊ ከዓ ኣስራት ዝኸፍሉ ከዓ ኣለውና። ካብ 800 ክሳብ 50 ቅርሺ ከምታ ዘዘእትዋ ሰብ ማለት እዩ። እታ ሚኒመም ግን ናይዚኦም ዝብለኩም ዘለኹ 150 እዩ። 60 ከነብፅሓ ንጋደል፣ ግን ኣብኡ ይበፃሕና፣ ውሑዳት ኢና ማለት እዩ። መንእሰያት ቁፅሪ ኢና። ግን ንሕና ይኮና ንልክዖ እቲ ቤተክርስትያንና፣ እቲ ሲ ናትኩም ናይ ብምሉኣትና ብስደት ዘለና፣ ዋላ ናይቶም ኣውሮጳ ዘሎ፣ ናይ ኩላህና እዩ። ኣነስ ፅባሕ ኣብኣ ሕጂ ጀሚረያ እምበሪ፣ ከም ገለ ምስ ስርሐይ ወገለ እንተኸይደሲ፣ ካልኦት ዝመስረትዎ እየ፣ ከይድ ግን ቤተክርስትያነይ ስለ ዝኾነ፣ ቤተ ኣምላኽ ስለ ዝኾነ፣ ኣብ ሰማይ ትነብር ኣቦይ ኢለ ኣይፅልን እየ። መን ኢልና ኢና ንፅሊ? መን ኢልና ኢና ንፅሊ? እቲ እምነትናስ ናይ ሕብረት እዩ፣ ናይ ሓድነት እዩ። ናተይ ዝበሃል የብልና። ስለዚ እዚ ሕጂ ንሕና ንሓቶ ዘለና ኩልኻትኩም ሲ ናትኩም ምዃኑ ኣሚንኩም ክትሕግዙና። ምኽንያቱ ንደቅና እዩ። ኣብዚ ቀዳምነት ሂብናዮ ዘለና ኣብ ሰዓት እዚ ማጨሎ ጀሚሩ ኣሎ። ብዙሕ ሰብ ከዓ እንዳደወለ ብጣዕሚ ኣቦና 24 ሰዓት ኣገልግሎት እዮም ዝህቡ ዘለዉ። ሕሙማት ብዙሓት ይመፁ፣ ቀዳምነት እንህቦ ነቶም ዓቕሚ የብሎም። ግን ኣብኡ ከዓ ንማጨሎት ተሓፀብቲ ዝኸውን ስፍራ መደቀሲ የብልና። ኣብ ናይ ተምሃሮ ክፍልታት ኢና ነደቅሶም ዘለና። ሓደ ካብቲ ኣቦና ዘይመፁ ሲ ኢንስፔክሽን ኢሎም ስለ ዝሓዙና፣ እሶም ኩሉ ስለ ዘለዎም ኢና ኣቦና ተሪፎም ክመፁ ክንደይ ደልዮም ነይሮም እዮም ማለት እዩ። ብሕጊ ተታሒዝካ ኣብኡ እንዳደቀስካዮም ዘይተፈቕደካ እንታይ ክኸውን ኢኻ? ክዓፅኻ እውን ይኽእሉ እዮም። ሕጂ እቲ ባህርያዊ ማይ፣ እቲ መሬት ስፍሓት ኣብኡ ክኸውን ንሪኦ ዘለና ናይ ቤተ ክርስቲያንና ዓንዲ ማእኸል ዝኾነ ክሳብ ካብ ናይ ኣብነት ትምህርቲ ጀሚርካ ክሳብ ቲኦሎጂ ኣብኡ ክህነፅ እንደልዮ መንበረ መነኮሳት፣ ከምኡ እውን ህንፃ ካቴድራል ናይ ባዕሉ ዓብዪ መቅደስ፣ ነገራትና ኩሉ ኣብኡ ነከናውነሉ ቦታ ክኾነልና ኢና። እቲ ቦታ ሓዚእናዮ ዘለና ናይ ባዕሉ ሶላር መብራህቲ እዩ ዘለዎ። እቶም መፂኹም ዝረኣኹሞ ክንደይ ዕድል እዩ፣ ክንደይ ኣቦታት ክንደይ እዮም ማለት እዩ። እዚ ብቡራኬ ኣቡነ መቃርዮስን ኣቡነ ሽኖዳን እዩ ተመስሪቱ እቲ ገዳም። ብቡራኬ ባሪኾም እዮም ከፊቶም። በቃ ናይ ኩላህና እዩ። ናትና ከም ዝበልኩ ገርና ነዚ ዓቢ ንኩላህና ዝኸውን ኢልና ግን መፂና ነቲ ናትና ሸጥናዮ ናብኡ ኣእቲናዮ። ሕጂ ንሕና ንሓቶ ዘለና ሞርገጅ ገለ መኽፈሊ ወይ ንገለ ኣይኮነ፣ ንዕኡ እኹላት ኢና፣ እግዚኣብሔር ይመስገን። ግን ነቲ ንብሎ ዘለና ናይ ተምሃሮ መዕረፊ ተምሃሮ፣ ተምሃሮ ሲ ክረምታዊ ክረምታዊ ካብ 30 ንላዕሊ ኢና ንቕበል ነርና፣ ዓመታዊ ዝመፁ ነይሮም። ለዘበን ቁሩብ ሕንክልክል ስለ ዘበለና ብሰንኪ ናይ ገዛ ጉዳይ ፈሪሕና፣ ማለት ዝገደደ ከይብል ነትኡ ዘለዉ ጥራሕ ኣብቲ ቀረባ ዘለዉ ኣብ ገዝኦም ክሓድሩ ዝኽእሉ ተምሃሮ ጥራሕ እዮም ዝመሃሩ ዘለዉ ማለት እዩ። ሕጂ ብጣዕሚ እንዳበኸዩ ዓመት ዓመት ዝመፁ ተምሃሮ ኣብኡ ዘሕልፍዎ ዝነበሩ፣ ሓላፍነት ወሲዱ እቲ ገዳም ዘብሎም ነበረ። ዋይ ኢሎም ስድሮም ምኻድ ዝኸልዎም መሲልዎም ስድሮም ከነረድእ እኳ ንሕና ክንደይ ተሸጊርና ነርና፣ ንሕና ከም ዘይፈቐድናዮ ማለት እዩ። ስለዚ እዚ ክዓብየልና ክቕፅል ሲ ናትኩምን ናይ ኩሉ ዘሎ ምእመናና እንታይ ኣበርክቶ ይኾን? ሕጂ ዘዝሰደድክዎን ወረቐት ብኸመይ ዜር ከም እትገብሩ ኣብኡ ኣሎ ማለት እዩ። ቀዳማይ ዋላ 5 ቅርሺ ትኸውን ወርሓዊ ኣብታ ዜር ቀፃሊ ዝኸውን ዘይትጎድኣ ንዓና ግን ብዙሕ ሓገዝ እያ። ነቲ ካልእ ክንሰርሖ ተኾይኑ ከም ዓቕሙ ኣባላት ኮይንኩም ኣብኣ በታ ዜር ኮይንኩም ሲ 20 ድያ 10 ድያ 5 ኣምላኽ ከም ዝባረኸልኩም ኢድኩም እንድሕር ኣበርኪትኩም ንሕና ውሑድ ኣይኮንናን ንርኢ። ናይ ኩላህና ምስ ተደመረ ኣዝዩ ብዙሕ እዩ። ውሑድ ስለ ዘይንጅምር ጥራሕ ትጸገምና ማለት እዩ። ግን ሓግዙና፣ ንተሓጋገዝ። ነዛ ገዳምና ጽባሕ ንግሆ በዝን በትን ዘሎ መዕረፊ ኩላህና እያ፣ መዕረፊ ቅዱሳን እያ፣ መዕረፊ ቅዱሳን ገዳም ኣቡነ ሊባኖስ። ብዙሕ ትምህርቲ ዝረኣናያ ኣላ እያ። ሓድነትና ናይ መጀመርያ ጉባኤና ኣብኡ እዩ ተኻና ጉባኤና ማለት እዩ። ዓመት ዓመት ድማ ኣምላኽ እንድሕር ፈቒድዎ ዓበይቲ ጉባኤታትና ደቅና ንገዳም ካብ ናብ ካልእ ንብሎም ሲ ካልቸሮምን ብቋንቋኦም ኩሉ ኩላን ናይ ኤርትራ ክብሉ እኮ እሶም እኮ ይሕበኑ እዮም። ብኤርትራውነትካ ተሓበን ንብሎ ዝቐመጥናሎም ከዓ ዘይብልና ኮይና ንገ- ኩሎ ኮና ናብ ኢና ንወስዶ። ፕለይ ግበሮ። እዚኣ እንዳባረኹልና ከለዉ እያ። ስለዚ ደሓን እንድሕር መፂኣትና ሓንቲ እዚ እቲ ማይጨሎት እትሪእዎ ኣገልግሎት ጀሚሩ ዘሎ እዩ። ሽሽ ዝብል ዘሎ እቲ ማይ መንጫዕጫዕታ ካብ ውሽጢ ናይ ደቂ ኣንስትዮ ንበይኑ መሕፀቢ፣ ናይ ደቂ ተባዕትዮ ንበይኑ። ቅድሚኡ ብቕድሚት ኣሎ ዓቢ ናይ ጸሎት ቦታ፣ ኣብኡ ጸሎት ይግበር። ምስጋና ምስ ቀረበ ድሕሪኦም ናብ ምሕፃብ ኣትው በብናቶም ክፍሊ ማለት እዩ። እወ ናይ ባዕሉ ኣለዎ መቕደስ ንእሽተይ፣ እቲ ዓቢ ቤተክርስትያን ኣይኮነን ማለት እዩ። እዚኣ ኣብኣ ደው ኣብለና። እታ ጠቕላላ ክስራሕ ፕላን ወፂኣታ ዘላ እዚኣ፣ እዛ ማእኸል ንሪኣ ዘለና እቲ ዓብዪ ቤተ መቕደስ ክኸውን ተመዲቡ ዘሎ እዩ። ኣብ ማእኸል ማይ ዝመስል እሱ ጥምቀተ ባህር ብዓመት ደረጃ ከነኽብሮ ከለና ናይ ጥምቀት ናይ ጎይታና ኣምላኽና መድሓኒና የሱስ ናይ ባዕሉ ኣለዎ ሕጂ ዲጋ፣ ንዕኡ ግን ብዘመናዊ ጌርና ከነዕርዮ ኢና እቲ መደብ ዘሎ ማለት እዩ። ካልእ ናይ መነኮሳት መንበሪ፣ ናይ ተምሃሮ፣ ናይ ቤት ፅሕፈት፣ ናይ ኣጋይሽ መቐበሊ፣ ናይ መጋይሽ ስራሕ። ሕጂ ኣብቲ ገዳምና እቶም ዝመፃኹም ርኢኹም ኣለኹም፣ ከብቲ ኣለዋ፣ ኣባጊዕ፣ ጠለ በጊዕ፣ እሰን እንዳራባሕና ስርሑ ስለ ዝኾነ ኣታዊ ይረክብ። እቲ ከባቢ ዘሎ ከዓ ጥዑይ፣ ኣብኡ ዝተወልዳ ምንም መድሃኒት ዘይነኽአን ጥዑይ ስጋ ከዓ በላዕ ኣሎ ማለት እዩ። እዚ እውን ሓደ ካብቲ ገዳም ዘበርክቶ ዘሎ እዩ። እቲ ዋና መልእኽትና ግን እቲ መንፈሳዊ ተልእኾ ስለ ዝኾነ ንሕና መሬት ንምሓዝ ንምግባት ኣይኮነን ኣብ ዘለና፣ ደቅና ንምትራፍ እዩ። ሓቀይ ነዚ ዝኸውን ከዓ ፀገም ዝገበረ፣ ናይ ኣእምሮ ጨንቂ ዝገበረ ኣብኡሲ እቶም ሞያውያን እውን ብቐረባ ክረኽብዎ፣ ኣብኡ ጸሎት ይሕፀብ ይረጋጋእ፣ ሞያውያን እውን ዝረኽብዎ ናይ ገዛእ ርእስና ክንገብር ንኽእል ኢና። ክንገብር ዓቕሚ ኣሎ። እቲ ገንዘብ ጉሒላ ዝበልዖ ዘሎ ንቤተ ክርስቲያን ክትብልዮ ምስ ጀመርና ጠጠው ክብለና እዩ። ፀገምና እዚ ብገለ ክፋል ክጠፍኣና እዩ። ስለዚ ነዚ ክንደይ ዓበይቲ ዘለና ዓዲ ነመሓድርሲ ሓላፍነት ናትና ኢልና ናይ ሕብረተሰብ ኢልና ኢና ክንጎዮ። በቲ ሓደ ንኣምላኽና እዩ ሓሊፉ ዝፀንሓና እዩ። በቲ ካልእ ከዓ ርስትና እዩ ንደቂ ግብፃውያን ሲ ቋንቋኦም ኣይፈልጥዎም ናቶም ኣይኮኑስ በብዝኸድዎ ገዳም ተሰሪሖም እዮም ዝብዎም ንዝኾነ ማለት እዩ። ሃይማኖት ከስፋሕፍሑ ኢሎም። ንሕና ግን ነቲ ናትና ንደቅና ንብሎም ፀጊምና ኣሎ። ሕጂ ብጣዕሚ ዝኸብደና ዘሎ እቲ ሓፃቢ ሕጂ መደቀሲ እዩ። ናብ ናይ ኣባ ገዛ እዩ ዝድቅስ። ክሽነ ምስ ናይ ኣባ ብሓንሳብ ምስቶም ኣቦና እዩ ይደብር ዘሎ። ኣይትምፁ ክንብል ኣይንኽእል። ንዑ ኢልና ኢና ጌርናዮ። ንሕና ግን ቀልጢፉ ህዝብና ይበፅሓልና እሞ ናይ ባዕሉ መዕረፊ ናይ ኣጋይሽን ብፍላይ ናይ ሽንቲ ቤትን ናይ መግብን ሲ ቀልጢፉ ዕፀወልና ኢልና ተኣማሚንና ኢና ሕብረተሰብና ኣቲና። ሕጂ ከምኡ ዝገብሩ እውን ካልኦት ምእንቲ ክዓብዩ ከምዚ ገይሮም እኳ ገይሮም ኢሎም ከምኡ ቅንኣት ክሕዞም ከይንሓፍር ናይ ኩላና ሕፍረት ከይከውን ማለት እዩ። ክንጓየ ኣለና፣ ክንጓየ ኣለና። ናይ ብሓቂ ግዜኹም ክቐትለኩም ኣይደልን እየ። እታ ቀዳመይቲ ድሕር መፅያ እቲ ብስፍሓት ብቪድዮ ከነርእየኩም ኢና። ኣዝዩ ዓቢ ቦታ እዩ። ግሪን ንኩሉ ዝኸውን ዘለዎ ሰፊሕ ጎልጎል ዘለዎ እዩ። እታ ቀዳመይቲ ቪድዮ እንድሕር ኣላ ለይገርዋ እንተዘይኮይኑ ናብዘን ሓገዝ ክንኣቱ ወረቃቅቲ ዘርጊሐ ኣለኹ። ኣብዚ እውን ኣብታ ናይ መወዳእታ ዘለና ኣዕቢና ከነቐምጣ ኢና እታ ስእሊ ብዜን ባዕልኹም ብቴሌፎንኩም ኮይኑ ንሕና ኣብ ቤተክርስትያንና እንድሕር መፂኹም ተነጊድኩም ገንዘብ ሃቡ ኢልና ኣይንጭቕጭቕን ኢና። ከምዚ ኣብ ካልእ ንሪኦ ብዙሕ ሕማቕ ስለ ዘሰክፈና ወረቐት ኢና ንህብ፣ ዝሃበና ከዓ መፂና ክንድዚአን መፅአን ኣለዋ ኢልና ኢና ንብል። ሕጂ ብዚ ክንዲ ዝሃቡኒ ገለ ክብለኩም ኣብቲ ዘይገበርናዮ ኣይንገብሮን ኢና። ፍቓደኛታት ዝኾንኩም ግን ኣለዉ የሕዋትና፣ ሽምኩም ክትህቡ ትኽእሉ ኢኹም። ካልኣይ ከዓ ንስኹምን ኣምላኽን ዝፈልጣ በታ ዜል ኣብታ ቴሌፎንኩም ወይ ኮፒ ግብርዋ ወይ እታ ወረቐት ትወስድዋ ኣብ ገዛ ዲስካስ ጌርኩም ባዕልኹም 10 ድያ ንወርሒ ዘይተሃስየኩም ብሽም ደቅኹም፣ 20 ድያ ዘይተሃስ ኣብኡ ምስ ከደት ዝወደቑ ኣላይ ዘይብሎም ዝሕፀቡ ሆቴል ኣይንፈቅድን ኢና ንሕና ከም ማይጨሎት ክሕፀብ ዝመፀ ካብ ዓለም ክሃድም ኢሉ መፂኡ ናብ ካልእ ኣይንሰዶን ኢና። ኣባ ዓራት ናይ ተምሃሮ እንዳበሉ በዚኣ ግበሩ፣ ክንዲ ድሓን ንስኹም በዚኣ ውፁ፣ ንስኹም ከዓ ኣብተን ክላስ ናይ ተምሃሮ ደቅሱ እንዳበሉ በቃ ንሰማያዊ መንግስቲ ኣሚንና ናይ ምድሪ ሕጊ እንዳደፋእና ኢና ንገብሮ ዘለና እቲ ኣገልግሎትና ማለት እዩ። ናይ ብሓቂ ማለት እዩ። ሕጂ ነዚኣ ሓግዙና ቅልጥፍ ኢልና፣ ብፍላይ ናይ ሓፀርቲ ማጨሎት ንሽግር የሕዋትና ኣሎ። እቲ ካልእ ከዓ ብኡ መንፅር እንዳገበርና ናይ ተምሃሮ ደቅና ከዓ ቅልጥፍ ኢልና መንበሪ ክመሃሩና፣ ክመሃሩ፣ ገዳሞም ክፈልጡ፣ ሃይማኖቶም ክፈልጡ ተይናዮም ኢና ክንሰድድ። መን ከ ክገብረልና ክእል ንሕና ብደውና? ዝሰኣናዮ ዘይብልና ክንደይ ምሁራት ሊቃውንቲ ሃገር ትመርሑ ከለኹም መን ይገብረልና ንሕና ዘይተሰኣና? ደቅና ኣሕዋትና ኣብ ገለ መለ ናይ መልሓስና ገዲፍና ብተግባር ንገብራሲ ተኸፊታ ኣላ እሞ ነዚኣ ንተሓጋገዝ። በዚኣ ብኣ ምስ ወዳእና ከዓ እዚኣ ፅቡቅ ተመክሮ ተሂባትና ናብ ዝቀረበና ንብዙሕ ክሽፍነልና ዝኽእል ከዓ ክንገብሮ ንኽእል ኢና። ይግበር እዩ ማለት እዩ። የቐንየለይ። እታ ወላዓል ታስእ በፂሓትና ደላ እሞ ካባኹም ሓሳብ ዘለዎ ተሎ ክንሰምዕ። እታ ቪድዮ ስጋዕ ትዳለ ኣነ ዝብል ተሎ ከዓኒ ወረቐት ዝሓዝ ዘለዎ ኣሕዋት ሽምኩም እንዳመዝገብኩም ኣብ ኢድኩም ዘሎ ክቕበልኩም ክእል እዮም። እወ ትኽእሉ ትኽእሉ። ምናልባት ኣብ ዘለኹም ዓዲ እውን ካብዚ ብመገሻ ዝመፃኹም ነንቤተ ክርስቲያን ደብዳበ ክንልእኽ ኢና። ዘን ደብዳበ እዚ እቲ ናይ ሃገረ ስብከት እኳ ዓንተ ወይ ባዕሎም እውን መፂኦም ኣለዉ ከብሩልና ኢልና ነርና። ንሕና ብሃገረ ስብከት ዝወፃና ኮሚቴ ኢና ንዛረብ ዘለና። ኮሚቴ ቋቂሙ እቲ ሃገረ ስብከት ብኮሚቴ እዩ ዝመርሖ ዘሎ ነዚ ጉዳይ እዚ። ናይ ገዛእ ርእሱ ንኡስ ኮሚቴ ጉዳይ ገዳም ዝምልከት ገይሩ ማለት እዩ። ኣብኡ ሓደ ካብ ኣባል ስለ ዘለኹ እየ። ስለ ዝጀመርና ከ ናይ ስጋ ኮይዱ ነቲ ሓደ ሓላፍነት ረሲዐሲ ናይ ቤተክርስትያን ጥራሕ ሓሲበ ማለት እዩ። ሕጂ ብኮሚቴ እቲ ሃገረ ስብከት የካይዶ ኣሎ። ብናይ ሃገረ ስብከት እዩ ዝካየድ ዘሎ። ብናቶም ፍቓድ ንሶም ኮሚቴ ቋቂሞምሉ ኢና ንገብሮ ዘለና። ብበቢ ቤተክርስትያን ኩንካ እታ ደብዳቤ ሒዝኩምልና ኪዱ። ብሰበኻ ጉባኤ ኮንኩም ተመኻኺርኩም ሓደ ብወርሓዊ ክሕግዝ ዝደሊ እቲ ኣፍ ደገ ክፈተሉ፣ ካብኡ ሓሊፉ ከዓ ኣዋፂኡ ኣብ ሓደ መደብ ገይሩ ከዓ ንገዳምና ኢሉ ከዓ ሓደ ነገር ክገብር ሓላፍነትና ኩላና ክንሽከም ኢና ንደሊ ዘለና። ቮለንቲር ኮይኑ ኣብ ዝሃለዎ ከሎ ኣምባሳደር ኮይኑ ክሕግዘና ዝደሊ ሰብ ተሎ ከዓ ኣነሲ ኣብ ዘለኽዎ ኮይኑ ክለኣኽ ክእል እየ ዝብል ከዓ ይሃበና እሞ ኩሉ እኮ ኢና። ኣብ ዘይንበፅሖም ብታክሲ ድዮም ብገለ ድዮም ብትራክ ድዮም ብገለ ዘለዉ ኣሕዋትና እውን ገለ ገለ ጌርካ ሰብ ጌርካ ገለ ክርከብ ይከኣል እዩ ማለት እዩ። እሺ፣ ሓደ ማይክሮፎን ሃበኒ። Thank you ኣቦና፣ ብጣዕሚ እየ ዘመስግን። ብርሃነ እንታይ ማለት እዩ? ብርሃነ ሓወይ፣ ንሪትሪት ክንከይድ ከለና ክንደይ ገንዘብ ንኸፍል? ስጋዕ 57,000። ኣብ ኩላና ቤተክርስትያን ከኣ ስጋዕ ክንደይ ድኾን ንኸፍል? ስጋዕ 200 300,000 ንኸፍል ኢና። ሓቀይ? እዎ። ሓደ ግዜ ማለት እዋ። ናይ ሓደ ግዜ ናብ ሓንቲ ኣብ ሓንቲ ግዜ ክንከይድ ከለና ሪትሪት ሲ ክንዲ ዝኸውን ነተን ዩኒቨርሲታት ሓሪና ንሕና ሕጂ ክንዲ ሲያትል ከማን ኣይኮንና ማለት እዩ። ንሕና ውሑዳት ኢና። ክልተ ባስ ኢና ኮይና 50 ከም ዝበሎ ብርሃን ሓውና ስጋዕ 50 60,000 ንኸፍል ማለት እዩ። ሕጂ እንታይ ክብል ደልየ፣ እዚ መሬት እዚ ዓቢ መሬት እዩ። እቲ ዕላማ ከዓ ንደቅና ይመስለኒ። ቀንዲ ዕላማ ንደቅና እዩ። ሶ ድሕሪ ደቅና ኮይኑ ክንድዚ ዝኣክል መሬት ኣሎ ድሕር ኮይኑ ሲ ኣብኡ ተሰሪሑ ኣብኡ ዘይንገብረሉ ሪትሪት ደቅና ናይ ብምሉኡ ኣብ ትሕቲ ዳያሲስና ዘለዉ ቤተክርስትያናት ዘይካፈሉሉ ምክንያት ወላ ሓንቲ ዘሎ ኣይመስለንን። ከም ኮሚቴ ኣነ እንታይ ይብል፣ ከም ኮሚቴ እንድሕር ተመሪፅኩም ኣለኹም ኣብ ሓንቲ መዓልቲ ንኩለን ቤተክርስትያናት ጎስጋስ ተገይሩ ፋንድሬዚንግ፣ እታ ኣታዊት ናይ ሽዑ መዓልቲ ፋንድሬዚንግ፣ ብዙሕ ነገር ኢኻ ተእቱ ማለት እዩ። ንሕና ናብቲ ሪትሪት ክንከይድ ከለና ከምኡ ኢና ንገብር። ፋንድሬዚንግ ጌርና ክንእክብ ንኽእል ንገንዘብ እሞ ዳሕራይ ነቲ ወላዲ ዝሓሸ ገንዘብ፣ ዝሓሰረ ገንዘብ ክኸፍልና ማለት እዩ። ሕጂ ከም ኮሚቴ ኣብ ኩለን ቤተክርስትያናት ብሓደ መዓልቲ ከምኡ ዝበለፀ ማለት እዩ፣ ውፅኢቱ ስለ ዝኸውን ከምኡ ዓይነት ፕላን እንተትገብሩ ቀፂሉ እቲ ቤተክርስትያን እውን ሓደ ተኣሽሙ ምኳኑ ይብሉ እሞ ኣብ 6 ወርሒ ድዩ ኣብ ዓመት ድዩ ክልተ ሰለስተ ግዜ ከምኡ ዓይነት ሓሳብ እንተዝመፅእ I think ኣብ ይስማዕኒ ንዩኒቨርሲታት ክንደይ ገንዘብ ኢና ንኸፍል ዘለና፣ እሞ ከዓ ዘይፈልጦ ዓራት ንድቅስ፣ ቅዱስ ዘይኮነ ቦታ፣ ክንደይ ነገራት ዝግበሩ ነገር ግን ኣማራፂ ስለዘይብልና ብኩሉ ወገን ማለት እዩ። ዋላ ኢስት ኮስት ብኩሉ ወገን ከምኡ እዩ። Thank you። ብጣዕሚ ፅቡቅ ሓሳብ። ሰርሕ። እዛ ገዳም እዚኣ መጀመርያ እታ ገዳም እንዳ ኣቡነ ሊባኖስ ኣብ ሃም ዘላ ብኣካል ከይደ ርእየያ። ገዳማት ኤርትራ ዳርጋ መብዛሕትአን በፂሐ እየ። ሓደ ግዜ መዝገባ ነይሩ፣ ናይ ታሪክ ምምዝጋብ ኣብ ዝነበረሉ እዋን ነተን ገዳማት ኩለን ዳርጋ በፂሐ እየ፣ መብዛሕትአን ማለት እዩ። ገለገለ ዘይበፃሕኩን ኣለዋ። ኣብኡ ምስ ከድኩ ግን ኣብቲ ገዳም እንዳ ኣቡነ ሊባኖስ ፍሉይ ነገር እየ፣ ኣዝዩ ፍሉይ። ሓደ ኩሉ ጎቦ ማጨለት ዝነጥር፣ እቲ ኩሉ ጎቦታት ማጨለት እዩ ዝነጥር። ካልኣይ ኣብኡ እቲ ትሕቲ ፅላል ምስ ኮንካ ዝስምዓካ መንፈስ ፍሉይ። ኣብኡ ንመጀመርታ ግዜ 60 ዓመት ገፅ ሰበይቲ ሪኦም ዘይፈልጡ ባሕታዊ ኣብኡ ረኺብና። 60 ዓመት። ሕጂ እታ ገዳም ኩለንትናኣ ሓሚምካ ኔርካሲ ማጨለት ከይተሓፀብካ እትፍወሰሉ ዓይነት ገዳም ማለት እዩ። እቲ ገዳም ምስ ረኣኽዎ ብዛዕባኡ ብዙሕ ፅሒፈ ነይረ ኣብ ኣስመራ ኣብ ገፅ ኣብ ፍኖተ ብርሃን ጋዜጣ። ሕጂ ናይቶም ኣቦ ፃድቕ እቲ ዝዓበየ ህያቦም ማጨለት እዩ። ኣብ ዝኸድዎ ዓዲ ዋላ ኣብ ፅልማ ኣሎ እንዳ ኣባ መጣዕ ዝበሃል ትፈልጥዎ ትኾንኩም፣ ኣብኡ ማጨለት እዩ ናይቶም ኣቦ ህያቦም። እቲ ናቶም ነገር ማይ ፈውሲ ኩሉ እቲ ማይ ዘለዎ ንሶም። ሕጂ ናብዛ ገዳም እዚኣ ኢሎም መስሪቶማ ምስ መፅኣኹ ልክዕ እታ ኣብ ኤርትራ ዘላ ገዳም ኣቡነ ሊባኖስ ልክዕ ንሳ እያ ረኺበያ። ልክዕ እቲ ኣብኡ ዘሎ ገረባ፣ እቲ ኣብኡ ዘሎ ጎልጎል፣ እቲ ኣብኡ ዘሎ ፀጥታ ኮፍ ኢልካ ንበይንኻ ክትሕልፈሉ ትኽእል፣ ምስኻ ትዘራረበሉ። ልዕሊ ኩሉ ዝገረመኒ ማይ ኣብቲ ገዳም ዘሎ ማይ፣ ሕጂ ንሳ እያ ሓቲተ፣ እቲ ማይሲ ቡምባ ጌርኩም ዲኹም ተምፅእዎ ወይስ ካበይ ዝመፅእ እዩ? ካብ መሬት እዩ ባዕሉ ዝፍልፍል። ብሙሉእ እቲ ጎልጎል ማይ ዝነጥር ካብ መሬት ፈልፊሉ ሓደ ዓቢ ባስካሎ ክሳብ ውሽጢ ዝኸደ ካብ መሬት ፈልፊሉ ብቡምባ ዝመፅእ ኣይኮነን እቲ ማይ። ለካ እዚ ኣቡነ ሊባኖስ ብኣካል ኣብዛ ዓዲ እዚ መፂኦም ኣለዉ ኢለ ኣነ ምስ ረኣኽዎ ማለት እዩ። ሕጂ ኣነ ቁሩብ እዚ ናይ ካውንስሊንግ ትምህርቲ ተማሂረ እየ። ኣብ ዘመን እዚ ትፈልጡ ዲኹም? ሓደ ካብ ሸሞንተ ሰባት፣ ዋላ ክትሪእዎ ትኽእሉ ኢኹም፣ ወርልድዋይድ፣ ሓደ ካብ ሸሞንተ ሰባት ሕማም ኣእምሮ ዝተተንከፈ እዩ ኣብዚ እዋን እዚ። ብፍላይ ከዓ መንእሰያት ደቅና። ሕጂ ኣብቲ ገዳምቲ ከይዶም ማጨለት ምሕፃቦም ጥራሕ ዘይኮነ፣ ኣብቱ ኣብኡ ኮይኖም ምስ ነብሶም፣ እቶም ናይ ኣእምሮ ፀገም ዘለዎም ሰባት ምስ ነብሶም ኮፍ ኢሎም ክሕልፉ እንከለዉ፣ እቲ ዝዓበየ መድሃኒት፣ እቲ ዝዓበየ ፈውሲ፣ ካብ ፈውሲ ካብቲ ዝወስድዎ መድሃኒት ዘይንእስ። ምክንያቱ ነብሶም ክፈልጡ፣ ንበይኖም ክኾኑ፣ ምስ እግዚኣብሔር ክዛረቡ፣ ብፍላይ እታ መስቀል፣ እታ መቕደስ ብፁዕ ኣቡነ ሽኖዳ መሪቖማ እውን ርእየያ። ፍሉይ ዝኾነ እግዚኣብሔር እቲ ገዳም ናይ ኣቡነ ሊባኖስ ኣብ ዓድና ዘሎ ኣብዚኣ ከም ዘላ እያ መፅያ ዘላ። ከምዘን ኣነ ርእየ እየ፣ ክልቲኤን ርእየ እየ ዝዛረብ ዘለኹ። ስለዚ ክንድዚ ዝኣክል ጸጋ ሂቡና ኣሎ እግዚኣብሔር። እዛ ገዳም እዚኣ እንተስፊሕናያ፣ እንተዕቢናያ፣ ንዓኣቶም ኣለዎም መቕደሶም እኹል እዩ። ንዓና ግን ብፍላይ ኣብዚ ዘመን እዚ ዝመጽእ ዘሎ ትሪእዎ ኣለኹም፣ እዚ ተጽዕኖ፣ እዚ ሕጂ ኩሎም ደቅና ዋዛ ቀሊል ነገር ከይመስለኩም። ሕጂ ምስዚ ዝኸይድ ዘሎ ናይ ቴክኖሎጂ ምዕባለ፣ ምስዚ ዝኸይድ ዘሎ ለውጢ፣ ዕረፍቲ የድልዮ፣ መህደሚ የድልዮ። ቤተ ክርስቲያን ጥራሕ መህደሚ የድልዮ። ንሱ ከዓ እዩ እቲ ገዳም ከዓ፣ ገዳም ማለት በይንኻ ትኾነሉ፣ ጽምዋ፣ በይንኻ ትዛረበሉ፣ ሰብኣይን ሰበይትን ጌርካ ዕረፍቲ ትኾነሉ፣ ምስ እግዚኣብሔር ግዜ ተሕልፈሉ ፍሉይ ናይ ቅድስና ቦታ እዩ እሞ፣ እቲ ኩላትና ነዛ ገዳም እዚኣ በብዓቕምና ከነዕብያ ዘለና። ንሓደ ሕሙም ኣብኣ ከይዱ ጥራሕ ፈውሲ ፈዊስና ማለት እዩ። ብገንዘብና መድሃኒት መድሃኒት ጌርና ኣለና እሞ፣ እተን ኣቦ ቀሺ ጽቡቅ ጌርካ ኣቕሪብካዮ ኢኻ። እታ ምስክር እየ ክህብ ኢለ ወፅየ። ኩላትና ከም ዓብዪ ነገር ክንሪኦ ከም ዘለና ንምዝኽኻር ኢለ እየ። ቃለ ህይወት የስምዓልና ነበር። ብጣዕሚ እቲ ከፍታ ኣሎ። ኣብኡ ኮላ ብዘይ ድምፂ ክትርእይዋ ትኽእሉ ኢኹም። ሕጂ እቲ ገዳም ብዓብዩ ብምሉእ እቲ ቅድሚ ዓይንና ፈተና በዚሕዋ። ስለዚ ካባኻትኩም፣ ካብ ኣሕዋት፣ ካብ ኣቦታት፣ ሓራይ። ኣነ ክሓትት እየ ደልየ። ሓራይ፣ እሺ። ብጣዕሚ ጽቡቕ ኣቦታትና፣ ጽቡቕ ሓበሬታ ሂብኩምና። ኣነሲ ክሓትት ደልየ ዘለኹሲ፣ እንዳባ ሊባኖስ ኣብ ኤርትራ ከም ዘሎ፣ እንዳባ ሊባኖስ፣ እንዳባ መርዓ ኣብ ኤርትራ ከም ዘሎ ጥራሕ ኢና ንፈልጥ። ኣብዚ ኸዓ ሕጂ እንዳባ ሊባኖስ ኣሎ፣ ከም ወረ ንሰምዖ። ቅድም መጻሕፍቲ መጺና ናብ እንዳባ ናይ ኣባ ሊባኖስ ዝብል፣ እሱ እውን ገዚእናዮ። ከንብቦ ከለኹ ግን ናይ ኤርትራ ዛንታ ይድህብ ኣብኡ። ናይ ኣባ ሊባኖስ ከመይ ኢሎም ጀሚሮም፣ ከመይ ኢሎም ኣገልግሉ ነይሮም፣ ከመይ ኢሉ ሰፊሑ ካልእ እውን ናቶም ነገር። ናይዚ ኣብዚ ዘሎ እንዳባ ሊባኖስ፣ ናብዚ ኣብዚ ዘሎ እንዳባ ሊባኖስ ካልኣይ ከዓ ምስታ መጽሓፍ ኣበይ ሰሚዐ ማለት እዩ፣ ኮንፈረንስ ነይሩ ኣብ ላስ ቬጋስ ምስ ከድና ከዓኒ፣ ኣብኡ ከዓ ሎተሪ ናይ ማኪና ከም ዝነውድቕ ኣለና ኢሎም ከዓ ኣብኡ ሓጊዝና ማለት እዩ፣ ከም ዓቕሚ። ድሕሪኡ ሓበሬታ የብልናን። ከመይ ኢሉ ጀሚሩ፣ ከመይ ኢሉ ጀሚሩ፣ ሕጂ ኣበይ ኣሎ ከም ዘሎ እዩ ኣስፍሕ ኣቢልኩም ኣጀማምርኡ ናበይ ይኸይድ ኣሎ ኣቦና ጽቡቕ ሓቢሮምና፣ ግን ከመይ ኢሉ ከ ጀሚሩ፣ ናበይ ይኸይድ ኣሎ፣ ንሱ ቁሩብ ተተብሉልና ደስ ምበለና። ናይ ኣዴና ቃለ ህይወት የስምዓልና። ብዝያዳ ኣብ ሚድያ እውን ብዙሕ ግዜ ዘርጊሕናዮ ኣለና። እቲ ኣጀማምርኡ ከም ዝበልኩኹም ሓፂር ዓመታት እዩ ገይሩ ካብ መበገሲኡ። እቲ ገዳም የድልየና ኢልና ብዙሕ ሕልሚ ስለ ዝነበረና፣ ኣቐዲምና እውን ምስ ብዙሓት ኣቦታት ኮይና ክምስረት፣ እቲ ሃገረ ስብከት ብኤርትራ ሲኖዶስ ደረጃ ክግበር፣ ኣብዚ ዓዲ ክግበረልና ብዙሕ ንፅዕር ነርና ማለት እዩ። ደሓር እዚ ሕብረትና እንዳተኻየደ ከሎ ከዓ፣ እዚ እንዳተሓስበ ከሎ ከዓ፣ እቲ ንሕና ዓብዪ ቤተክርስትያን ናይ ምግዛእ ሓሳብ ዝብል ነርና። ኣቡነ ተክለ ሃይማኖት እዩ ነይሩ ቤተክርስትያንና ቅድም ንሕና፣ ሳን ኣንቶኒዮ ማለት እዩ። ደሓር እዚ ምስ መፀ፣ እቲ ሓሳብ እንታይ ኢልና? ንሕና ንእሽተይ ንርኢ ኣለና፣ ኣምላኽ ግን ዓብዪ የርእየና ኣሎ። እቲ ገዳም ክግበረልና፣ ገዳም ይገበርሲ፣ እንድሕር ንሕና ኮይና ንገብሮ ከነጀምሮ መን ይፈልጥ? ንሕና ንጀምሮ እሞ ሰባት ይስዕብዎ። ኣብ ዓድና እውን ገዳም ሓደ ኣቦ ክብሕትው ኢሎም ምስ ከዱ እዮም ጀሚሮም። ዓዲ ተማኺሩስ ገዳም ንግበር ኢሉ ዝጀመሮ ኣይኮነን ማለት እዩ ኣጀማምሩ። ስለዚ ከምዚ ጌርና ብውሑዳት ምእመናን እዩ ተጀሚሩ። ውሑዳት ምእመናን ኣብ 2002 ሓሲብናዮ፣ 2003 ሰሚሩልና፣ ነዚ ትሪእዎ ዘለኹም በፂሕና። 2002፣ ይቕሬታ፣ ጀሚሩ ማለት እዩ። እዚ ሕብረትና ከዓ ናይ መጀመርያ ጉባኤ ዝገበርናሉ ሓደ ኮይና፣ ኣቦታትና ክልል መፂኦም ዝባረኹሉ ከዓ ዝዓበየ ተኣምር ዝተገብረሉ ከዓ ኣብኡ እዩ። እቲ ውሑድ ምእመናን እዩ ሓላፍነት ወሲዱ ገይርዎ። ሕጂ እውን ብዙሕ ይሰርሕ ኣሎ እቲ ውሑድ ምእመን። እዚ ግን ሓገዝ ናትኩም እንደሊ። እቲ ሽም ዝያዳ እዞም ኣቦታተይ እኳ ተዘብርዎ ኣብ ዓዲ ኣቡነ ሊባኖስ ኣሎ እሞ ኣብዚ ከዓ ከመይ ኢሉ ገለ ዝብል ስበኣኹም ይሓይሽ ይኸውን ተሰሚዕኩም የድልየና። ከመይ ኣሎ? ኣብ ዓድና ሲ ኣቡነ ሊባኖስ ኣሎ ንሰምዕ፣ ከምኡ ኣሎ እውን። ኣብዚ ከዓ ኣቡነ ሊባኖስ ዝብል ከዓ ጌርኩም ኣለኹም እሞ ምናልባት እቲ ናይቲ ኣቡነ ሊባኖስ ምዃኑ ኣብዚ ከዓ ኣቡነ ሊባኖስ ምዃኑ ንምትሓሓዙን ወይ ፍልልዩን እቶም ኣቡነ ሊባኖስ ኣብ ዓድና ካብቶም ቀዳሞት ኣብ ኤርትራ ክልተ ገዳም እየን ዘለዋ ቀዳሞት ዝበሃላ። ካልእ ኩሉ ድሕሪአን እዩ። ኣብ ራብዓይ ሚእቲ ኣብ ሓሙሻይ ሚእቲ ዝተመስረታ ገዳማት ክልተ እየን። ሓንቲ ብኣባ ዮውሓኒ ዝተባህሉ ዝተመስረተት ገዳም ደብረ ሲና ከባቢ ከረን ዘሎ። ካልኣይቲ እዚኣ ብኣቡነ ሊባኖስ ዝተመስረተት ኣብ ኖ፣ ኖ፣ ኖ። ኣብ ሃም ዝበሃል በዚ ኣብ ኩሉ ግዜ ጫፍ ታሕቲ ናብ ጾሮና ገጽካ ኣብኡ ዘሎ ገዳም ኣብኣ መቓብሮም ኣብኣ እዮም ተቐቢሮም። እዚኦም ናይ ገዳማትና መሰረታዊ ኣቦ እዮም። ግን እቲ ህያቦም እቲ ናቶም ህያብ ነፍሲ ወከፍ ህያብ ኣለዎም እንድዩ። ኣብ ዝኸድዋ ገዳም ዝረገፅዋ ማይ ኣትነብር። ውሕጫ ኣሎ፣ ኣብ ካልእ ዘሎ ምስ ማይ እዩ። ስለዚ እዚ እቲ ናቶም ታሪክ። ሕጂ እወ፣ እቲ ኣብ ኢትዮጵያ ዘሎ ደብረ ሊባኖስ ዝበሃል ሕጂ ብሽም ኣቡነ ተክለ ሃይማኖት ቀይሮሞ ዘለዉ ኢትዮጵያ ናቶም እዩ ነይሩ። ኣብ ደብረ ሊባኖስ ዝበሃል ኣብ ኢትዮጵያ ኣቡነ ተክለ ሃይማኖት ገዳም ምስ ተሸይሙሎ ንሶም እዮም ጸልዮምሉ። ካብ ኤርትራ ምስ ከዱ ከፊቱ። ንብሙሉእ ኢትዮጵያ፣ ንብሙሉእ ሓበሻ እዮም በጺሖም ንሶም። ስለዚ እቲ እንዳ ኣቡነ ሃይማኖት ተባሂሉ ዘሎ ሕጂ በቶም ተክለ ሃይማኖት ተሸይሎ እወ፣ ዓመት ዘይገብር። ስለዚ ናይ ኣቡነ ሊባኖስ ክሳብ ሕጂ ኣቡነ ሊባኖስ ገዳም ተክለ ሃይማኖት እዩ ዝበሃል። ትኽክል ግን ናይ ኣቡነ ሊባኖስ እዩ። ስለዚ እዞም ኣቦ ኣብ ሃገርና ሙሉእ ዘይሮም ወንጌል ዝሰበኹ፣ ህዝብና ክርስትና ዝመሃሩ፣ ዝፈወሱ፣ ዝመሓሩ ኣቦ እዮም። ኣብዚኣ ከዓ ኣነ ብጣዕሚ ገሪሙኒ ምስ ረኣኽዎ። እቲ ማይ ጸሎት ድዩ፣ እቲ ማይ ድጋሙ ድዩ፣ እቲ ማይ ኣብዚ ዓዲ ሲ ማይ ተምጽእ ካብ መሬት ዝፈልፈለ ማይ እሞ ዘይጉዳእ እሞ እቲ ኩሉ ጎላጉል ከዓ ማይ እንዳነከዐ ማይ እንዳፈሰሰ ዝኸይድ እዚ እግዚኣብሔር ዘምፅኣልና እዩ ኢለ ብወገነይ። እሞ እዚኣ ትመስል እታ ታሪኾም። የቐንየልና። ብድሕሪት ሰብ ኣለና። ሕራይ፣ ዓንተወይ ትዝክሩ ተኾንኩም ሲ እንታይ ሒዘ ከይደ ነይረ ኣብቲ ገዳም ኢለኩም፣ እታ ገዳም እያ። ከዘክረኩም ደልየ፣ ኣብቲ ገዳም ከዓ ስለ ዝተቐመጥኩ፣ ዝገረመኒ ነገር ነይሩ ኣብቲ ገዳም። ታሪክ ሓደ ኣቦ፣ መጀመርያ ዲያቆን ነይሮም። ዲያቆን ኮይኖም ኣገልግሎት ምስ ከዱ፣ ብዙሕ ፈተነታት ሓሊፎም ኣብ ዓለም ኣትዮም። ድሕሪኡ መጣየሲ ኤድስ ሓሚምኩም ተባሂሎም ተጣይሶም። ክጣየሱ ከለዉ መቸም ክምርዖ ተባሂልካ ተመርመሪኻ ትበሃል፣ ክምርዖ ኢሎም ጓል መፅያ ተሓፅዩ ተወዲኡ፣ ሕፀ ተወዲኡ ክትምርዖ እናተባሃለ መርመራ ምስ ገበረ ኤድስ ኣለኩም ተባሂሉ። ብድሕሪኡ ኩሉ ግዜ እቲ መንፈስ ኣምላኽ ኩሉ ግዜ ምሳኻ እንተልዩ ናበይ ዝወስደካ? ናብ ክርስትና ይወስደካ። ኣንተ ወይ እንታይ ኢለ ነይረ? ፍረ ንስሓ ሓቀኛ ፍረ ንስሓ ነቶም ኣቦኻ ሓቀኛ ፍረ ንስሓ እዩ ኣብ ሓንጎሎም ሕሹኽ ኢልዎ። እንዳ ኣቡነ ሊባኖስ ኣብዚ ገዳም ማይ ጸሎት ምስ ተሓጽቡ ካልኣይ ድሕሪ ኣብ ውሽጢ ሓደ ዓመት ተምሃሮ ኣለዉ፣ በዓል መጌታ እስጢፋኖስ፣ በዓል ሄኖክ ዝበሃሉ ኣለዉ፣ ምስኦም ተማሂሮም ኣብ ውሽጢ ሓደ ዓመት ኩሉ እቲ ቋንቋ ገለ ተማሂሮም ኣብ ኣገልግሎት ጀሚሮም። ድሕሪኡ ከይዶም መርመራ ምስ ገበሩ የብልካን። እቲ ገዳም ሲ ተሓፂቦም ማጨል ዓመት ካብ ሓንቲ መዓልቲ ተሓፂቦም ትምህርቶም ተገሊፅሎም እንደገና ከዓ ሓዎም ከይዶም ማለት እዩ። ስለዚ ኣብዚ ማጨሎት ሲ ክንደይ ዝፍውስ እዩ። ንሳ ምስክርነተይ ክህብ ስለ ዝደለኹ እየ። እቲ ገዳም ሲ ቀሊል ገዳም ከም ዘይኮነ ሕጂ ከዓ ኣብዚ ወፂእና እዚ ብዙሓት ከም ዝፍውስ ኣይንጠራጠርን። ምክንያቱ ኣብቲ ፀበል መን ኣሎ? የቐንየልና፣ ክብረት ይሃበለይ። ብድሕሪት ሓሳብ ዘለዋ ኣለዋ። ቅድሚ ሕጂ እውን ሂበያ ነይረ እዛ ኣይድያ ማለት እዩ፣ ብዛዕባ ከመይ ጌርና ንሕግዝ። በዚ ፅብቕቲ ሓሳብ ኣምፂኣ ፀኒሓ። ናይ ብሓቂ ፅብቕቲ ሓሳብ እያ። ሓንቲ ሓሳብ ኣምፂኣ ነበርኩ ግን ብዛዕባ ገዳም ተዘራሪብናሉ ነበርና እዋን ዳላር ኣይኮነትን። ሓደ ሰብ ኣነ ካብ ርእሰይ ቅድሚ ሕጂ ኢለ ኣይገበርኩዋን፣ ምክንያቱ ተግባራውነት ኣብቲ ነገር ኣይነበረን። ክንሕግዞ ዕቤቱ ከዓ ብጣዕሚ ንደሊ ኣለና። ነፍሲ ወከፍ ሰብ ክግደድ ዘይኮነስ ብርእሱ ኣነ ዳላር ኣድላይ ትብል ቀላል ሓንቲ መዓልቲ ንዓመታ ጉባኤ ክንመፅእ ከለና 365 ነፍሲ ወከፍ ሰብ ወይ ክሰደሎም ኣለዎ መብፅዓ ኣትዩ ነታ ገዳም ዝሰደደላ ሓንቲ ቅርሺ ንመዓልቲ ክሕግዝ ኣይክእልን ማለት እዩ። ንሓደ ሰብ ሓንቲ ቅርሺ ንመዓልቲ ኣይጎድእን። ቲፕ ክህባኻ ኣብ ሓላፍ መንገዲ ክህባኻ ነዛ ገዳም ተሽክም ወላ ግን ስጋ ብግራ ክሳብ ትኽእል ኣነ ካብ ሎሚ ንዓመታ ሰደድኩ 365 ማለት እዩ። ናብ ዓመት ዋን ሰደይ ኢልና ሓንቲ ቅርሺ ንመዓልቲ ኢልና እንተጌርናያ ተለውፃ ቀላል እያ። ካብ ብዝሒ ግን ዓቢ ሚራክል ክሰራ ትኽእል እያ ማለት እዩ። ቃለ ህይወት የስማዓልና። ክብረት ይሃበልና። ካልእ ሕቶ ዝመፀ እዛ ብትግርኛ ዘርጊሕኩማ ዘለኹም ሲ ብቋንቋ እንግሊዝ ከ ደቅና እውን ክሳተፍዎ ክፈልጥዎን ስለ ንደሊ ትብል እያ። ሓሚቕና ብቋንቋ እንግሊዝ ኣየዳለናያን ኣለና። ግን ሕጂ ኣዳሊና ብእውነት ብቕፅበት መሊስና ክንሰዳ ኢና። ኣጋጣሚ ኣብዚ ዘለኹም ብጉሩብን ኣብቲ በናይ ሃገረ ስብከት ዘለኹም በቤተክርስትያን እንከላይ ብቋንቋ እንግሊዝ ከም ትመፅእ ክንገብራ ኢና። የቐንየለይ። ካልእ ሓደ ብሩኽ ሓው ሽመይ እግዚኣብሔር ይፈልጦ ዝበለ 300 ሂብና ኣሎ። ንዕውን እግዚኣብሔር ዓስብኻ ይሃብካ። ክብረት ይሃበልና። በዚ ቦቦታት ሓሳብ እንተለዎ ወይ ወዴታት ክልተ ወይ ሰለስተ ክትበሉ እሞ ናብ ዝቕፅል መደብ። ናተይ ሓሳብ እዚ ገዳም እዚ ናይዞም ኩለን ኣብ ትሕቲ ዲያስስ ዘለዋ ቤተክርስትያናት ዋንነተን ናይ ኩለን እዩ ማለት እዩ። ሕጂ ሓብትና ርግኣት ዓንተወይ እንታይ ኢላ ሲ ዓመት ዓመት ኣብዚ ኣብ ኦሬገን ዘሎ ዩኒቨርሲቲ ዓመት ዓመት ቆልዑ ይኸዱ እዮም ሪትሪት። ሕጂ ከባቢ 60,000 ኣውፂእና ዘበን ኢላ ማለት እዩ። ሕጂ ኣነ ከም ሓሳብ እንታይ ዝብል ሲ ማለተይ ሲ ኩሉ ግዜስ ከምዚ ንሞባእ ክወሲ ሎማዓንቲ ፆመይ ክሓድር እየ እሞ እታ ድራረይ ዝሓሰብኳስ ንከምዚ ክትኮነለይ ዝብል ኣሎ። ሕጂ ምስ ሓወጋሱ ፀኒሐ ንግዚኡ ብሕልፍቶም ከም ወልፊ ዝሓዝዋ እታ ዓመት ዓመት ከጨብጦም ክትብል ትኽእል። ከም ናተይ ሓሳብ ግን እቲ 60,000 ኣብ ዓመት እነውፅኦ ካልእ ዝወሰኽና ወሲኽና እንተ ሳይክል ሸጥና ዲና እንተ ገለ ለሚንና ዲና ከባቢ 100,000 ክመፅእ እዩ። ሕጂ ካብዛ ቤተክርስትያን እዚኣ ጥራይ እንድሕሪ ሓደ 100,000 ተዋፂኡ እተን ካልኦት ቤተክርስትያን ከዓ ከምኡ ዘዘለወን ሓዲገን ሓንቲ ግዜ ጥራይ ነዛ ልምዲ እዚአን ሓዲገን ከም ገንዘብ ናብታ ዝለመድዋ ክሰብዋ ዝደልዩ ዓመት ኣቋሪፅካ ናብታ ገዳም እንተዝኸዳ ዘን ገንዘብ ሲ ሓገዝ ምኾነ ዝብል ሓሳብ ኣሎ። ቃለ ህይወት የስማዓልና። ናይ ኣቦና ብጣዕሚ ፅቡቅ ሓሳብ ናይ ኣቦና ፅቡቅ እዩ ብጣዕሚ እቲ ሓሳብ። ዋ እንታይ ይሰኣኖ ኣምላኽ? እንታይ ይሰኣኖ? ንሕና እቲ ፅቡቅ ከምዚ ዝተዘርኣልና ከነመሓላልፎ ኢና። ወላ ክንድኡ እውን እንተዘይኮነ ብዙሓት እንዲና ዋላ ናይተን ዝተባህላ ፍርቀን እውን ቤተክርስትያናት ሓላፍነት ተወሲደን እኮ it's not easy። እታ መጀመርያ ንብላ ዘለና ከማን ናይ ቀዳምነት ሲ ናይ ተምሃሮና ናይ ማጨሎት ኢና ናብ ቤተ መቅደስ ንግዚኡ ስለ ዘለና ቀስ ኢሉ ክበፅሕ ትካት ኢና ክትግበር ከዓ ትከኣል እያ። ካልእ ብዙሕ ነገር ኣሎ ዓበይቲ ተሓሊፎም ንሕና መንእሰያት ኣኺና ነብሎ ዘለና ኮይኑ መስለኒ እምበር ከማንሲ ሰብ ፀጋ ኣለውና። ብሕሱር ልቃሕ እውን ድሕሪ ሂቦምና እውን ክንገብሮ ንኽእል ክርከብ ይኽእል እዩ። ካብ ባንክታት ፋይቭ ፖይንት ገለመለ ከይድና ንብላዕ ዘለና እውን እቲ ወለድ ዝሓን ይፅናሕ እቲ ገንዘበይ ክሳብ ክንድዚ ንሕና ክንገዝኦ ከለና ሲ ዳውን ፔመንት 50፣ 40፣ 30 ኢልናስ ካብ ባዕልና ነቲ ቅድም ነለቅሖ ካብ ንልቃሕ ኢና ነዳውቶ ይብል ብባዕልና ኢና ገዚእናዮ ንሕና ከይንጉዳእ ኢልና ማለት እዩ። ሕጂ ከምኡ እውን እንድሕር ገይሩልና ሰብ እቶም ትኽእሉ ናቱ ሞያ ዘለኹም ሓላፍነት ወሲድኩም ናተይ ኢልኩም እስከ ኣነ ኣብዚ ሞያ ከም ዘለኒ እሞ ዝፈልጦም ሰብ ጸጋ ኣለዉ ከምዚ ከምኡ እውን ኣብዚ ዓዲ ሲ እቶም ሃብታማት ኣብዚ ኮሌጅ ንመሃረሉ እዚ ኮሚኒቲ ኮሌጅ ሲ ካብ ሃብታማት እዩ እቲ ፈንድ ዝመጽእ። እሶም ከዓ ክሌም ገብርዎ ከዓ ካብ መንግስቲ ዳሕራይ ነቲ ሕብረተሰብ ይጠቕሙ ኣለዉ፣ ንዖም ከዓ ዲዳክት ይኾኑ ኣለዉ። እዞም ኣብዚ ዘለኹም ከምኡ ሃብታማት ሰብ ጸጋ ከዓ ናብ ካልእ ከምኡ ካብ ትገብርዎ ከዓ ናብ ናትኩም ናብዛ ቤተክርስትያን ትኽእሉ ከዓ ብዙሕ እዩ ዘሎ። ናተይ ኢልካ ብልቢ ምውፋር እምበሪ እቲ ዓቕምን እቲ ብቕዓትን ከም ዘሎ ይርድኣና እዩ። ድማ እግዚኣብሔር ሃበልና ብጣዕሚ ጽቡቕ ሓሳብ። ከም ሓላፍነት ናይዚ ዓዲ ንስኹም ኣለኹም ዲስካስ ግበሩና ነቦና ሒዝና ሂብናዮ ኣለና። ግዜ ሓንቲ ጥራሕ ወዲና ብኣ ክንከይድ ንዓይ ዜና ኣልኩም እኳ ክንድዚ ግዜ ሓፀረ ነይራ። ኣነስ ከይደያ ነይረ እዛ ገዛ ብጣዕሚ ኣፈትየያ። ብጣዕሚ ሽኮር ሽኮር እንዳጠዓመትኒ እየ ተመሊሰ። እግዚኣብሔር ዕድል ተሂቡኒ ክኸይድ እየ ዝብል ዘለኹ እሞ ኣብኣ ገዛ ክንሰርሕ ኣብኣ ክንነብር ቅዱስ ፍቃዱ ይኹን ጌታ። ኣዴታት ኣቦታት እውን ከምኡ ኣዴታት ትኸውን ቦታ እንድሕር ጌርኩም ኣጋይሽ ትኸውን እንድሕር ጌርኩምና ነባሪ ናይ ብሓቂ ኣብ ዓንዲ ወርቂ ዝፀሓፍ ናይ እግዚኣብሔር ስራሕ ኢኹም ትሰርሑ ዘለኹም። ናብ ደቂ ደቅኹም ዝሓልፍ ምርቓ እውን ክትረኽቡ ትኽእሉ። ስለዚ ዓቢ ነገር እዩ። ብናይ ሕጂ ቁጠባ ጥራሕ ኣይንረኣዮ። ንዳሕራይ ሲ እግዚኣብሔር ዘመስግን ስራሕ እዩ እሞ ኣጆኹም ዝሓወተይ። ኣዴና ብጣዕሚ ምስ ፍቕረን ክንደይ ረቢሕና ኢና ንሕና እውን እቶም ደቅና እንዳደለይዎ እቲ ህዝብና እናደለየ ከይደ ዓቢ ረብሓ እዩ። ብዙሕ ካብ ዘለኹም ዓበይቲ ርኢኹም ኢኹም እሞ የቐንየልና። እቶም ዝበጻሕኩምና እቶም ዘይበጻሕኩምና ከዓ ምጹ። ሕጂ ኣይ ቲንክ እንተዘየለ ክንውድእ እታ ግዜ ወሲድናልኩም ኢና። እሞ ዝተረፈ ግን ናይ ኩላና ስራሕ እዩ። እተን ወረቃቅቲ ሂበኩም ኣለኹ። ስእሊ እንዳሰኣልኩም ኣብ ቴሌፎንኩም ምውሰድዋ ነናብ ትፈልጥዎ ዘርግሕዋ። ናብ ኩለን ቤተክርስትያናት እውን ክንሰደድ ኢና። ሰብ ብዓቕሙ ከዓ ኣብታ ብዝየል ገይሩ ሓዊ ድዩ ዝደሊ፣ ዓመታዊ ድዩ ዝደሊ፣ ቅርሺ ድዩ ዝደሊ፣ 5 ቅርሺ ደሊ፣ ከም ዓቕሙ ኣምላኽ ዝፈልጣ ሴት ይግበራ። የቐንየለይ። ኦራይት፣ ከመይ ጸኒሕና? ሽግር ያው እግዚኣብሔር ዝኸበረ ዝተመስገነ ይኹን። እምበኣር ናይዚ ኩሉ በረኸት መወዳእታ ዕድለኛታት ኢና፣ ኣቦና ቅድመና ምህላዎም። ስለዚ ናይ ማዕዳን ምኽርን ኣቦና ክንጽበ ኢና። እቲ ዝወሃብ ማዕዳን ምኽርን ከዓ ልብና ሰፊሩ ንእግዚኣብሔር ኣምላኽ ነገልግለሉ ይግበረልና። ኣቦና ማለት እዩ። ኣቦታት፣ ኣቦታት መኳንንታት፣ ኣዴታት ወይዘራዝር፣ ከምኡ ከዓ መሳያት ክመርመርኩም እግዚኣብሔር ኣብ ሰዓት፣ ኣብ ሰዓት እግዚኣብሔር ኩሉ እግዚኣብሔር ፀሓይ ኣምላኽ ኩሉ ሻዕ ቤተክርስትያን፣ ቤተክርስትያን ምጽዋት ሰው ገንዘብ አይታይም። ኤርትራዊ ገንዘብ ናብ ልቦት ቤተክርስትያን ንክሩሲ ገዳማት፣ ቤተክርስትያን፣ ቤተክርስትያናት ክሃንጽ ዝኣቱ ህዝቢ እዩ። እግዚኣብሔር ናይ ንስን ናይ ባህልን ተወፋይነትን ተገዳስነትን ናይ ምሃብ እግዚኣብሔር ሰጠን ኣብ ከሱብ ይኹን ናብ ዝነበረ ምክንያቱ ገንዘብ እንታይ ይኹን ህይወት ተወፊ ዘለና ህይወቱ ተወፊ ንስኻ ጥራሕ ትሓልፍ፣ ንስኻ ንሓልፎ ንሓልፍ ግን ዝህብ ህይወት ትምህርቲ ከገልግል እናፍስተ ምጽዋት ኣበድር ክንከውን ወንጌል ሉቃስ ምዕራፍ 16 ካብ ምጽዋት ካብ መስዋዕትስ ምጽዋት እመርጽ እሱ ሓደ ምጽዋት ይኮኑ ምጽራፍ መስቀል ከበሮ መቆሚያ መስቀል ኣይስማዕን ዘሎ? ኣይስማዕን ዘሎ? ኣይስማዕን ዘሎ? እሺ። መጀመርያ እንታይ ይብሎ ኣለኹ ኣማራሽ ጥቅስ ትግበር። ምክንያቱ መስቀል፣ መጽሓፍ፣ ስንክሳር፣ ጳጳሳት ኩሉ ይህብ እዩ። ኩሉ ካብ መጨረሻ ይኹን ህይወት። ህይወቱ ለወፍቲ ህይወቱ ንዝሃደመ ህይወቱ ነብሱ ዓዚ ህዝቢ እዩ። ንማልኩም ኣቦታትኩም ኣቕርበኩም ኣባኹም ኣብ ደቁም ክሓልፍ እዩ። ኣዴታት ትማል ምስማዕ ህይወት እንኾን ፀሓይ ከበርዐ ፀሓይ ዘይስኣኹም ህይወትኩም ከተተወፍየ ዝሓስቡ እግዚኣብሔር ኣስምረኩም። ናይቶም ጻድቕ ናይቶም ኣመድ ዮሃንስ እናቶም ባሕታለኩም ኣብቲ መጽሓፍ እዩ። እግዚኣብሔር ዮሃንስ ኣውነ ናታቶም ሰኣለ ዮሃንስ ኣውነ ዝኣውሃስከ ማይ እንኳ ኩስሙ ወዘፈ ወስኮ ንምጸውዕ ናቶም ኣብ ናቶም ቦታ ማይ ዝብብል እሶም ቋቲ ናይባት ማይ ይኹን ስተ ኣይኮንሲ ሕማማት ድውያት ዕውራት ኩሉ ተሸገሩ ዘንጽህን ዝፍወስን ኣሕዋም እግዚኣብሔር ሃፍቲ እዩ። እቲ ሃፍቲ እዚ ንመን ዝዋበር ነቶም እግዚኣብሔር ዝመረጾም እግዚኣብሔር ከዓ ዝሓረዮም እግዚኣብሔር ከዓ ዝቐደሶም ምንም ኣይኮነን ማለት እዩ። እቲ እግዚኣብሔር ሓረፈ ዝገብር እቲ ምጽዋት ዝሰብሰበን ነብሱ እንታይ እዩ? እግዚኣብሔር ክንጹህ ስለ ዘለዎ ወቱ ማሕበራ ቀሊል ኣይኮነን። ኣብቲ ጳውሎስ እንከሎ ውሂብሰ እንታይ ኢሎም? ውሂብሰ ውሂብሰ ኣምረኪብ ውእቱ ኣላ ኣምረኪብ ዘለማት ውእቱ ምሃብሲ ካብ ርካብ እዩ ኣይኮነን። እንታይ ኢሎም? ምሃብሲ ልማድ እምበሪ ካብ ምሃብ ኣይኮነን። እንታይ ምሃብ ትህብሲ ናይ ተውህቦ ክህብ ክምጽውት እግዚኣብሔር ዝዓደሎ እዩ። ናይ ምርካብ ገንዘብ እኳ ኣለዎ ምጽዋት ናይ ወጻኢ ኣጋጣሚ ሰብኣይ ሰበይቲ ናይ ወጻኢ ገንዘብ ከሎ ኣሽሓት ገንዘብ ከሎ ሓንቲ ቅርሺ ኣየውፁ ኣብቲ እቲ መባእ ከሎ ዝሃቡ ሰባት ኣለዉ። ኣሎ ኣሎ ኣሎ። ኦኬ። ልማድ እቲ ልማድ ምሃብ ተሃብካ ጳውሎስ ከሎ ነዛ ወሃቢ ይሃጽ በረከት እዩ። ካብ ወሃቢ ናይ እግዚኣብሔር ምጽዋት፣ ናይ እግዚኣብሔር በረከት፣ ናይ እግዚኣብሔር ጸጋ፣ ናይ እግዚኣብሔር ቃል በረከት ከው ኣይጠፍእን እዩ። በተስፋ ከለኻ ብተዓጻጻፊ እግዚኣብሔር ይህበካ። እግዚኣብሔር ከው ላዕለካ። ናይ እግዚኣብሔር ወ ንግስቲ ቀሊል ኣይኮነን፣ ብቐሊል ዝወሃብ ኣይኮነን። ሰብ ከም ናይ ሰብ ይባዩ። ኣብቲ ወንጌል ማቴዎስ 25 እናበረ ብዛዕባ ናይቶም በዓል ክልተን በዓል ሓሙሽተን በዓል ሓደ ክንኮነሲ ብቐሊል ኣይኮነን። ሓደ ሓሙሽተ፣ ሓደ 10፣ ሓደ ሓሙሽተ፣ ሓደ ክልተ፣ ሓደ ሓደ በዚ ቀሊል ኣይኮነን። እዚ ንእስ ሰብ ዝወሃብ ናይ ሰብ ህይወት ኣካል ዝወሃብ ገንዘብ ኣይኮነን። ቀሊል እዩ። ወላ ሓንቲ መክሊት ከም ዘያ 5095 ኩንታል እያ። 5950 ኪሎ ግራም። እዚ ወርቂ ዝመትኮ ዝኣሰተ ክንደይ ሓደ መርከብ ይኮን ሰብ ዝወሃብ ኣይኮነን። ኣብ ሓሙሽተ ማእከል ብቐሊል ነገር ኣይኮነን። ንሰብ ዝወሃብ ንሰብ ብምጽዋት ኣይኮነን። እዚኣ ክትኮንሲ ንሓደ ኩሉ ብከምዚ ብኣምሽተ ኣብ ሓሙሽተ መከር ንምሽተ ክንኮነሲ ዓዲ ሃገር ክምግብ ንሃገር ሙሉእ ዝምግብ እዩ። ሓደ ሓንቲ ሻሕነ 10 ኩንታል ሓቀይ? 10 ኩንታል፣ ሓንቲ ኩንታል 10 60 ኩንታል እያ። ቀሊል ኣይኮነን። 60 ኩንታል ወርቂ፣ ንሓንቲ ኪሎ ወርቂ ክንደይ ይሽየጥ? ኣብዚ ከተማ እዚ ክንደይ ሚልዮናት ይኾኑ? ምክንያቱ ከምዛ ኮነ በዚ ከምዚ እንታይ ኢሎም፣ ነቲ ዝህብ እግዚኣብሔር ገለ 50፣ ገለ 100፣ ገለ 30 ክኾኑ ቀሊል ኣይኮነን። ናይ ሰማዕታት ክብሪ፣ ወላ ናይ ጳጳሳት ናይ ቤተ ክህነት እንተመሰሉ፣ ዋና ግን ወርቂ ቃል ብቃል እንተኾኑ በቲ ዘይሕማም ቃል ኣይኮነን። ግን ከም ዝሃብኩም እግዚኣብሔር ሃብኩም፣ ከም ጻድቅ ቀኒን ናይ ሰብ ሰብ በረኸቱ ዓስቡ፣ እቲ ናይ ጻድቃን ተዋህበ ናይ እግዚኣብሔር በረኸት፣ በተዋህበ ኢያሱ በረኸት እዩ። ካልኣይ ከኣ፣ እንተ ሽሙ ኢሉ ከኣ፣ ጽሙእ ዘስተየ፣ ዕሩቕ ዘልበሰ፣ ጥሙይ ዘብልዐ፣ ምክንያቱ ቆሪ ብኩባያ ማይ ዝኾነ ማይ ተስተየ፣ እቲ ናቱ በረኸት፣ ናቱ ጸጋ፣ ናቱ ከኣ ክብሪ ወሲዶምን ዋጋ መንግስታት ዝረኽቡ እግዚኣብሔር ይቀበለኩም ኣምላኽ። ኣሜን። ቤተክርስትያንና እውን ምእመናንና ክሓልወና። ኣሜን። ዘለና ከኣ ብሰላም ፍቕሪ እግዚኣብሔር ይሓልወና። ኣሜን። ኣብዚ ዘለና ተራኺብና ኢና ንተንቀበል፣ ተራኺብና ዘለና ማለት እዩ። ምእመናን ስለ ዘስሕሲ፣ ዝተሰሰሰ ሰብ ኣለዎ። ኣለዎ ንምሳሌ፣ ዝተሰሰሰ ሰብ ኣለዎ። ቤተክርስትያን ኣማን ኣሎ። ኣማን ቤተክርስትያን እዚ ሰብ ኣለዎ። ሰብ ክኮን ሲ፣ ጠዕዳ ኣይኮነን። ሓሳብ ዘለዎ፣ ፍልጠት ዘለዎ፣ ብስለት ዘለዎ፣ ጽድቅን ሓጢኣት ዝፈልጥ፣ ውጹእን ጉሁይን ዝፈልጥ፣ ሰብ ዝጥርፍ ኣምላኽ ዝፈልጥ፣ መገዲ ሰባት ዘለዎ ቤተክርስትያን፣ ኣብ ቤተክርስትያን ሰባት ኣለዎ ማለት እዩ። በዛ ዘሎ ሰብ ኣለዎ። ዓበይቲ ሰብ ኣለዎ ቤተክርስትያን። ቀንዲ ከተማ ኣብ መን ይቕመጥ? ኣብ ማእከል ሰብ ይቕመጥ። ንዓ ዝኾኑ ሰብ፣ ንዓ ዝኾኑ፣ ንዓ ግን፣ ንዓ ዝኾኑ ኣኺሎም ኣለዉ። ናይ እግዚኣብሔር ማዕድን እንታይ እዩ? ናይ ሰብ ማዕድን ጽቡቕ እኳ ዝወፅእ ወርቅን ጨርቅን እዩ። ናይ እግዚኣብሔር ማዕድን ገለ ንስኻትኩም እመኑ። ናይ እግዚኣብሔር ማዕድን ሰብ ንስኻትኩም ኢኹም። ናይ እግዚኣብሔር ማዕድን፣ ናይ እግዚኣብሔር ወርቂ፣ ናይ እግዚኣብሔር ከዓኒ ዕቑ ዘይሓልፍ ማይ ንስኻትኩም ኢኹም። ናይ ቤተክርስትያን ውራይ እንታይ እዩ? ኣለኹም ሰብ? ናይ ቤተክርስትያን ንዋይ ወይ ቤተክርስትያን ጥሪት፣ ናይ ቤተክርስትያን ንዋይ እንታይ እዩ? እ? ሰብ? ናይ ቤተክርስትያን ንዋይ፣ ናይ ቤተክርስትያን ቀዋሚ ንብረት እንታይ እዩ? እ? ናይ ቤተክርስትያን ቀዋሚ ንብረት መስቀል ድዩ? ታቦት ድዩ? ቤተክርስትያን ድዩ? ህንፃ ድዩ? መንደቕ ድዩ? ወይ ጣውላ ድዩ? እንታይ እዩ? ናይ ቤተክርስትያን ቀዋሚ ንብረት ካህን እዩ። ከምኡ ከም ዝበልና እዩ። ካህን ኣብ ዝተነበረ፣ ካህን እንተሃለወ፣ ካህን ትኪ እዩ። ካህን ኣብ ድሕሪ ገይሩ፣ ነቲ ካህን፣ ካህን ቅያሩ ትኪ እዩ። ቀዋሚ ንብረት ቤተክርስትያን ካህን እዩ። ከምቲ ናይ ጳውሎስ በሎሲ፣ ሕሩይ ኣቕሓ ይበል ጳውሎስ። ግብራታት ሕሩይ ኣቕሓ፣ ሕሩይ ንዋይ ይበሉ። ሕሩይ ንዋይ እንታይ እዩ? ናይ ገዛኹም መርፅዎ ኣቕሓ እንታይ እዩ? እቲ ዋና ዘለዎ ትፈትዎ ንብረት እንታይ እዩ? ኣለዎ እንተ? እቲ ዝበለፀ ንብረትኩም፣ ዝበለፀ ወርቅኩም፣ ዝበለፀ ንዋይኩም፣ ሃፍትኩም፣ ናይ ገዛ ተቻኩም እንታይ ዝበለፀ እንታይ እዩ? ከም መፅሓፍ ቅዱስ ዝበሎ፣ ነቲ ዓቢ ዝበለፀ ንብረት ብትግርኛ እንታይ ይበሃል? መስመር እምኒ እዩ። በኣማርኛ መዶሻ ይበሃል። በኣማርኛ፣ ብትግርኛ ግን መስመር እምኒ እዩ። ዶክተር መሃሪ፣ ሃይ? ብትግርኛ መዶሻ፣ ብትግርኛ ከዓ መዶሻ ይበሃል። ብጣልያን ማሳ ይበሃል። ብትግርኛ ግን መስመር እምኒ እዩ። ናብቶም ቋንቋ ትፈልጥ እዩ። እ? ብትግርኛ ስታይ ይፈጠር። ብጣልያን ግን ማሳ ይበሃል፣ በኣማርኛ መዶሻ ይበሃል። ብትግርኛ ግን እንታይ? መስመር እምኒ ይበሃል። እዚ ንደልዮም የፍርሶም፣ ንደልዮም ይሃንጾም። ኩርያ ኣቕሓ ይብሎ ጳውሎስ። ነቲ ከሓዲ፣ ነቲ ጠላሚ ነቲ ዘይኣማኒ ኸዓ ጨፍጪፉ፣ ቀጥቂጡ፣ ገይሩ፣ ኣሳኺሩ፣ ኣብ መኣዝን ይገብሮ። ሰማዕ ኣለኹም፣ ሰምዕ ኣለኹም ዶ? እ? ስለዚ እዚ ቤተክርስትያን ዘሎ ነገር ከዓኒ ፍሉይ ኣካል ናይ ቤተክርስትያን መኣዝን ናይ ቤተክርስትያን ከዓኒ ሓወልቲ እዮም። ሰብ ኣይኮነ መፂኡ ዝኣክልኩም፣ ሰብ ኣይኮነ ዝኣክል ይምፅኩም። እግዚኣብሔር በዓሉ ካብ ዘመን ኣኻኺቡ ኣምፅኩም በዓል መፅሓፍኩም። እግዚኣብሔር በዓሉ ሓደ ዝኣክል ኣለኩም። እምበር ነዛ እዚኣ ክስእሉ ዝኽእሉ ቀሊል ኣይኮነን። እግዚኣብሔር ክሓሪ፣ እግዚኣብሔር ክመፅእ፣ መን ክኽልክል፣ መን ክኸልክል? ኣብቲ ዓንቀፅ ኣባጊዕ ክንኣቱ ወንጌል ማቴዎስ ናይ ዮሃንስ ምዕራፍ 10 ቁፅሪ 3 ተሓለዋ ኣባጊዕ ሲ እቲ ዋና ኣባጊዕ፣ እቲ ዋና ኣባጊዕ ሲ ተሓለዋ ኣባጊዕ መፅኡ ሲ እተን ኣባጊዕ ይሰምዑ ኣለዎም። ይሰምዑ ኣለዎም። ከመይ ገይሩ ይሰምዐን? ሒዝወን ኣብ በረኻ የብልዐን የስትየን፣ ካብ ፀለል ኣድሕነን፣ ካብ ኣባይ ካብ ኩሉ ይኽልክለን። በብሽመን ከኣ ጽዋዕ፣ በብሽመን ከኣ ቀንዲት፣ ቆዲት፣ ግምጃ፣ ኣሽማተን ዘናግዕ፣ ኣሽማተን ጽዋዕ። ናይ ዋና ግን ኣይጽውዐን እዩ፣ ኣይፈልጠን እዩ። እሰን ከኣ ሽሙ ኣይፈልጦን እዩ። ኣሽማተን ኣይጽውዐን እዩ። እሰን ከኣ ኣይሰምዖን እየን፣ ኣይፈልጦን እየን፣ ኣይስምዖን ከኣ እየን። እሰን ግን ስምዑ፣ ደድሕሪኡ ከኣ ሰብኣ ኣብቲ ዘብልዐን ኣብ ዘፍርዐን ደድሕሪኡ ከኣ ሰብኣ። ሓደ ካህን ክጽውዕ ከሎ ንመን፣ መን ካብ ንስኹም ካብ ድሕሪኩም ኣነ ብስዲ ሓብትኩም እየ። መን ሓሳብ ንኹም ኮነ ትክክለኛ ኣቦ ኮንኩም። ሽምኩም ዘይፈልጦ ክጽውዐኩም ከለኹ መምህርካ ዘይኮንኩ ኣቦኻ ዘይኮን ሽምካ ክጽውዓካ ኣይክእልን እዩ፣ ኣይፈልጠካን እዩ። ንስኻ ኣቤት ኣይትብለና። ኣብ ትሕቲ ሕሙም ይኹን ሓቀኛ ሰብ መምህርካ እንተኾይኑ፣ ኣቦኻ እንተኾይኑ፣ መራሒኻ እንተኾይኑ፣ ሓላዊኻ እንተኾይኑ ሽምካ ይጽውዓካ። ኣቲ ይብለካኒ፣ ኣታ ይብለካኒ። ሓቀይ ኣቲ ኣታ እንተኾይኑ ናይ ጓልነት እዩ። ደይ ምፍላጥ እዩ፣ ደይ ምምሃር እዩ፣ ደይ ምብሳል እዩ። ጓስናኻ፣ መጓስኻ ዘይትፈልጥ ወይ ከዓ ገዛኻ ዘይትፈልጥ ምዃንካ እዩ። ስለምንታይ? ጓሳኻ እንተኾይኑ ግን ሰዓቱ፣ ዕለቱ፣ ግዜኡ፣ ብወርሓቱ ኩሉ ስለ ዝምህረካ ሽምካ ይፈልጥ፣ ሽምካ ትፈልጦ፣ ቃሉ ትሰምዖ፣ ቃሉ ክትነግሮ፣ ዝብለካ ነገር ከዓ እተቕረካ፣ ንሱ ንዓኻ ክጠቕመካ ይቕርበልካ ስለ ዝኾነ። ቤተክርስትያን ዝኸውን ከለኻ ብኸምኡ ተኣኪብኩም ኣናጺ ዘለዎ፣ መምህር ዘለዎ፣ ኣካል ዘለዎ፣ ጠርናፊ ዘለዎ፣ ሓቋፊ ዘለዎ ሒዝኩም ክትወጡ ቀሊል ነገር ኣይኮነን። እግዚኣብሔር ይመልኣኩም። እዚ ቀሊል ኣይኮነን። ከም ዝብለኩም ዘሎ ግዜ ኣብ ደርቢ መንእሰያት ኣብ ደረሻቶም ቤተክርስትያን ዝፈልጦም ኣብቲ ውሽጢ ቤተክርስትያን ምዃኑ እንታይ ቤተክርስትያን ምዃኑ ይፈልጦ እምበር እቲ ውሽጢ መን ይፈልጦ ኣይፈልጦን እዩ። ምንታይ ትውፊት የብሎምን። ካብ ኣቦታቶም ዝወፀ የብሎምን። ተስፋዬ ጽልማ ኣብ ጣልያን ሳይንስ ኣነሲ ኣብ ገዛ ተቆስ ቤተክርስትያን ቤተክርስትያን ትገል መብኣ ከፊኣት እዩ። ዋላ እንታይ ሰዓቱ ተይኮስቱ ተኮሰሲ ጋራጅ ከፀሃ ገራጅ መትፈሲ ቤተክርስትያን ደኮሲ ጎላ ይላል። ሕጂ ቤተክርስትያን እኳ እዩ ገራጅ መትፈሲ እንታቶስ ካህን የብሉ። ቤተክርስትያን ኣትመታቶ ገራጅ መትፈሲ ኣመን የብሉ፣ ተኣማን የብሉ፣ ምእመን ዘይብሉ ከም ሰብ ከማን ገራጅ ከፀሃ ኢሉ ዘይብሉ ምእመን እኳ እዩ። ግን ኣሲ ገሪመን ስለ ዛርእሲ ገሪመን ማለት እቲ ምስጢሩ ዘርኦ እቲ ቤተክርስትያን ገራጅ ከም ዝፀንሐኒ ምሰለንሲ እቲ ምእመናሲ ከመይ ነቲ ካህናት ከመይሲ ገሚሱና ከመይሲ ማለት ቤተክርስትያን ይኹናሲ ገራጅ ኮይና ኣመንቲ ከይኮናሲ ተኣመንቲ ኣመንቲ ኮይና ምእመንቲ ንኸውን ምእመንቲ ንኸውን ነርናሲ ገራጅ ኮይና ይብዝሓና። ኣለዎ መውሰድ በብስመን ስሙ ኣይበሉ። ናይ ኣቦታት ቀደም ዝነበሩ ከምቲ ኦሪት ዘጸኣት ምዕራፍ 32:2 ጸዳንኤል በዚ ግዜ እዚ ኣልቦ ነቢይ ወይ ነቢይ ወይ ንጉስ ወይ መልኣክ ወይ ዘያጽናን ኩሎም ኩሉ እቲ ኣቦታት ኩሎም ከመይ ዝኣምሰለ ነቢይ፣ ከመይ ዝኣምሰለ ንጉስ፣ ከመይ ዝኣምሰለ መልኣክ፣ ከመይ ዝኣምሰለ ሃዋርያ፣ ከመይ ዝኣምሰለ ሰባኺ ክኾኑ ኣልቦ። እዚ ቀደም ከም ተገብረ ኩሉ ግዜ ኣልቦ ነቢይ፣ ኣልቦ ንጉስ፣ ኣልቦ መልኣክ፣ ኣልቦ እግዚኣብሔር ጸናሕ የለን ይብሉ። مثلا ቀደም ተገብረ ይብሎም ግዜ ይኮነ። እቶም ዝበደሎም ተጋግዩ፣ እቶም ዘጥፉ እግዚኣብሔር ክቐጽዖም ከሎ ከሎ፣ ካብዞም እዚኦም ተጥፍእ፣ ካብዞም እዚኦም ትቐትል፣ ካብዞም እዚኦም ከዓኒ ትቐትል ሲ፣ ንዓይ ካብቲ ናይ ህይወት መስቀል፣ ካብቲ ናይ ህይወት መዝገብካ ብሓቆም ደምስሰኒ እዩ። ካብቲ ናይ ህይወት መዝገብካ፣ ካብቲ ናይ ስሬት፣ ካብቲ ናይ ክብሪ፣ ካብቲ ናይ መንግስቲ መሲ፣ ካብ ሓቆም በጃ መን፣ በጃ ህዝብታት። ወይ እዩ ብዙ ምን ተገብሩ ላበሉ ኣብቲ ትርጓሜ ዝኾነ ቤተ 31 ምን ተገብሩ ላበሉ እዞም ኣጋዝ እንታይ ገይሮም፣ እንታይ ኣጥፊኦም፣ እንታይ ምድሪ፣ እንታይ ተጋግዩ? ኣነ መራሒኦም፣ ኣነ ኣዛዚኦም፣ ኣነ ከዓ መምህሮም፣ ኣነ ከዓ ኣመሓዳሪኦም። ካብ ንኣቶም ንዓይ ዘጥፋእናትሉ 40 መዓልቲ እንጀራ ካልእ ልብሲ መንግስቲ ወዱ ዳዊት ኣፈርሓ። ምንቶም 30,000 ዳኹም ስመ ምንቶ ገበሩ ኣነ መሓድሪኦም። ይመልኣክ ኢያሱ ይኹም ስም። ጸንሃ፣ ኣብ ዘለና ነገስታት ከመይ ኣለዉ? ካብቶም ደቁ ነበረ። ናይ ማኦን፣ ናይ ሂትለር፣ ናይ ናቡከደነጾር፣ ናይ ሄሮድስ፣ ናይ ፈርዖን መገዲ ነስ፣ ናቶም መገዲ ነስ፣ ቅድም ብሎ ሲ፣ ኣብ ክንዲ ህዝብና ክመገዲ ሲ፣ ህዝብና ክንደይ እዮም ትብሉ ኣለዉ። ኣለዉ፣ ኣለና ሰብ። ኣብ ክንዲ ህዝብና ንሕና ክትብሉ፣ ንሕና ክንነብር ህዝብና ክትብሉ ኣለዉ። ኣነ ኣብዚ ዘሎ፣ ምን፣ ናይ ኦሞ፣ ናይ መቆም፣ ናይ ሂትለር፣ ናይ በዓል ፈርዖን፣ ናይ በዓል ሰናክሬምን፣ ናቶም መደብ ታሪኽ ንሕዝ እዮም ድምድሉስ፣ ወይ ህዝቢ ኮይኑ ከም በዓል ሙሴ፣ ከም በዓል ዳዊት ክንውፅእ፣ ኣበይ ኮን ዘለና? ሰም ዘለዎም ኣበይ ኣለና? ናይ ሎም ነገስታት ክኸውን ከሎ፣ ኢነብዩ፣ ኢሉስ፣ ከም ናይ በዓል ሙሴ፣ ከም በዓል ዳዊት፣ ኣብ ክንዲ ህዝብና ንዓና ጥፍእ፣ ንዓና ደምስስ፣ ንዓና ሓቅ ደምሉ ደሎስ፣ ኣብ ክንዲ ህዝብና ጥፍእ፣ እዚ ህዝቢ ጥፋእ። ኣብዚ በፂሑ ዘሎ። ኣብ ምንም ዓዲ ኮንኩ፣ ክነብር ዘሎ ነገስታት፣ ዝተነጥፋእ ንሕና ንነብር። ንሕና እንታይ ንነብር? ዋላ ምን ሰደድ፣ ይህ ህዝብና ዘሎ ግዜ፣ ጨካን ዝኾነ ግዜ፣ ጨካን ዝኾነ ግዜ፣ ጨካን ዝኾነ ኣተሓሳስባ ዘሎ እዩ። ኣበይ ኣለና ንሕና? ለምን ሰዓብቲ ኣለና? ናዘን ጨካን በግ ናይ ዘለና ሲ፣ ናይ ከም መራሒ ዘለዎም ኣብ ክንዲ ዝና ንወፅ፣ ኣብ ክንዲ ዝና ንወፃእ፣ ኣብ ክንዲ ዝና ንዓና ንካኸል፣ ኣበይ ኣለና መገዲ ዓለም? ኣብዚ ናይ ነፍስና ሕርየት ከይለና ኣሎ። ናይ ነፍስና ንኻኸል ኣበይ ኣለና? ኣለና ዝሓስብ፣ ኣለና። በዓል ሓደ ሰብ፣ ሓደ፣ ኣብኡ ከናፍር ዝበሃል፣ ኣብኡ ከናፍር ዝበሃል ኣብ ስንክሳር ዕለት 9 ኦክቶበር ወይ ከዓ ጥቅምቲ ዝበሃል እዚ ሓደ ሃብታም በዓል ጸጋ፣ በዓል ንብረት፣ በዓል ኩሉ ሃብቲ ዘለዎ ነይሩ። እቲ ግዜ ሸፋቱ ተኣኪቦም ነዚ ሃብታም ንብረቱን ገንዘቡን ወርቁን ክወስድሉ ይመጽእዎም። ንሱ ከዓ ደርጊ ናይ እግዚኣብሔር ፈራሂ፣ ኣምልኮተ እግዚኣብሔር ዝሓዘ፣ ሕጊ እግዚኣብሔር ዝሕዙ ዝኸይፍጽም፣ ኩሉ መገዲ ኣምላኽ ቅዱስ ኣይፍቀን እዩ ራሱ። ምስ መጹ ሽሙ 13 ኮይኑ ምስ መጽዎ፣ እዚ ዘስኡ፣ መንኩ ክርስቶስ ኢሉ ጎረም ክሓስቡ ይመጽዎ። ሕጂ እቲ ሓደ ረብሖ፣ ሓደ ጽፍዖ፣ እና ክርስቶስ ኣይኮነን። ንሳቶም ክርስቶስ 13፣ መንኩ ንጉስ እዮም። ሓደ ሕሙም ወዲ ቀሪቦም። ምስ በዝሐ ታዚዙ፣ እንደገና ሓቁ ነቶም ሸፋቱ እግሪ ምስ ሓቁ ተሓዙ፣ እቲ ወዱ ሕሙም ወዱ፣ እቲ ናቱ ማይ ሕጸበቱ ምስ ዘልቦሲ፣ እቲ ወዱ ሽዑ ተፈዊሱ። እቶም ሸፋቱ እኮ እዮም። እቶም ሸፋቱ ሲ ክሰርቁ ይመጹ፣ ናይ ገዛእቲ ደገ ሰብኣይ፣ ናይቲ ሰብ እምኒ፣ ናይ ሰብኣይ ከዓኒ ኣምልኾት ከምሰሉ፣ ነቶም ሸፋቱ ኣብ ብቕዓት ዘለዉ፣ ነቲ ናቶም ሕጸብ እግሪ ነቲ ሕሙም ፈውሱ። ንሳቶም ዘይፈወሱ መኪ፣ ንሳቶም ነቲ ሕሙም ግን ናይቲ ሰብኣይ እምነት 13 ይኹን ነቲ ክርስቶስ 12 ሃዋርያት፣ ክርስቶስ ወደ 13 ዝኾነ ናቱ እምነት፣ ናቱ ዓሚ፣ ዘለዎ ዓሚ ናይ እግዚኣብሔር ኣምልኾት ምስ ሓጥኡ ዝወዱ ካብ ዶ ተፈወሱ። ንሳቶም ነቲ ናቱ ዝኣመነ እምነት ምስ ኣይሰቶም፣ ሽፍት ንክገብር ሓይሉ መምህር ናብ ብቕዓት መሸት ሳንከ ንሶም ኣብቲ ክነሱ ኣብ ኣፃንተትን ኣብ ኻብ ተቐሚጦም ምትሓቃፍ ነይሩ። ማለት ኩሉ ሻዕ እግዚኣብሔር ሓደ ኣማኒ ኢሉ ኢየኀድጋ ይኸውን። ጨሪሱ ከሎ ኢየኀድጋ ለብሔር ዘበራ ብሔር ክብል ከሎ ንሃገር እዚ ሓደ ጻድቕ ዓለም ሓደ ማለት ፍጥረት ኢና። ፍጥረትና ዓይነት ፍጥረትና ኢና። ናቱ ሃብቲ ኢና። ኣብቲ ናይ ሰብ ማዕድን ወርቂ ጨርቂ ኢና ናይ ናይ እግዚኣብሔር ወርቂ ማዕድን ንሕና ስለ ዝኾንና ሓደ ናይ ክፍጠር ኣይደልን እዩ። ምክንያቱ ስለ ዘፍቀረና ስለ ዝፈተወና እዩ። ካብ ሰማያ ሰማያት ወሪዱ ካብ ቅድስት ድንግል ማርያም ስጋ ለቢሱ ኣብዚ ዓለም ተወሊዱ ተጠሚቑ ተሰቒሉ መፂኡ ንዓና ብያ ኮፍ ዝመፀ ንኽንቱ የድልና ኣይደልን። ምክንያቱ ፍጥረት ኢና። ኣብቱ ኣብ ዓድና ኣገልገልቲ ኢና። ካብ ወፃኢ ነገር ምንም ነገር ንምጥፋእ ፈጣሪ እዩ። ሰብ እግዚኣብሔር ተፈላለየ። እግዚኣብሔር ሓደ ትክክል ሓደ ኮነ ከምቲ እምነ ጎይታ ክሞት እምኒ ይብልካ። ጎይታ እምኒ ስለ ዘይትኾን፣ ከምቲ ሉቃስ ምዕራፍ፣ ሉቃስ ምዕራፍ 7 ወድኻ ተጠምየሲ እንጀራ ተልካሲ ንወዱ እምኒ መን ህቦ፣ ዓሳ ተለመነኸ ተመን ህቦ፣ እንቋቑሖ ተለመነኸ፣ እንታይ ማለት እዩ? ዓቕራብ መን ህቦ? ዓቕራብ እንቅርቤት ማለት እዩ። ወዱሲ እንቋቑሖ ተለመሲ ንወዱ ክመውት እንቅርቤትሲ ንወዱሲ መን ኣሎ? እንታይ ይገብሮ? ዓሰብ ንወዱ ተመን ወዲ ሞቱ ንወዱ ተመን ዝብስ መን ኣሎ? እንጀራ ድኾነ ወዱ ኣቑራምቶ ክሰበር ንወዱ እምኒ ዝብስ ኣሎ እዩ። ኩላቶም ንውላዶም ወፋት እዮም። ኩላቶም ንውላዶም ወፋት እዮም። እዚ እግዚኣብሔር ግን ንሱ ዘይኮነ ህይወቱ ኣወፊዩ ህይወቱ ኣፍሲሱ ተሰቒሉ ዝሃበና ህይወት ስለ ዝኾነት ንሕና ካበይ ኣለና? ኣባጊዕና ንፅውዕ ዘለና። ኣባጊዕና ንቋቋም ዘለና። ኣባጊዕና ፀዊዕና ንደሊ ዘለና። ግን ንሕና ዘይንፈልጥ ሽማና ከይንህሉ፣ ኣብ ሽማና ሰባት ዘይንፈልጥ ከይንህሉ ተሓተትቲ ከይንኸውን ኣብ ጠረጴዛ። ተባጊዕ ኣሽማት ኣለዎ። ኣሽማት ኣባጊዕ ንሕና ይፈልጥ ነገር ሃለውቲ ኣባጊዕ ኣይኮነን። ተባጊዕ ንሕና በበይና ኣለና። ኣሽማተን ዘይፈልጥ ኣባጊዕ ክንክን፣ ኣሽማተን ዘይፈልጥ ኣባጊዕ ክንክን፣ ኣባጊዕ ክንብል ንዓና ነፍሲ ወከፍ ዝተፈለና ኣና ምዃና ክንክን። ሽም ኣባጊዕናን ሽም ንብረትናን ሽም ገዛናን ሽም ንብረትናን ክንፈልጥ ናይ ግዴታ እዩ። ናይ ግድን ክንክን ናይ ግድን ማለት እዩ። ስለዚ ኣምላኽ ወዱ እዩ። ምጽዋት ክትኮን ከለኻ ኣድላይ ስለ ዝኾነ ምጽዋት ቀሊል ኣይኮነን። ምጽዋት ብቕንጡነት ዝመጽእ ኣይኮነን። እግዚኣብሔር ዝህብ ዝልግስ ንኸትዎም ሰለካ ኩሉ ሻዕ ሂቡና ኣብ ፈጢሩና ዝዋቀ ዝብላዕ ሂቡና ዝስተ ሂቡና ይመግበና ሂቡና። 14 መዝሙረ ዳዊት ኮነ ወይ ካብ ግእዝ ብትግርኛ 15 ካብ ዝኾነ ሰማያት ሰማያት ለእግዚአብሔር ምድር ዝተዋህበ ለእጓለ እመሕያው። ሰማያት ሰማያት እግዚኣብሔር ዝፈጥሮ፣ ንሱ ኸዓ ዝምግቦ፣ ንሱ ኸዓ ዝፍትሾ፣ እሱ ኸዓ ዝፈልጦ እምበር ሰብ ዝፈልጦ ኣይኮነን። ምድሪ ዝተዋህበ ለእጓለ እመሕያው። ምድሪ ግን ደቂ ኣዳም ክፈጥርዋን ክሰርሕዋን ክሓስዋን ወይ ከዓ ክሃንፅዋን ንሰብ ይህዋ እዩ። ኣለዎ ንምሳሌ ምድሪ ወዲ ኣዳም ሂቡ ከመሓድራ፣ ክሓርሳ፣ ክሃንፃ፣ ከፍርሳ፣ ከዕንዋ፣ ክነስሳ ናቱ ይህዋ ኣይኮነን። ንሰብ ይህዋ። ንኣዳም ንኾነ ኮነ ተገበራ ንዘምዝ ተጠመ ግን እግዚኣብሔር ኣነ ፈጢረያ ለመሬት ኣነ ከዓ ኣምፅአያ ባዕልካ ኣመሓድራ ይብሎ። ንመን? ነቲ ፍጡር ፈጢሩ እዚኣ ባዕልካ ኣመሓድራ ንስኻ ትጥቀመላ ይብሎ። ኣለና ሓደ ባዕልካ ኣመሓድራ፣ ባዕልካ ኣእልያ፣ ባዕልካ ኣነ እዚኣ ሕረሳ፣ ኣተፋርሳ፣ ምግበካ ክትነብር ኢኻ ባዕልካ ትጥቀም ይብላ። ግን እቲ ባህሊ ሕጂ እንታይ ይፈጥረሉ? ነንሕና ንቃተለሉ፣ ነንሕና ንበልዓሉ፣ ነንሕና ከዓኒ ከቀቢ ነቲ መዓልትን ባዕልና ሰሪሕና ባዕልና ባዕልና ከም ንባላዕ፣ ባዕልና ባዕልና ከም ንሞት፣ ባዕልና ከም ንቀተል ጌርና። እቲ ንኽብሪ ዝሃበና፣ ንሓጎስ ዝሃበና፣ ንበረኸት ዝሃበና ንምጥፋእ። እቲ እግዚኣብሔር ዝሃበና ዕድመ፣ እግዚኣብሔር ዝሃበና መውዕል፣ እግዚኣብሔር ዝሃበና ሓዲግና ባዕልና ቃልሲ ክነጥፍእ፣ ቀታልን መሓርን ኣምላኽ ኮነ ረሲዕና ባዕልና ክንጠፋእ እና ንሕና ክንባላዕ በፂሕና ማለት እዩ። እዚ ናይ መን ምርጫ? ናትና ምርጫ እዩ። ናይ ኣምላኽ ኣይኮነን። እዚ ባዕልና መርፅና እምበር ናይ እግዚኣብሔር ዶ ፅባሕ ይኮነ። ባዕልና ደምና ፀጋ ባዕልና ደም ናይ ዘለኣለም ነዝሃበና ነብስና ንዝሃበና ኣምላኽ ንገርሞ ንመስግን ንቅዱስ እምበር ምንም ካብኡ ወፃኢ ኣይኮነን። ንሕና ግን ንሕና ምርጫ እዩ። ሰብ ባዕሉ ተጠፊኡ ተኸተ ናቱ ምርጫ እዩ። ዝመተ ሰብ፣ ሰብ ዝቐተለ ሰብ፣ ሰብ ዝቐተለ ሰብ፣ እቲ ሰብ ዝቐተለ ሰብ ይፀንፀን። ሰብ ዝቐተለ ሰብ ኣለዎም ዶ ሰብ? ሰብ ዝቐተለ ሰብ ይፀድቕ እዩ። ህይወቱ ዝቐተለ ሰብ ግን ኣይፀድቕን እዩ። ዶክተር፣ ሓቀይ? እንታይ ኢለ? ሰብ ዝቐተለ ሰብ ይጸድቕ። ሰብ ዝቐተለ ሰብ ህይወቱ ዝቐተለ ኸ? ህይወቱ ዝቐተለ ግን ኣይጸድቕን። ህይወቱ ዝቐተለ ሰብ ኣይጸድቕን እዩ። ሰብ ዝቐተለ ግን ይጸድቕ እዩ። ሰብ ዝቐተለ፣ ሰብ ዝቐተለ ይጸድቕ እዩ። ንስሓ ኣቱ፣ ንስሓ ኣቱ፣ ይጸሩ ጸሩ፣ ስለ የሉ። ህይወት ዝቐተለ ግን መቅትል የሉ። መን ንስሓ ኣቱ? ንስሓ ማለት ነው። ካብቲ ንስሓ ዝቐትልዋ እዩ። ህይወት ዝቐተለ ኣይጸድቕን እዩ። ሰብ ዝቐተለ ግን ይጸድቕ እዩ። ስለዚ ንሕና ዘለና ነገራት ኣበይ ኣለና? ነፍሱ ሰብ ሰብ ንደገ ሰብ ሰብ ምንም ሰብ ንደገ ምንም ሰብ ሰብ ኣየጥፍኦን። ምንም ሰብ ከምቲ ያዕቆብ በሎ፣ እግዚኣብሔር ያዕቆብ በሎ፣ ምንም ሰብ እግዚኣብሔር ንሰብ ኣይፈትን ይብሎ። ኣብ ምዕራፍ ያዕቆብ ኣብ ቁጽሪ 19 በሎ፣ እግዚኣብሔር ንመንም ሰብ ኣይፍትን ነው። ኩሉ ሰብ ብስርሑ ብሓጢኣት ይፍትን ነው። ኩሉ ሰብ ብግብሩ ባዕሉ ይፍትን ነው። ኩሉ ሰብ ባዕሉ ይፍትን ነው። ብስርሑ ይፍትን ነው። ብህይወት ባዕሉ ሰብ ይፍትን ነው። ንምንታይ? ንሰብ ጥራቱ እንታይ ይበልኮ ኣታኽሹ? ንሰብ ጥራቱ እንታይ ይበል ዶክተር? ንሰብ ጥራቱ እንታይ እዩ? ንሰብ ጥራቱ ቤተሰቡ። ኮይኑ ንሰብ ጥራቱ ቤተሰቡ። ንሰብ ጥራቱ ቤተሰቡ። ንሰብ ጥራቱ ቤተሰቡ እዩ። ሓወቦ ድዩ? ኣኩ ድዩ? ኣሞ ድያ? ኣቶ ድያ? ኣባሓጎ ድዩ? ኣቶ ድያ? ኣቦ ድዩ? መን እዩ? ኣይኮነን። እንጀራ ኢዶም ይብሉ ኣኽለሉ። ቤተሰብ ባህሊ ኢድካ ምሃብ። ኢድካ ምስ ኣኽለልካ፣ ኢድካ ምስ ሰረቐልካ፣ ኢድካ ምስ ሓሰኻ፣ ጸላኢኻ፣ ንሰብ ብጣዕሚ ቤተሰብ ማለት ኢዱ እግሩ እዩ። ራሱ ተሓሰበሉ፣ ኢዱ ኣኽለሉ፣ በዚ የስተብልሽ። ሰላም ኣለና። ቤተሰብ ኩሎ ኣቦኻ ሓወቦኻ ኢድካ እግርኻ ኣፍካ። ንሕና ከመይ ኣለና? ካብ ዝኸና፣ ካብ ዝኸና ተዓጢቕና ዘለና፣ ካብ ዝኸና ተዓጢቕና፣ ነፍሲ ወከፍ ሰብ መዓልቲ ኣሽሓት ሓጢኣት ከይኮነ ንሕና። ግን እግዚኣብሔር ከኣ ዘይንኽእሎ ኣይሸክመናን። ንኽእሎ ካብ ምድሪ ዝኾነ ኣይሸክመናን። ንስሓ ፈጢሩና ኣሎ። ሓጢኣት ንገብር፣ በዚ ኸኣ ተጥፍአና። ግን ሚዛን ኣለዋ፣ ሚዛን ቀሊል፣ ሚዛን ፈጣን ኣለዋ፣ ሚዛን ፈጣን ጎዳሎ ኣለዋ። ኣለዋ ዶ? ኣዴታት? ኣለዋ ዶ? ሚዛን ከኣ ኣላ። ግት ሚዛን ሓጢኣትን ይመዘን ይሆን፣ ከም ብሽኮት ብዙሓን ገይሩ ክኸውን፣ ጽድቅን ሓጢኣት ኣመዛዘና እያ። እንት በል 10 ገበርቲ፣ ኣየ ንቃፊት 2016 ማለት በራሽ ሰብ ዝበሃል ስምዖን ኣንጀበራ እውን 78 ነፍሳት ዘለዎ፣ ወደ ነገር እቲ ሕፍረ ማይ፣ ሕፍረ ማይ እቲ ነፍሳት ዝተመዘነ ይበሃል። ሕፍረት ማይ 78 ነፍሲ መዘነ ይበሃል። ኣለኹ ሕፍረት ማይ 70 ነፍሲ ተመዘነ ይበሃል። እቲ ዓይነት ሚዛን ከቢድ እኮ ይኾን። 78 ነፍሳት ሕፍረ ማይ፣ እተን ሕፍረት ማይ ወሲዱ። እቲ ሕፍረ ማይ ኮነ ወሲዱ። እንታይ ናይ ኣደ ማርያም ናታ ኣኪላ ይወስዱ። ኣደ ማርያም ሽም ክትጸውዕ ተስካር ክትገብር ኣኪላ፣ እቲ ናታ ኣኪላ እንዲ፣ እቲ ሕፍረ ማይ፣ እቲ ነፍሳት ይወስዱ። እተን ነፍሳትን ኣደ ማርያም ንኽንደይ ዝኣክል ሚዛን፣ ንኽንደይ ሰብ ዝኣክል ክፈትሕን፣ ንኽንደይ ዝኣክል ህይወት ክፈትሕን፣ ኣኪላ፣ ኣኪላ ንሽታ ማይ ኮን ትምዝግብ። ወቲ ማይን ወቲ ነፍሳት እዮም ትምዝግቡ። ኣደ ማርያም ኣኪላንን ወቲ ነፍሳት እዮም ትምዝግቡ። ኣሎ፣ ኣሎ፣ ኣሎ። ከምቲ መጽሓፍ እግዚኣብሔር እዚ ሰማዕታት ምስ ተነበይዎ፣ ጻድቃን ምስ ተጋደሉ፣ ሰማዕታት ተሰይፎ፣ ሃዋርያት ምስ ሰበኽዎ፣ ነቢያት ምስ ተነበይዎ ሲ ብዋጋ ዕዳጋ መንግስተ ሰማያት ተትኸውን ኢልዎ መጽሓፍ ኪዳን ኣብ ትርጓሜ ኣሎ። ዋጋ መንግስተ ሰማያት ተትኸውን ዋጋ ሓደ ሰብኣይ ኢልዎ። እዞም ኩሎም ነቢያት ሓረድዎ፣ እዞም ኩሎም ሰማዕታት ቀተልዎ፣ እዞም ኩሎም ሃዋርያት ሰበኽዎ፣ እዞም ኩሎም ጻድቃን ተጋደልዎ፣ እዞም ኩሎም ምእመናን መጽወትዎ፣ መጽወሲ ብዋጋ መንግስተ ሰማያት ብዋጋ ሓደ ሰብኣይ ኢልዎ። ኣለኹም ዶ ምሳይ? ኣለኹም ዶ? ስለዚ ኣቦታት ሓደራ ኩሎም ተኻልእ ኣሎ። ኣብ ዘለናዮ ግዜ፣ ኣብ ዘለና ሰዓት፣ ኣብ ዘለና ሰዓት እንታይ ክንገብር፣ እንታይ ክንሰርሕ፣ እንታይ ክንከውን ነፍሲ ወከፍና ንሓቶ ኣለና። ክልተ መገዲ እየን ዘለዋ። ክልተ መገዲ እየን ዘለዋ። ሓንቲ ገፊሕ ኢላ፣ እታ ገፋሕ ሽተት ምባላ፣ እታ ጸባብ ግን ክትጠራ ተድልያ። ሓቂ ድዩ? ምክንያቱ ሰፊሕ መገዲ ናይ ምግባረ ሰናይ፣ ናይ ምግባረ ስጋ፣ ናይ ዓለም ሓልዮት፣ ናይ ዓለም ዘለዎ ጥቕሚ ኣብዚ ሓዲግካ ትኸይድ ረብሓ ግፍሕ ዝበለ መገዲ እዩ። እታ ጸባብ ግን ነብስኻ ምጽላእ፣ ነብስኻ ናብ እግዚኣብሔር ምቕራብ፣ ነብስኻ ህይወትካ እግዚኣብሔር ምርካብ ስለ ዝኾነ፣ ስለዚ መገዲ ምሓዝ ንኹላህና ነቲ መገዲ ከምቲ ኤርምያስ ምዕራፍ 6 ቁጽሪ 16 ዝበሎ ሲ፣ እታ ጥንታዊትን ሓቀኛን እታ ትኽክለኛን ጥንታዊት ዝኾነ መገዲ ነቲ ትፈልጡ ሕተት እሞኒ፣ እታ ቅንዕትን ሓቀኛን እታ ጥንታዊት መገዲ ምስ በልኩ ብኣኺ ነታ ህይወት ከዓኒ እሳ ነብሳ ካብኣ ተናገስ ትብል ኣሎ። ኣሁን ጥንታዊት መገዲ ኮነ መገዲ፣ መገዲ ኮነ ክርስቶስ ኣብቲ ወንጌል ዮሃንስ ዝበሎ ኣነ ውእቱ ፍኖተ ህይወት እዩ። ናይ ህይወት መገዲ፣ ናይ ህይወት ከዓኒ ኩሉ ዓላማ ታስኩ ኣነ ኣቶትም እዩ። ንዓ ኣቶም ከዓኒ መምህራን ወንጌል ዮሃንስ 10 እንታይ ይበሃል? ኣንቀጸ መምህራን ወይ ከዓ ናይ መምህራን ትምህርቲ ይብሎ። ኣንቀጸ መምህራን ስለኾነ፣ እታ ጥንታዊትን ታሪኻዊትን ተኣምራትን ኣምልኾ ዘለና መገዲ ዝኾነ ናይ ሰብ ኣቦታት ኣብ ሰንበት ዝበሉ እግዚኣብሔር ምስጢሩን ጥበቡን ክእለቱን ትዕግስቱን ርግኣቱን ሂቡ፣ ነቲ ህዝቢ ዝጥርነፈሉ፣ እቲ ህዝቢ ዝሕቀፈሉ፣ እቲ ህዝቢ ከዓ ንኦም ዝሰምዓሉ ፈጠሩ። ኣብ ዘሎ ግዜ እኳ ገዛእቲ ኣቦታት ኣብ ኤርትራ ህዝብና ኣቦታት ኣዴታት ኣይሓዙለይ። ኤርትራዊ ትምህርቲ መጽሓፍ መምህር ኮይኑ ይጸሓፈ። መሃር ተልካ ኣተበካ መምህር ማለት ነው። ኣነሙ ትምህርቲ መጽሓፍ መምህር ማለት ነው። መሃር ተልካ መምህር ማለት ነው። ኣብዚ ዘለና ኤርትራዊ ህይወቱ ህዝቢ እዩ። ህይወቱ ህዝቢ እዩ። ህይወቱ መስቀል ህዝቢ እዩ። ምን ገንዘብ ህዝቢ እዩ። ግን ኤርትራ ኣይፈቱን እዩ። እሱ ይመን ኤርትራ ይብል ኢና። ኣይንሃድምን እኳ ኢና። ንማንም ኣይንባደልን። ዘና ሰዓት ትሕቲ ሌላ ኣባል። ኣብ ጥንታዊት መገዲ ትሕቲ ሌላ እያ። ብፁዕ ኣቡነ እንጦንዮስ እዩ። ኣቡነ እንጦንዮስ ነብሶም መሓር ኣብ ሓንቲ ገዛ ክኣትዉ ከለዉ እቲ ሽግርን እቲ ስቓይን እቲ ሕማምሲ ምንም ጨይሮምሲ ከም ራህዋ፣ ከም እንታይ፣ ከም ሓጎስ፣ ከም ፍስሃ፣ ከም ሰላም ዘሎ ከም ሃብቲ ትሕዞም ኣቶምሲ ሕሽኽ ነይሮም። ኣብ ምንታይ እዩ እግዚኣብሔር ወተንሥአ እግዚኣብሔር ከመ ዘንቃስ፣ ከመ ዘንቃህ እምሮና፣ ከመ ኃያል እንታይ እዩ? ወቀተለ ጸሮ እንታይ እዩ? ወዳገበ እንታይ እዩ? ወቀተለ ጸሮ። ወቀተለ ጸሮ። ምንታይ? እዚ። ኦኬ። ወቀተለ ጸሮ። ወቀተለ ጸሮ። እንታይ እዩ? በድሪ። ብእውነት ነው፣ መስቀል ተጀሚሩ። ኣብ ኢየሱስ ካሪ ካብ ኩሉ ዲወ ኮነ፣ በዛም ተናፈ ኩሉም ሽኮነ፣ ኩሉም ምድራት ነው፣ ኣልክ ነው። ናይቶም ቅድም ነቢያት ከይርኤና፣ ናይቶም ከይርኤና፣ ናቶም ኣብ ህይወትና ስለ ዝርኤና ሲ፣ እቶም ኩሎም ናቶም ኣበይ ኣለዉ? እቲ መስቀል ህልው እዩ። ክርስቶስ ኮነ፣ ቅድሚ መስቀል ኮነ፣ እዚ መስቀል፣ መስቀል ህልው ኣይኮነ። እቲ መስቀል እዚ ኣይኮነ። መስቀል ሲ ንዝኣምነሉ፣ ንዝኸተሎ፣ ንዝሰዓቦ፣ ንዝሰዓቦ። ንዝኣመነሉ መስቀል ብድሕሪ ብዙሕ ይሰርሕ። ብዙሕ ይጠቕም። ብዙሕ ይጠቕም። መስቀል ሓደ ይኹን ይኹን፣ በብሓደ ይኹን ይኹን። ወይ ሰረቁ፣ ወይ ሰረቁ፣ በብሓደ ወይ ሰረቁ፣ በብሓደ ይኹን ይኹን። ወቲ ሓደ ሓቂ፣ ወቲ ሓደ ነገር፣ ወቲ ሓደ ነገር፣ ንዓኻቶም ንዓና በረኸት እዩ። ነቶም ከሓድቲ፣ ነቶም ግን ናቶም መርዚ ኮይኖም በብዝኾነ ሰላም ክህልዎም ከለዉ ይኸውን። ንሱ ግን ምትሕዝዛት ናቶም ሓዲስ ተኽለ፣ ናታቶም መሰረተ ተኽለ፣ ናታቶም ዓላማ ተኽለ ተሰርሖም ኩሉ ሰብ ሰብ እንዳዓለመን እና ማዕበለን ዝሓደረ ዝከልከሉ እግዚኣብሔር የፈሮ ፍጹም እግዚኣብሔር ከዓ ኣሜን ኣሜን። ትምህርት ህዝቢ እዋን ምውላድ እቲ ህዝባኹም፣ እቲ ዓላማኹም፣ እቲ ናታትኩም መሬትካ እግዚኣብሔር ክተበሎ፣ ድኻምኩም ጻዕርኩም እግዚኣብሔር በረኸት ረድኤት ይበልኩም እዩ። የስማዕኩም፣ የስማዕኩም፣ የስማዕኩም። ካልኣይ ከኣ ብዙሕ ዓመታት እዩ ወይ መጀመርያ ክመጽእ፣ ኣብ ሰዓት እዚ ክመጽእ ኣይሆን፣ ናብ መጽእ እቲ ሕማቕ ግዜ፣ እቲ ሕማቕ ንፋስ ተጀመሩ፣ መጀመርያ ንፋስ ምዃኑ ክመጽእ፣ ሽያ ተረኺብና፣ ትፈልጡኒ ትኾኑ፣ ኣነ ይፈልጥ ኣይኮነን። ናብ ሰብ ትሕዝቶ፣ ድሕሪ 11 ዓመት፣ 21 ዓመት፣ 21 ዓመት ዘሎ መስቀል እዩ። ግን ሕጂ ግን ንሱ ሓሊፉስ፣ እቲ ማዕበል ዝነበረ ሓሊፉ፣ እቲ ህቦብላ ዝነበረ ሓሊፉ፣ እቲ ማዕበል ዝነበረ ሓሊፉስ፣ ሰላም ዘለዎ ቅሳነት ዘለዎ በጺሑ፣ ንሳትኩም ኣብ ቦታኹም ኣለኹም፣ ኣነ ግን ኣብቲ ቦታኹም ብምጽላል እግዚኣብሔር ሰላም እዩ ኣተኻና እሞ፣ እግዚኣብሔር ብሰላም ኣራኸበና። ኣብቲ ንሳትኩም ዓለማዊ ይኩን፣ ኣነ ግን ዓለማዊ ገና መጽየ እሞ እግዚኣብሔር ምሳኹም እንዳራኸበና እግዚኣብሔር ሰላም ንዓለም፣ ሰላም ክደረና፣ መንፈስ ቅዱስና፣ ናይ ቅዱስ ቅዱሳን ኣዴና ማርያም ኣማላድነት ኣይፈለየና። ቤተክርስትያንና ናይ ሰላም፣ ናይ ጥዕና፣ ናይ ሓጎስ ኣርክበና። ሓይለ ጸጥታ ይፈጽመና። እዘን ኣና ዘለና ሰላት ኢና። ንወቱ ገለሰ መሳሰሰና፣ ዘለና ሰላም ትእዝዝ ሃበና። ነብሰ ገሩ፣ ነብሰ ረኾነ። ይትባረክ። ገለሰ መሳሰሰና፣ ሶላት ጸጥታ ዘርኣ ይግበረና። ዘርኣ ብሩክ። ዘርኣ ብሩክ። ሶላት ጸጥታ ይግበረና። እጾም ጾም ህይወት ቃል ተስፋ ኣብ ኩሉ ነገር ሸጣ በረኽቲ ኣቡነ ዘበሰማያት። ኣሜን። ሕጂ ናተይ ስብከት ተሪፉ ኣሎ። ናተይ ስብከት ተሪፉ ኣሎ ሕጂ። ደሓን እንዳኸድና ሰሙን ትኾኑ ኢኹም። ጽባሕ ፍልይ ዝበለ ኣገልግሎት ስለ ዘለና ሰዓት 5 በታ እዚኣ ክንከፍቶ ኢና። ሰዓት 7 ልክዕ ቅዳሴ ክንኣቱ ኢና። ምኽንያቱ ቆልዑ ዲቁና ዝቕብኡ ስለ ዘለዉና፣ ኣገልግሎት ውዕ ስለ ዝብል፣ ቅልጥፍ ኢልኩም ደቂስኩም ምጹ። ቤተ ክርስቲያን ግን ሰዓት 5 ክንከፍት ኢና ቤተ ክርስቲያን ማለት እዩ። ስለዚ፣ ሓጺርና ዶ? ኦ፣ ደሓን ንሕና ቀልጢፍና ንስእ፣ እቶም ካልኦት ቀልጢፍና ንስእ ኢና። ጸሎት ነብጽሕ ማለት እዩ። ኣቦና ግን ሰዓት ክንደይ ከም ዝኾነ ኣቦና? 6? 5 ክመጹ? ሕራይ። ስለዚ 5 ክንመጽእ ኢና ማለት ኩላትና። ናብ ኣቦና ክንመጽእ ንሕና ቀልጢፍና ንስእ ናብ ኣቦታት ማለት እዩ። እግዚኣብሔር ምስ ኩልና ይኹን። ሰላም ቤት ይግበረልና። ኣብ ምድራርና ክንከይድ ኢና ማለት እዩ። ሓደራ ኩላትና ተሓጋጊዝና፣ ዋላ ሓንቲ ታኒካ ዝበላዕና እናበልዓት ስለቶም ሰማዕ ጉባኤ ሓገዝ እሞኒ ተሓጋጊዝና ውራይና ንግበር። ናይ ጽባሕ ሰባት ይግበረልና ኣምላኽ እግዚኣብሔር። እቶም ደቅኹም ጽባሕ ዝቕብኡ በጃኻትኩም ጻዕዳ ክዳን ተኸዲኖም ይምጽኡ። እግዚኣብሔር ምስ ኩልና ይኹን። ሰናይ መዓልቲ፣ ሰናይ ለይቲ። End, Robert, end. End screen. End screen.